ሎሚ ሰንበት ዕለት 7 ፌብሩዋሪ ታሽዓይ ክፋል ናይ ንጋባእ ማለት እዩ። ናይ ኤርትራ ቁጠባ መንግስቲ ከም ነጋዳይ ምስ ተዋፈረ፣ እቲ ከም መንግስቲ መጠን ንሃገር ምልማዕ፣ ንህዝቢ ብሕጊ ምምሕዳር፣ ቅዋምን ምትርጓምን ዘንጊዑ፣ ኣብ ናይ ተራ ህዝቢ ናይ ዕለታዊ መነባበሪኦም ሸቐጥ ውድድር ምስ ኣድሃበ፣ ቁጠባ ናይ ኤርትራ ንታሕቲ ኣብ ሕማቕ ሓዘቕቲ ከም ተሸኸለ ካብ ዓይኒ ኩላህና ዝተሰወረ ኣይኮነን። ከምኡውን እቶም ን30 ዓመት ዝኣክል ነጻነት ሓርነትን ንምምጻእ ንምጉንጻፍ ዝተቓለሱ፣ ሕጂ ኣብ ሃገር ምምራሕ ዝርከቡ ውልቀ ሰባት፣ ነቲ ዝኣተዎ ማሕላ ስውኣት ብምርሳዕ፣ ኣብ ሂዩማን ትራፊክን ኣብ ካልእ እከይ ተግባራትን ተሳሚሮም ክትሪኦምን ወይም ክትሰምዖም ከለኻ፣ እዚ ድዩ ትርጉም ናይ ነጻነት ዘብል ኣይኮነን። ነዚ መፍትሒ ክኸውን ዝተሓስበ ይኸውን ወይ ዕማም መንግስቲ ኤርትራ ከም መፍትሒ ቀሪብዎ ዘሎ ኣብ ሰዓት እዚ ናይ ናቕፋ ምልዋጥን ንላዕሊ ክብ ምባልን ከምኡውን ደሞዝ ናይ ሰራሕተኛታት ምውሳኽን እዩ። ህዝቢ ኤርትራ ዓቢ ምስ ንእሽተይ ብሕሱር ወይም ብዘይ ደሞዝ እሰርሕ ነይሩ እንተበልና ካብ ሓቂ ዝረሓቐ ኣዘራርባ ኣይኮነን። ወሰኽ ናይ ደሞዝ ብኣውንታ መገዲ ክሪኦ ከለኹ ደንጉዩ እኳ ይብል። ከምኡውን ህዝቢ ዝኣኽሎ ገንዘብ እንተ ደኣ ረኺቡ ተመሊሱ ናብቲ ሃገር ስለ ዘውዕሎ እዚ ነቲ ሎካል ኢኮኖሚ ጠቓሚ ክኸውን እዩ ይብል። ይኹን እምበር እዚ ምትዕርራይ እዚ ናይ ደሞዝ ምውሳኽ ኣብ ሕጊ ኣልቦ ዝኾነ ሃገር ከም በዓል ማሕበር ሰራሕተኛታት ኮነ ማሕበር ሓረስቶት ዘይብላ ቀጻልነቱ ብኸመይ ይረጋገጽ? እቲ መንግስቲ ኸ ዓቕሚ ኣለዎ ዶ? ናይ ገንዘብ ናቕፋ ናህሪ ኸ ኣብ ውሽጥን ኣብ ግዳምን ማለት ብዓለም ለኻዊ ንግድን እንታይ ጥቕምን ጉድኣትን የምጽእ ይኽእል? ወዘተ ብዝብል ምሁራት የሕዋትና ዕዱማት ናይ ንጋባእ ሎም ምሸት ከዘራርቡና ወይ በቲ ዓቕሞም ዘፍቅዶ ንሰማዕትና ከብርሁልና እዮም። ንጋባእ ነዞም ምሁራት የሕዋት ምቕራብኩም ምስጋናና ብዓቢኡ ኸኣ እዞም ኣሕዋትና ሎሚ ምሸት ስራሕኩም ገዲፍኩም ምሳና ኣብዚ ክትዘራረቡ ቀሪብኩም ዘለኹም ምስጋና ይቐርብ። ናይ ሎሚ ምሸት ኣጋይሽና ዶክተር ገብረ ገብረ መስቀል ኢኮኖሚስት፣ ዶክተር ኤርሚያስ ዑቕባይ ኢኮኖሚስት፣ ኣቶ ኢዮብ ፍሱሕ ኢኮኖሚስት፣ ዶክተር ዘወልዲ ኪዳነ፣ I think ሶሻል ሳይንስ ኢኻ። እንታይ ኢኻ ናትካ ኢኮኖሚስት ድዩ ወይ እንታይ እዩ ዶክተር ዘወልዲ? እወ፣ ኣግሪካልቸራል ኢኮኖሚስት። ሶሻል ኢኮኖሚክ፣ ያ። ካብዚኦም ክመፁ ተሓሲቦም ነበሩ ዶክተር ኪዳነ ናይ ፖለቲካል ሳይንቲስት፣ ከምኡውን ሚስተር ሙሓመድ ኢብራሂም ኦር ኢብራሂም ሙሓመድ፣ ናይ ሶሻል ኢኮኖሚክስ ማስተር ዲግሪ ኣባል ናይ ንጋባእ። ኣትዩ ኣሎ ድዩ? ሙሓመድ ኢብራሂም ኣትዩ ኣለኻ? ኢብራሂም ሙሓመድ ኣትዩ፣ ጽቡቕ። ስለዚ ዝተረፈና የለን። ኢብራሂም ሙሓመድ ከኣ ናይ ሶሻል ሳይንስ ማስተር ዲግሪ ዘለዎ ኣባል ናይ ንጋባእ፣ ከምኡውን ዶክተር ዘወልዲ ኣባል ናይ ንጋባእ እዮም። ክቡራን ሰማዕትና፣ ደጊመ ምስጋና እዩ። ክቡራን ኣጋይሽና ማለት እዩ። ከምኡውን መስከረም.net፣ ሲንስና.com ትገብርዎ ዘለኹም ቃልሲ ቀጻላይ ክኸውን እና ተመባጻዕኩ፣ ምስጋናይ ወሰን የብሉን። እምበኣር፣ ደጊመ ሕጂ እውን ዶክተር ገብረ፣ ዶክተር ኤርምያስ፣ ዶክተር ኢዮብ፣ ዶክተር ዘወልዲ፣ ሚስተር ኢብራሂም መሓመድ ምስጋና የቕርብ። ካብዚ ተበጊሰ ኣብ ሕቶይ ክኣቱ እየ። በቲ ዓቢ ሓውና ብዶክተር ገብረ ክጅምር እየ። ዶክተር ገብረ፣ ባህርያዊ ሃብቲ ጸጋ ናይ ኤርትራ ኣየኖት እዮም? ኤርትራ ኸ በቲ ዘለዋ ሃብቲ ሳስተነብል ዝኾነ ስቴብል ኮንዲሽን ኣብ ኤርትራ ክትፈጥር ትኽእል ዶ ይመስለካ? ኦኬ። ስማዕ ኣለኹ ዶ? እወ፣ እወ። ሓንሳእ ኣብዚኣ፣ እዛ እስማዕ ኣለኹ ዶ ትብሎ ከም ፓልቶክ ኣብዚ ትገድፍዎ፣ ዘይትስምዑ እንተሊኹም ኣነ ዝስምዑ የለኹም ክብለኩም እየ። ኦኬ፣ እዚኣ ኸዓ ጽቡቕቲ ወርቂ። ከመይ ውዒልኩም ኩልኹም? ምናልባት ከምዚ ንፋለጥ ኣይንፋለጥን ንኸውን፣ ሕጂ ኸዓ ጽቡቕ ምፍላጥ ይግበረልና። እቶም ንፋለጥ ከዓ ብድጋሚ እንኳዕ ተራኸብና። ነቶም መደብ ሰሪዕኹም እዚ ትገብሩ ዘለኹም ከዓ ከመስግን ይደሊ ማለት እዩ። ምዝራብ ጽቡቕ እዩ። እዚ ንጋባእ ዝብል መደብ ከዓ ጽቡቕ እዩ ማለት እዩ። እቲ ምዝርራብ ኣይተረፈን ክኸውን ይኽእል እዩ። ተዛሪብካ ግን እንታይ ኣፍሪኻ፣ እንታይ ኣምፂኻ ዝብል ሕቶ ምምላስ ኣገዳሲ ስለ ዝኾነ፣ እቲ ውፅኢት ማለት ውፅኢታዊ ክኸውን ተስፋ ገብር ማለት እዩ። ዓወትን ኣሳልጦን ከዓ ይምነየልኩም። ሕጂ እቲ ብመሰረቱ እቲ ጸገም እንታይ እዩ? እዚ ናይ ኤርትራ ኩነታት ክትሓስብ ከለኻ ሲ ብምንታይ ክጅምር ይደሊ? ይመልስ ኣሎ፣ እንታይ ከም ዝኾነ ግን ምናልባት ናተይ ድዩ ናትኩም ኣይፈለጥኩን። ንሰምዓካ ኣለና፣ ጽቡቕ፣ ቀጽል። ኦኬ፣ ሕራይ፣ ደሓን፣ ኣነ ናተይ ተኾይኑ ደሓን፣ ቀጽል እየ። ሕጂ እንታይ እቲ ናይ ኤርትራ ኩነታት ሲ ኩላህና ንፈልጦ እንድዩ፣ መግለጺ ዘድልዮ እውን ኣይኮነን። ሕጂ ናብኡ ክኣቱ ኣይኮንኩን። ሕጂ እቲ ሕቶ ተሓቲቱ ዘሎ እንታይ እዩ? ባህርያዊ ሃብቲ ናይ ኤርትራ መን እዮም? ኤርትራ ከኒ ሓደ ቀጻሊ ዝኾነ ነገር ክትገብር ትኽእል ድያ ዝብል ሕቶ እዩ ሓቲቱ። እወ፣ በቲ ዘሎ ጸጋዊ ሃብቲ ባዕላ ንባዕላ ክትመሓዳደር ትኽእል ዶ ይመስለካ ማለት ብኻልእ ኣዘራርባ? እወ፣ ብመሰረቱ እቲ መሰረታዊ ሃብቲ፣ እቲ ደራኺ ምዕባለ ዝበሃል ኣብ ኤርትራ ህዝቢ እዩ፣ ሰባ እዩ ማለት እዩ። ሂማን ሪሶርስ እዩ እቲ መሰረት ዝበሃል ክኸውን ዝግብኦ ማለት እዩ። ግን ከም ኤርትራ ከም ሓንቲ ንእሽተይ ዓዲ ክረአ ዝግብኦ ነገራት ከ ኣሎ ማለት እዩ። ሕጂ ኩሉ ንዛረቦ ምስቲ ክውንነት ኣብ ባይታ ዘሎ ኣመዛዚንና ክንሪኦ ይግባእ ማለት እዩ። ሕጂ ብድፉኑ ንዕኡ ገዲፍካ ከም ሃገር፣ ከም ህዝቢ ብጻል ክትሪኦ እንድሕር ደኣ ኮንካ፣ ሓደ እቲ ህዝቢ እዩ። ከመይ ገይሩ ዝብል ክንመጾ ኢና። ካልኣይ ናይ ኤርትራ እዚ ስትራቴጂክ ዲቨሎፕመንት ኣሰት ዝበሃል እቲ ምቕማጥ ናይ ኤርትራ ጂኦግራፊያዊ ኣቀማምጣ እዩ ማለት እዩ። ቀይሕ ባሕሪ ተተርኢሱ ዘሎ ኩነታት ናይ ኤርትራ ሃብቲ ናይ ኤርትራ እዩ ማለት እዩ። ካልእ እቲ ንምዕባለ ዘገድሱ ነገራት እንታይ እዩ? ነዚ ሃብቲ እዚ ሒዝካ ኣብ ዓለም ቦታኻ ክህልወካ፣ ምስ ዓለም እንታይ ማለት እዩ? ኢንተግሬትድ ክኸውን ኣለዎ ማለት እዩ። ምክንያቱ ነዚ ሃብቲ እዚ ክትጥቀመሉ እንድሕር ደኣ ኮንካ ኤርትራ ኣብ ዓለም ታርኣ ክትሕዝ ኣለዋ ማለት እዩ። እዚ ክትገብር እንድሕር ክኢላ ጥራይ እያ ሕጂ ብሃብታ ክትጥቀም ትኽእል፣ ንህዝባ ክተማዕብል ትኽእል፣ ሳስቴናብል ዝኾነ ምዕባለ ከኣ ክተረጋግጽ ትኽእል ማለት እዩ። ሕጂ ብመንጽር እዚ ኢና ሕጂ ንሪኦ። ምናልባት ዕቑር ሃብቲ፣ ጸጋ፣ ካልእ ክነምጽእ ንኽእል ኢና። እዚኦም ወሰንቲ ኣይኮኑን ንምዕባለ። ዋላ እቲ ክሪቲካል ዝበሃል ሪሶርስ ዋላ ተወሲድና፣ ንምሳሌ ኦይል ይኹን ዋላ ካልእ እንድሕር ኮይኑ፣ እዚ ንባዕሉ እኹል ኣይኮነን ወይ ከኣ ሓጋዚ ተራ ጥራይ ክጻወት ዝኽእል እምበሪ፣ ኣብ ምዕባለ ደራኺ ኮይኑ ንበይኑ ክሰርሕ ኣይኽእልን እዩ ማለት እዩ። ብዙሕ ምሳሌታት ክንጠቅስ ንኽእል ኢና ማለት እዩ። ጸጋ ዘለወን ክምዕበላ ዘይከኣላ፣ ጸጋ ዘይብለን ከኣ ዝማዕበላ፣ እዚ ተፈጥራዊ ጸጋ ማለት እዩ። ዘለወን ዘይማዕበላ ከኣ ብዙሓት ክንጠቅስ ንኽእል ኢና። ሕጂ እሱ ይኮነን እቲ ሕቶ። ኤርትራ ናይ ተፈጥሮ ጸጋ ኣለዋ ዶ የብላን ኣይኮነን እቲ ሕቶ። ነቲ ዘለዋ ብግቡእ ክትጥቀመሉ ትኽእል ድያ? ህዝባ ክተማዕብል ክኢላ ዶ? ተማዕብል ኣላ ዶ? ነዚ ኩሉ ዝገልጽ ከኣ rules of the game ንብሎ ኣሎ። እሱ ከኣ እንታይ እዩ? ከመይ ገይሮም እዞም ጸጋታት እዚኦም ተወሃሂዶም ንምዕባለ ሃገር ክጠቕሙ ይኽእሉ ዝብል መሰረት ናይዚ ከዓ ሕግን ፍትሕን ማለት እዩ። ሕጊ ምኽንያቱ እቲ ዋንነት ናይ ሓደ ጸጋ ብሕጊ ክረጋገጽ ተዘይተኽኢሉ፣ እንድሕር ደኣ ንዕኡ ከዓ ክከላኸል ዝጣበቕ ዝኽእል ሕጊ እንድሕር ዘየለ፣ እቲ ናይ ውልቂ ሳታይ እቲ ገንዘቡ ከፍስስ ኣይኽእልን እዩ ማለት እዩ። ማርኬት፣ ዕዳጋ፣ ናጻ ዕዳጋ ኮይኑ፣ ዕዳጋ ብናጻ ክንቀሳቐስ እንድሕር ዘይከኣለ፣ ዝኾነ ሓይሊ ገንዘቡ ክፍስስ ኣይኽእልን እዩ ማለት እዩ። ኦኬ፣ ዶክተር ገብረ፣ ቅድም ቁሩብ ግዜ ስለ ዝሓጽረና፣ ካልኣይ፣ ሰጊርካያን እተን ሕቶ ንሓንቲ መሊስካያ ኢኻ። እታ ካልኣይቲ ሕቶ ሕጽር ቢልካ ተመሊስካለይ። የስ፣ ከም ትብሎ ዘለኻ፣ ገና ዘይተረኽበ ሃብቲ፣ እዚ ኣለና፣ እዚ ኣለና ክንብል ኣይንኽእልን። ግን በቲ ዘለና ኤርትራ፣ ከምቲ ኩሉ ግዜ ዝብልዎ፣ ባዕልና ንባዕልና ሰልፍ ሪላያንስ ክንነብር ኢና ዝብልዎ፣ እዚ ዘለና ሃብቲ ከንብረና ክእል ዶ ኣይክእልን ብዘይ ናይ ምዕራባውያን ሓገዝ? ነዚኣ ጥራይ መልሰለይ። እወ፣ ንዓ እንዳ ዝመጽእ ዘለኹ፣ ናብኣ ዝመጽእ ዘለኹ። እወ፣ ግን ሳማራይዝ ጌርካ እምበር፣ ሓሙሽተ ሽዱሽተ ሰብ ስለ ዘለኹም ግዜ ኣይከኣኽለናን እዩ። ሕራይ፣ ንሶም እቶም ካልኦት ከኣ ክፍለዩ እንድዮም። እወ። ሕጂ እንታይ ዝብል ዘለኹ መስለካ? እቲ ሃብቲ ሲ ኣለዋ ዶ የለዋን ባዕላ፣ ብዘይ ሓገዝ ክትነብር ትኽእል ድያ ዝብል ሕቶ እየ ዝብል ዘለኹ። እወ፣ ኣለዋ ዶ የለዋን ኣይኮነን። ኣይትጋገ። በቲ ዘለዋ ሃብቲ፣ በቲ ንፈልጦ ህልው ሃብቲ ጥራይ እዛረብ ዘለኹ ኣነ ሕጂ። እወ፣ እሞ እኮ ከም በዓል ዓሳ፣ ከም በዓል ወርቂ፣ ከም በዓል ኒከል፣ ከም በዓል ዝኹሉ። ኖ፣ ኖ፣ ኖ። እሱ ማያንፋዕ። እሱ እኹል ተኣኪቡ ኣይኮነን። ኦኬ። ሃብቲ ኣለካ፣ ናይ ተፈጥሮ ጸጋ ኣለካ፣ ገለ ኣለካ። እወ። እሱ ንበይኑ እኹል ኣይኮነን። ከማዕበለካ ይኽእልን እዩ። كويس then. ህዝቢ جيب لي حاجة بس خلاص. እወ፣ ሕጂ ክውዳእልካ እሞ እተን ሕጂ እየን ዘለኹ፣ ድሓር ተኣኪቡ ትገብር ማለት እዩ። ሕጂ እቲ ሃብቲ ኣሎ፣ ተፈጥራዊ ሃብቲ ንበይኑ እኹል ኣይኮነን። ንዕኡ ከስርሕ ዝኽእል ፋንዳመንታል ዝኾነ ለውጢ ብኤርትራ ተዘይመጺኡ፣ ሳስቴናብል ዝኾነ ምዕባለ ብኤርትራ ክግበር ኣይኽእልን እዩ። ሕጂ፣ ኦኬ። እቲ ጸገምና ከዓ ንሱ እዩ። ህዝቢ እንድሕር ኮይኑ፣ ህዝቢ ዶ የለ ኢልና ንሕተት። መንእሰይ ዘይብሉ ዓዲ ፊውቸር የብሉ። እንታይ ክትገብሮ? ዋላ ቢቕ ቢቕ ዝብል ቤንዚን ይሃሉ፣ ዋላ ካልእ ይሃሉ፣ እንታይ ክትገብረልካ? ህዝቢ እንድሕር ዘየለ ማለት እዩ። እወ። እንድሕር ንስኻ ኣብ ዓለም ነቲ ህዝብን ነቲ ሃገርን ምስ ዓለም እንድሕር ደኣኒ ታርኡ ቦትኡ ሕጂ ክዋሳእ እንድሕር ዘይከኣለ፣ ኣይዘር ጌርካ ንህዝብን ንሃገርን፣ ሃገር ክምዕበል ኣይኽእልን። ብቴክኖሎጂ ይኹን ብዕዳጋ ይኹን ኤርትራ እኮ ንእሽቶ ዓዲ እያ። እቲ ዶሜስቲክ ማርኬት እኹል ኣይኮነን። ሰኒዕኻ ክትሸይጥ፣ ኣፍሪኻ ክትሸይጥ ተኾንካ፣ ካብ ካልኦት ክተምጽእ ተኾንካ፣ እቲ ማርኬት፣ እቲ ልዒልኩሞ ዘለኹም ሕቶ፣ ናይ ኤክስቸንጅ ሬት ማርኬት ንባዕሉ፣ ናይ ገንዘብ፣ ኩሉ ነዚ ገዚኡ ሒዙ ዘሎ እዩ ማለት እዩ። ስለዚ ንሕና ወርቂ ኣብዚ ኣሎ፣ ፖታሽ ኣብዚ ኣሎ፣ ዓሳ ኣብዚ ኣሎ። ስለዚ ኤርትራ ከምዚ ኢላ ክትነብር ትኽእል እያ ዝብል ነገር የለን። ፋንዳመንታል ዝኾነ ነገር ጎዲሉ ኣሎ ኣብ ኤርትራ። ሕግን ፍትሕን እንታይ ክገብር ሰብ መጺኡ ከፍስስ? ኣበይ ኣትዩ? እዚ ኩሉ ወርቂ ሕጂ ፈርዩ ይበሃል። ኣበይ ኣሎ? ኣካውንታብሊቲ የብሉ፣ ገለ የብሉ። እንታይ ከም ዝተገብረ ህዝቢ ኤርትራ ካብ ምጥማይን ካብ ድኽነትን ካብ ስደትን ኣይተገላገለን ኣብ ዝሓለፈ ሰለስተ ኣርባዕተ ዓመት ሕጂ። ስለዚ ክንጋገ የብልናን። ወርቂ ስለ ዘለና፣ ካልእ ሃብቲ ስለ ዘለና ሲ፣ ንሕና ከምዚ ክንነብር ንኽእል ኢና፣ ካብ ዓለም ተፈሊና ዝበሃል ነገር ኣይሰርሕን እዩ። ኣብ ዓለም ሰሪሑ ይፈልጥን ክሰርሕ ከኣ ኣይኮነን። ስለዚ እቲ መሰረታዊ ጸገምና ክነለሊ ክንክእል ኣለና። ሕግን ፍትሕን ኣካውንታብሊቲ ዘይብሉ ስርዓት ኣብ ኤርትራ ክሳብ ዘሎ፣ ኤርትራ ሳስቴናብል ዝኾነ ምዕባለ ኣይኮነንሲ፣ ንህዝባ መዓልቲ መዓልቲ ዘድልዮ መሰረታዊ ጉዳይ ክተቕርብ ኣይትኽእልን እያ። ተራእዩ እዚ ከኣ ማይ የለ፣ እዚ ኩሉ ዝሓለፈ ግዜ ማይ ኣይነበረ፣ ኤሌክትሪክ ኣይነበረ፣ ቤዚክ ነሰሲቲ ኮንሱመር ኣይተምስ ኣይነበረ። እዚ ከቕርብ ዘይክእል ስርዓት ሕጊ ኣብ ኤርትራ ስርዓተ ምሕደራ እዩ ዘሎ። ስለዚ ጸገምና ናይ ተፈጥሮ ሃብቲ ምህላውን ዘይምህላውን ኣይኮነን። በቲ ዘለና ሃብቲ እንድሕር ብግቡእ ተጠቒምናሉ፣ ያ፣ ሳስተናብል ዝኾነ ምዕባለ ክንገብር ንኽእል ኢና፣ ግን ንዕኡ ከይንገብር ሓኒቑ ሒዙና ዘሎ ጉዳይ ኣለልና ንዕኡ ክንኣሊ ኣለና ዝብል ማለት እዩ። ባድ ጋቨርናንስ ስለ ዘሎ ኢና ንብል ዘለና። ኦኬ። እወ። እምበኣር ንኹልኹም ሓንቲ ደቂቕ ብዛዕባ እዚኣ ርእይቶ ክትህቡ፣ ክትብሉ ምልስሉ፣ ኣሚን ክትውስኸሉ ወይ ክትንክይሉ ዝደልዩ ነገራት ተተሃልዩ፣ ዶክተር ዘወልዲ። ኦኬ፣ ኦኬ፣ ናይስ። ከም ኦኬ፣ ኣብኣ እንታይ ክብል ይደሊ ይመስለካ ዶክተር ገብረ? ጽቡቕ ኣቐሚጥዋ እንዲ ዘሎ። ሕጂ እንታይ ኣሎ? ከምታ ዝበላ ጃፓናውያን ሲ ዝኾነ ሪሶርስስ የብሎምን። ጃፓን እንተ ደኣ ተዓዚብካዮም፣ ኣብ ዓለም ከኣ ኦልሞስት ካብተን ቶፕ ዘለዎን ኤክስፖርት ናይ ምግባር ዓቕሚ ኣለዎን። ምኽንያቱ ካብ ኣፍሪቃ እንዳወሰዳ እቲ ፍልጠተን ተጠቒመን ከኣ ናብዚ ዘለዋ ክበጽሓ ክኢለን ኣለዋ ንብል ቀዳማይ። እታ ካልኣይቲ እንታይ ጠቒሱ ዶክተር ገብረ፣ ንሕና ጂኦግራፊካል ዘለዎ ጽቡቕ ቦታ ተቐሚጥና ኣለና ኢሉ። ኢትስ ኳይት ልክዕ ኣሎ። እሱ ኸኣ እንታይ ተሪኢኻ ካብ ኣስመራ ንስዑድያ 2 ሰዓት፣ ካብ ኣስመራ ንኣዲስ ኣበባ 2 ሰዓት፣ ካብ ኣስመራ ንዱባይ 2 ሰዓት። ስለዚ እንታይ ከኣ እዩ እቲ ደጋዊ ጸገማትና፣ ጎነጻዊ ዝኾነ ጸገማትና ብልዝብ ዘይምፍታሕና፣ ኣብ ጸገም ከኣ ኣእቲና ኣሎ። ስለዚ ንሕናቶም ብፍላይ እቶም ጉጅለ ንጋባእ ከኣ እንታይ ኢና ንብል ዘለና? ቦቶም ኣብ ንኽይድ። ክሳብ ሕጂ ሲ እንታይ ኢና ኮይንና ጸናሕና? ሓደ ውልቀ ሰብ ዝበለና ሲ፣ ክንትግብር ጸኒሕና። ቀተል ብሉና ንቐትል፣ ስራሕ ብሉና ንሰርሕ ንኸይድ ኣለና። እዚ ኸኣ ኣብ ጸገም ኣብ ዓዘቕቲ እቲና ኣሎ ማለት እዩ። ቀዳማይ። እታ ካልኣይቲ ኸኣ ክጠቕሳ ዝደሊ እዚኣ ንኣብነት ኣብ ፕሬዚደንት ኢሳያስ ኣፈወርቂ ኣብ ቃለ መሕተቱ እንታይ ኢሉ? ሰብሲ ኣብ ደደይ ቦትኡ ክምደብ ጸኒሑ። ሞያስ ብግቡእ ኣይተጠቐምናሉን ክብል ጸኒሑ። ስለዚ በቲ ሓደ ወገን ከኣ ንሕና ከም ህዝብታት ክንሓቶ ዝግብኣና፣ ፕሬዚደንት ኢሳያስ ከም ሓደ መራሒ ናይታ ንፈትዋ ዓድና ሲ፣ ኣሳይመንቱ ብግቡእ ኣይገበረን ማለት እዩ። ንነፍሱ እዩ። ምኽንያቱ ኣብ ትሕተይ ዘለዉ እዩ ዘስምዕ እቲ ኣብቲ ቃለ መሕተት። ስለዚ እንታይ ንብል ኣለና ንሕና ማለት እዩ? ነዚ ኩነታት ተጋቢእና ክንልውጦ ክንክእል ኣለና። ዋንነት ናይ ጉዳይና ባዕልና ክንከውን ክንክእል ኣለና። ይቐኒየለይ። Okay. I know, the lecturer's tendency ናይ ነዊሕ ምዝራብ ኣለኩም። ግዜ ግን ክንርኢ ኣለና። እንተዘየሎ ኣብ ካልኣይ ሰሙን ክንሳገር ኢና። ብዛዕባ እዚኣ ዶክተር ገብረ ዘለዓላ፣ ዶክተር ኤርምያስ ርእይቶ ኣለካ ዶ? ወይ ትውስኸሉ ወይ ትነክየሉ? I think ነቲ ሓሳብ ጽቡቅ ገይሩ እዩ ኣነጺርዋ። ምናልባሽ፣ ኦኬ። ዓቕሚ ከም ዓቕሚ፣ ነቲ ዓቕሚ ኸ ኣብ ምጥቃም ደረጃ ኸ ኣብጺሕካዮ ዲኻ ዝብል፣ ፈላሊና ንሪኦ ንኾን፣ maybe ኣብ ትቕጽል ሕቶታት ንቕድሚት ከይዘለልና። ብደረጃ ዓቕሚ ግን በቲ ዘሎ ዓይነት ባህርያዊ ኮነ ናይ ሰብኣዊ ሃብቲ ወይ እውን ጂኦግራፊካዊ ሃብቲ ኤርትራስ ብቁጠባ ርእሳ ክኢላ፣ እሞ ኸኣ እስቲ ሰስቴነብል ብዝኾነ፣ ቀጻልነት ብዘለዎ መገዲ ሲ፣ ክትዓቢ ትኽእል ዶ ድሕሪ ኢልና እወ እዩ እቲ መልሱ። ምኽንያቱ ኣብ ኤርትራስ ብዙሕ ዓይነት፣ ባህርያውን ጂኦግራፊካውን ዋላ እውን እቲ ኣብቲ ባህሊ፣ ኣብቲ ናይ ባህሊ ናይ ሕብረተሰብና እውን ክትሪኦ ከለኻ ብዙሕ ነገር ኣሎ። ህርኩትነት ኣሎ፣ ናይ ክዓቢ እየ ምባል ድሌት ኣሎ፣ ናይ ምምሃር ድሌት ኣሎ። እዚ ኩሉ ደማሚርካ ክትሪኦ ከለኻ ኣሎ፣ እቲ ዓቕሚ ኣሎ። ጻዕረኛ እዩ፣ ምናልባት ሰራሕተኛ እቲ ዓቕሚ ህዝቢ እዩ። ጽቡቕ ኣለኻ። እዋ። እቲ ዓቕሚ ግን ኣብ ደረጃ፣ ንጡፍ ዝኾነ ዕዮ ኣዋፊርና ተጠቂምናሉ ዲና፣ ረቢሕናሉ ዲና ዝብል ግን I think ካልኣይቲ ሕቶ ክትኸውን ትኽእል እያ መስለኒ። ኦኬ። ዶክተር ኢዮብ። ብመጀመርያ፣ ከለኹ ዘረባ ከየብዛሕኩ፣ ናብዚ ባይታ ስለ ዘምጻእኻና የቐንየልና። ካብኡ ብምስዓብ ብዙሕ ሓድሽ ነገር እኳ የብለይን፣ ንሰማማዕ እየ ምስቲ፣ ክብልዎ ዝጸንሑ እዞም ክልተ ኢኮኖሚስት ብፍላይ ማለት እዩ። ጽቡቕ። ሕጂ እቲ ቀንዲ ቀንዲ ከምቲ ዶክተር ገብረ መስቀል ዝበሎ፣ እቲ ደራኺ ሓይሊ ኩሉ ግዜ ሓይሊ እቲ ንምዕባለ ብልጽግና ሓይሊ ሰብ እዩ። ምስኡ ዝኸይድ ግን እቲ ዝበሎ ቀንዲ እቲ ትካል፣ እቲ ኢንስቲትዩሽን፣ እቲ ግዝኣተ ሕጊ፣ ነቶም ዝዋስኡ ኣብቲ ኢኮኖሚ ዝዋስኡ ሰባት ሲ ብኸመይ እዮም ክዋስኡ? ናበይ ገጾም እንታይ እዮም ክገብሩ? እቲ ዓበይቲ ሕቶታት ክምልስ ዝኽእል ኩሉ ግዜ እቲ ግዝኣተ ሕጊ ወይ ከዓ እቲ ናይ መጻወቲ ሕጊ ወይ rule of the game ዝበሎ ንዕኡ ብንጹር ኣቐሚጥካ ነቲ ሃገር ናበይ ገጻ ክትከይድ ደሊ፣ እንታይ እዩ ዝሓይሽ ተባሂሉ ተገይሩ ኩሉ ግዜ እቲ ሪሶርስ መርገም ክኸውን ይኽእል እዩ። ብዙሕ ጸጋ፣ ተፈጥሮ ጸጋ ዘለወን ዋላ ሓይሊ ሰብ እውን ዘለወን ሃገራት ንድሕሪት ዝኸዳ ዘለዋ ንፈልጥ። ካባና ዘይሕሻ ከኣ ንቕድሚት ዝኸዳ ዘለዋ ንፈልጥ። ስለዚ ሲ እቲ ከምዛ ኤርምያስ ክብላ ዝጸንሓ ኣብ ክልተ ንጎዝየን እቲ ንኽእል ኣይንኽእልን ኣነ ዘጠራጥር ኮይኑ ይስምዓኒ። ሃገር ኤርትራ ከም ሃገር ነብሳ ኢላ ክትቅጽል ኣጸቢቓ ትኽእል እያ ብቁጠባ። ተፈሊና ንነብር ማለት ግን ኣይኮነን። ምክንያቱ ኣብዚ ንእሽተይ ብጣዕሚ ውሱን ንእሽተይ ዕዳጋ ንበይንና ክንነብር ኢልካ ክትሓስብ ዘይከኣል እዩ። ወላ እቲ ነብስኻ ምኽኣል ዝበሃል እውን ንበይንና ክንነብር ኢና ማለት ኣይመስለንን። ኣይኮነን። ስለዚ ኣብቲ ግሎብ፣ ኣብቲ ዓለም ግን ተወዳዲርካ ነብስኻ ከምዚ ዝኾነ ሰብ ዝገብራ ብውልቁ ማለት እዩ። ነፊዑ፣ ተቓሊሱ፣ ሓርኮትኮት ኢሉ፣ ነብሱ ኢሉ ኣብ ዓለም ይነብር። ንሕና ከምኡ ጌርና ክንነብር ንኽእል ኢና፣ ኔርና ኢና ኸዓ። ታሪኽ ድሕሪ ተመሊስና ኣብ ኣርባዓታት ዝበዝሐ ኢንዱስትሪያል ክሳይ ዝነበሮ ሃገር ዝነበሮ ኤርትራ ነይሩ። መን ኣምጺዎ ብኸመይ መጺኡ ብዘይገድስ ማለት እዩ። ሕጂ ሲ ኣብኡ ዘጠራጥር ኮይኑ ይስምዓኒ፣ ግን እቲ ጸጋ ምህላውን ዘይምህላውን ዘይኮነ እቲ ቀንዲ እቲ ብኸመይ ኢና ነቲ ጸጋ ከነካውኖ ንሓስብ። እንታይ ኢኸ ክግበር ዝድለ? እዚ ሕዚ ተፈልጢ ግን ከምዚ ዝረኣናዮ ዝሓለፈ 25 ዓመት ካብኡ ዝሓይሽ ክንገብር ኢና ወይ ከዓ ካብኡ ዝኸፍኦ ክንገብር ንኽእል ኢና ማለት እዩ። ስለዚ ዝውስኸሉ ብዙሕ ነገር የብለይን፣ ግን ክልተ ነገር ከስምረለን። እቲ ቀንዲ ደራኺ ሓይሊ ንምዕባለ ወይ ብልጽግና ሓይሊ ሰብ እዩ። እሱ ከዓ ኣለና በሃላይ። ስለዚ Thank you። ቅጽል ሕቶታት ዝያዳ ክንዛረበሉ መታን ኣብኡ ክውድእ። ብሓጺሩ ዝሰምዖ ዘለኹ ኤርትራ፣ good governance እንተ ደኣ ሃልይዋ፣ ሕግን ፍትሕን ኣብ ኤርትራ እንተ ደኣ ሰፊኑ፣ የስ፣ ኤርትራ ባዕላ ንባዕላ እቲ ዘለዋ ንብረት፣ ዘለዋ ሃብቲ ኣብ ዕዳጋ ኣውሪዳ ምስ ዓለም ተወዳዲራ ብሰላም፣ I mean፣ self reliance ዘይትኸደሉ መንገዲ የለን ዝብል ኣዘራርባ እዩ። ሚስተር ኢብራሂም፣ እዚ ብኣንጻር ዓይኒ ንጋባእ ወይ ብኣንጻር ዓይኒ ናይ ናትካ ትምህርቲ ክትሪኦ ከለኻ ከመይ ትሪኦ? ወል፣ ኣብታ ወዲኣ እታ ሕቶ ወይስ እታ ዘቕረብካያ ሕቶ? ንሳ እታ ሕቶ ናይ፣ ካብ መጀመርያ ንሳቶም ርእይቶኻ ሃብ እየ ዝብለካ ዘለኹ፣ ናብዛ ንሳቶም ዘረቡላ ዝጸንሑ። ኦኬ፣ የቐንየለይ። ኤርትራ ከም ሃገር ነብሳ ክኢላ ክትነብር ትኽእል ዶ ኣይትኽእልን ዝብል፣ ዘማትእ ነገር የለን። ኤርትራ ምስተን ዘለዋ ጎረባብቲ ሃገራት እኳ ክነነጻጽራ ከለና፣ ምስ ኢትዮጵያ ኹን፣ ምስ ጅቡቲ፣ ምስ ሱዳን፣ ካብዘን ኣከባቢ ሃገራት ዝሓሸ ሪሶርስ ዘለዋ እምበር ዝተሓተ ሪሶርስ የብላን። ስለዚ ካብተን ጎረባብቲ ዝሓሸ ንኽትነብር ኩነታት ኣለዋ። ሓደ ከም ዝተገልጸ ህዝባ፣ ሓደ ህርኩት ህዝቢ ከም ዘለዋ፣ እኹል ህዝቢ ከም ዘለዋ የርእየና። እኹል ማዕድናት ኣለዋ፣ እኹል ማያዊ ሃብቲ ዘለዋ ሃገር፣ ንቱሪዝም ምቹ ዝኾነ ቦታ፣ ከምኡ እውን ስትራቴጂክ ፖዚሽን ናይ ኤርትራ እንተርኢናዮ፣ 60% of the world trade ዘመሓላልፍ ቦታ ሒዛ ዘላ ሃገር እያ። ስለዚ ምስዚ ኩሉ ጸጋታታ ብሰላም ንኽትነብር ዘኽእላ ግዝኣተ ሕጊ ነይሩ እንትኸውን፣ ካብተን ዘለዋ ሃገራት ዝሓሸ መነባብሮ ህዝባ ክነብረላ ትኽእል ሃገር እያ። ስለዚ ነብሳ ትኽእል ዶ ኣይትኽእልን ዘማትእ ኣይኮነን። ዝሓሸ ዕድል ዘለዋ ሃገር ምዃና ርዱእ እዩ። በዚ እንተሓለፍኩ ብሓጺሩ። ኦኬ፣ thank you። ዶክተር ዘወልዲ፣ ኣብዚኣ ዓምጸካ ኣለኹ፣ ከም ሓታታይ ገይረ የቕርበካ ኣለኹ። ርእይቶ ናይቶም ካልኦት ሰሚዕካ መልሲ ንኽትህብ እዩ ነይሩ ስምምዕና፣ ግን ኣብ መንጎ ሓደ ሰብ ስለ ዝጎደለና እየ ከም ተሓታታይ ገይረ ዘቕርበካ ዘለኹ። እንተ ደኣ እዚኣ ዘይተሰማማዓላ ኮይንካ፣ ደሓን ኣነ ጸገም የለን። የለን። ጸገም የለን። ጽቡቕ እምበኣር። ጸገም የለን። ኦኬ። ብዝደለኻዮ መንገዲ ክዋሳእ ይኽእል እየ፣ ጸገም የለን። ኦኬ። ዶክተር ኢምያስ፣ ኣብ ኤርትራ ቁጠባ ኣብ ኣስጋኢ ኩነታት ናይ ሃገር ልምዓት እንከሎ፣ እሞ እቲ ናይ ሃገር ልምዓት ከኣ ከምቲ ዝድለ ከፍሪ ኣብ ዘይኽእለሉ ግዜ፣ ናይ ናቕፋ ለውጢ ስለምንታይ ኣድለየ ይመስለካ? ጽቡቕቲ ሕቶ እያ። ምናልባሽ ምስቲ ዘለና ቁጠባዊ ነውጺ ኣብ ዝሓለፈ 15 ዓመት፣ ሃንደበት ናይ ገንዘብ ለውጢ ንምንታይ ኣድለየ ንዝብል ሕቶ፣ ምናልባሽ በቲ ወግዓዊ መገዲ ስለምንታይ እዩ እቲ ናይ ገንዘብ ለውጢ ተገይሩ ዝብል ሕቶ ድሕሪ ሓቲትና፣ I think፣ መግለጺታት ተዋሂብሉ ኣሎ። ምናልባሽ እቲ ኢንተርቪዋት ገለ እንተሰሚዕናዮ፣ እቲ ጋዜጣዊ መግለጺ እውን ሓደ እንታይ ዝብል ናብ ዘመናዊ ዝኾነ ናይ ገንዘብ ኣጠቓቕማ ኣገባብ ከም በዓል ቼክ፣ ክሬዲት ካርድ ገለ ክንሰግር ስለ ንደሊ ዝብል ነይሩ። ካልኣይ ገሊኦም ሰባት ብዙሕ ገንዘብ ኣብ ገዝኦም ስለ ዘቐምጡ፣ እዚ እውን ከም ምኽንያት ተገሊጹ። ሳልሳይ ከዓ ብዙሕ ገንዘብ ሒዝካ፣ ምንቅስቃስ ክትገብር ከለኻስ ንጸጥታ እውን ኣስጋኢ እዩ። ምኽንያቱ ገንዘብካ ክትስረቕ ትኽእል። ስለዚ ነዚታት ንምግባር እዩ ዝብል ነይሩ እቲ ወግዓዊ መግለጺ። ምናልባሽ በቲ ናይ ቁጠባ ዓይኒ ርኢኻ ግን ኣብ ከምዚ ዓይነት ግዜ እሞ ከዓስ፣ ብዘይ ንጹር መገዲ ገንዘብ ምቕያር ምፍታን ኣብቲ ቁጠባ ዘምጽኦ ሃስያ ብጣዕሚ ዓቢ እዩ። ምኽንያቱ፣ እቲ ዜና ምስ ወጸ ብሓንሳብ ዋጋታት ናይቲ ናይ ሃለኽቲ ነገራት ኣብ ዝለዓለ ደረጃ በጺሑ ነይሩ። ስግኣት ከዓ ፈጢሩ እቲ ቁጠባ ማለት እዩ። ሕጂ ኣብ ሓደ ፖሊሲ ከተተኣታቱ ከለኻ ብመጀመርያ፣ ስግኣት ብዝፈጥር መገዲ ወይ ሓበሬታ ብዘይምሃብካ ወይ ድማ እቲ ዝመረጥካዮ ግዜ ዘይምቹእ ግዜ እንተኾይኑ ዓቢ ስግኣት እዩ ዝፈጥር። ሕጂ ስግኣት ዝፈጥር ኩነታት ክትፈጥር ከለኻ ኣብ ቁጠባ ዓቢ ሃስያ እዩ ዝፈጥር። እዚ ቀዳማይ እዩ። ብቐንዱ ኸ እዚ ከምኡ ዓይነት ለውጢ ምግባር ሲ ነቲ ሃገር ሲ ወይ ነቲ ቁጠባ እንታይ ዓይነት ምርግጋእ ኣምጻሉ? ነቲ ዝተባህለ ወግዓዊ ዕላማታት ከም መውቅዒ ትጥቀመሉ ትኽእል ዶ ተልካ? እቲ ገንዘብ ከም ዘለዎ ከሎ ነቲ ዝተባህለ ዕላማ ክትወቅዖ ትኽእል ኢኻ። ምኽንያቱ ናብቲ ሞደርናይዜሽን ድሕሪ ኣቲኻ ማለት እዩ። ግን ከምዚ ዝረኣናዮ ኣብ ዝሓለፈ 15 ዓመት ሰባት ነቲ ባንኪንግ ሲስተም፣ ነቲ ፋይናንሻል ኢንስቲትዩሽንስ እንዳገደፍዎ እዮም መፅኦም። ምኽንያቱ ሓደ፣ ብኡ ብምጥቃምካ እትረኽቦ ረብሓ የለን። ስለዚ ገንዘብካ ኣብኡ ተቐሚጥካ፣ ወለድ ኣይትረክብን ኢኻ። ናይ ወፃኢ ሸርፊ ኣይትረክብን ኢኻ። ካልእ እውን ንቁጠባ መሳለጢ ዝኸውን ኣገልግሎታት እውን ስለ ዘይትረክብ ሰባት ካብ ጅቦኦም ናብ ንግዶም፣ ካብ ንግዶም ናብ ጅቦኦም እንዳገበርዎ መፅኦም ማለት እዩ። ሕጂ ምናልባሽ እቲ ኣገዳስነት ናይቲ ገንዘባዊ ትካላት ሰብ እንዳተረድኦ፣ እሞ ከዓ እንዳተጠቀሙሉ ዝኸይድ ነይሩ፣ ናብ ከምዚ ዓይነት ኩነታት ኣይምወደቕናን ነርና። ሕጂ በዚ ክልተ ኣንጻር ክትሪኦ ከለኻ ሓደ እቲ ግዜ፣ ምቹእ ግዜ ኣይነበረን። ስለዚ ብዙሕ ዓይነት ክሳራታት ንሰብ ኣውዲቑሉ። ካልኣይ ከዓኒ፣ ከም ፖሊሲ እውን ሲ በቲ ኮመን ሰንስ ኢኮኖሚክስ ሲ ንብዙሓት ሰባት ሲ፣ ዝቕበልዎ ነገር ስለ ዘይነበረ ከዓኒ እቲ ስግኣት እውን እንዳዓበየ ከይዱ ማለት እዩ። ናቱ ውፅኢት ከዓ ስጋ ሕጂ ንሪኦ ኣለና ማለት እዩ። ናበይ ገጽና ኢና ክንከይድ፣ እንታይ ዓይነት ሕፅረታት ናይ ምንቅስቃስ ከጋጥም ዝብል ከዓ ስክፍታታት ይክእል ኣሎ ማለት እዩ። Okay. ዶክተር ገብረ, I'll give you 1 minute ነዚኣ ትውስኸላ ነገር ተሃልዩካ። እወ፣ የቐንየለይ። ስለምንታይ ገንዘብ ምቕያር ኣድልዩ ዝብል ሕቶ ሲ፣ ዋላ ኢሳያስ እውን ዝበሎ ኣሎ፣ እዚ ሰለስተ ምኽንያት ኣቕሪቡ፣ ናይ ደገ ተፃብኦታት፣ እዚ ናይ ስፔኩሌሽን፣ ዝገብሩ ሰባት፣ ኢንስቲቱሽን ከዓ ክሰርሕ ስለ ዘይከኣለ፣ ናይ እሞ ገንዘብ፣ ናይ ታክስ ብቑዕ ምኽንያት ድዩ ንሱ ትብሎ ዘለኻ? ኖ፣ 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 ኖ። ኦኬ። ክመፀካ እንድየ ናብኡ ሕጂ። ኣዎ። ሓንቲ ደቂቃ ኣይተኣኽለንን። ሕጂ እንታይ መስለካ? እዚ ቀሚሽ ኣደይ ሕንኩልን እንድዩ፣ ምኽንያት ኣይኮነን፣ ኖ? ከምቲ ኤርምያስ ክብሎ ዝፀንሐ ምኽንያት ኣይኮነን። እዚ እኳ ሳይንስ እኳ እዩ። ስእልካ ከም ዘለኻዮ ኣብ ምድቃስካ ሓሊምካ ንፅባሓይቲ ስኢልካ ትገብሮ ነገር ኣይኮነን። ብመሰረቱ ገንዘብ ክትቅይር እንድሕር ኮንካ ዘቐይረካ ምኽንያት እንተልዩ ኣቐዲምካ ኢኻ፣ ተፍልጥ። ድሓር እቲ ክልቲኡ ከዓ እቲ ሓድሽን እቲ ኣረጊትን ሳይድ ባይ ሳይድ ከዓኒ ስርኩሌት ይገብር እዩ። ሰብ ንዓመት ይወሃብ፣ ንኻልእ ይወሃብ፣ እንታይ እዩ? እዚ ስሙዝ ዝኾነ ትራንዚሽን መታን ክገብር ማለት እዩ። ሕጂ፣ እቲ ዝተዋህበ ምኽንያት ምኽኑይ ኣይኮነን። ብመሰረቱ ስለምንታይ እዩ ሰብ፣ እንታይ እዮም ገይሮም? ኣኪቦም ነቲ ገንዘብ፣ ነቲ ሰብ እዮም ገንዘቡ ከሊኦሞ ማለት እዩ። ሕጂ ካብ 2,000፣ ካብ 5,000 ንላዕሊ ኣብ ወርሒ ከተውፅእ ኣይትኽእልን ኢኻ። ሕጂ ዋጋ ውሒዱ፣ ጎዲሉ ገለ ይባል። ዋ፣ ሰብ ከመይ ገይሩ ገንዘብ ዘይብሉ እንታይ ክገዝእ? ስለዚ እዚ ሕጂ፣ እቲ ሕጊ ናይ ጠለብን ናይ ቀረብን ንዑ ዝኣክል ዝገበረ ማለት እዩ። ካብኡ ወፃኢ ዝኾነ ነገራት እዩ ተገይሩ ማለት እዩ፣ ነው። ሕጂ እንድሕር ርኢኻዮ፣ ብመሰረቱ ነው፣ እንድሕር ርኢኻዮ፣ ሰባት ሲ ገንዘብ ካብ ናይ ፋይናንሳዊ ትካላት ወፃኢ የዙሩ እንድሕር ኢልካ፣ ስለምንታይ እዩ ሰብ ኣብ ናይ ባንክ ዘየቐምጥ ገንዘብ ኢልካ ኢኻ ክትምልስ ዘለካ? Here is science ክነግረካ። ህዝቢ ኤርትራ እውን ክፈልጦ ዝግብኦ ማለት እዩ፣ ነው። እቲ ወለድ ኣብ ኤርትራ ባንክታት እንድሕር እቲኻዮ 2-3% እዩ። 2-3% እዩ። ዝቕባበ 20 ካብ ሚእቲ ዋላ 10 በሎ ድሓ። እቲ ኤርትራ ካብ ምሳእ ትፍለጥ ሓበሬታ ዘይምሃብ እዩ። ስለዚ ሓበሬታ እውን የለን፣ ግን ዝቕባበ ከመይ ከም ዝኾነ ክትግምት ትኽእል ኢኻ። ዋላ 10 በሎ፣ 15 በሎ፣ 20 በሎ፣ ኣይችግር። ሕጂ ሓደ ሰብ ገንዘቡ ኣብ ባንክ እንድሕር ኣቐሚጡ ንሓደ ዓመት 2 ካብ ሚእቲ ወይ 3 ካብ ሚእቲ ትወልደሉ እንድሕር ደኣ ኮይና፣ ብኣንጻሩ ብ10 ካብ ሚእቲ፣ ብ20 ካብ ሚእቲ ናታ ዋጋ ትጎድል፣ ናይ ምግዛእ ዓቕማ ትጎድል። ድሕሪ ዓመት እንድሕር ኣውጺኻያ፣ 10 ካብ ሚእቲ፣ 20 ካብ ሚእቲ ናይ ምግዛእ ዓቕማ እያ ትጎድል። ስለዚ እቲ ዝኾነ ኣእምሮ ዘለዎ ሰብ ሲ ገንዘቡ ባንክ ከቕምጥ ኣይኽእልን። እሱ ስለ ዝኾነ እዩ ከዓኒ ከምቲ ሕጂ ኤርምያስ ክብሎ ዝጸንሐ፣ ካብ ጅቡኡ ናብ ስርሑ፣ ካብ ስርሑ ናብ ጅቡኡ ዝብሎ ዘሎ ወይ ካብ ባንክ ወጻኢ ዝኸይድ ማለት እዩ። ስለዚ ኣቶ ኢሳያስ እንድሕር ደኣ ንሱ ሽግር ኢሎም ዝሓስቡ እንድሕር ደኣ ኮይኖም፣ እንታይ እዮም ክገብሩ ነይርዎም? ነዚ እዮም፣ ነቲ ፋይናንሻል ኢንስቲቱሽን እዮም ሪፎርም ክገብርዎ ነይርዎም። ብትኽክል እንድሕር ደኣ ነቲ ገንዘብ ክሰርሕ እንድሕር ደኣ ኢሎም። ካልኣይ ነገር፣ እቲ ዝቕባበ ክቆጻጸርዎ ይኽእሉ እዮም። ምኽንያቱ ኣብ ኤርትራ ገንዘብ ክእክሉ ይከኣሉ፣ ታክሲ ክእክቡ ይከኣሉን፣ ስራሕ የለን። ካበይ ከምጽእ? ስለዚ እዞም ሰባት እዚኦም እንታይ እዮም ክገብሩ ጸኒሖም? ነቲ ገንዘብ እናሓተሙ እዮም ንወጻኢታቶም ክሽፍኑ ጸኒሖም። እዚ ኸኣ ናብ ዝቕባበ መምርሒ ማለት እዩ። እዚ ርኢኻ፣ monetizing the debt ንብሎ ንሕና ማለት እዩ፣ ብዓይኒ ቁጠባ። ብኸምኡ እንድሕር ደኣ፣ ምኽንያቱ እቲ ማእኸላይ ባንክ ዝበሃል፣ እቲ ባንክ ኦፍ ኤሪትሪያ፣ እቲ ሰንትራል ባንክ ዝበሃል ኢንዲፐንደንት ኣይኮነን። ስለዚ፣ ዋየር ትገብር፣ ደዊልካ ክንድዚ የድልየኒ ኣሎ ገንዘብ ትብል፣ ክንድኡ ፕሪንት ይገብር፣ መዓት ገንዘብ ኣብ ሲርኩሌሽን ጸኒሑ ማለት እዩ። ኦኬ። ስለዚ ናብ ዝቕባበ የምርሕ ማለት እዩ። ሕጂ the only reason ገንዘብ ከቐይር፣ እሞ ብኸምዚ መልክዕ ዘይኮነስ ኦርደር ብዝኾነ መልክዕ ከቐይር ዝኽእል ካውንተርፊትድ እንድሕር ኮይኑ፣ which means እንተ ተተምንዩ፣ እንድሕር ተተምንዩ ትቕይሮ፣ ትቕይር ተኾንካ ከኣ ዲዛይን ኢኻ ትቕይር። ሕጂ እዞም ሰባት እዚኦም ቀይሮም እዮም። እንድሕር ደኣ ኢልካ፣ ኣነ ዘለኒ ሓበሬታ፣ እቲ ናይ 100 ናቕፋ፣ ናይ 50 ናቕፋ፣ ሓድሽ ገንዘብ ዝበሃል ዘሎ፣ 2012፣ 2011 ፕሪንት ዝኾነ እዩ። It has nothing to do with ሕጂ ዝብልዎ ዘለዉ ማለት እዩ። እንድሕር ዝተተምነየ ገንዘብ ኣብ ዕዳጋ እንድሕር ኣሎ ኮይኑ፣ ኣሎ ዶ? ረኺቦሞ ዶ? እዚ ከዓኒ ባህሪ ናይ ቁጠባ እዩ። ዋላ ኣብ ኣሜሪካ እንተኾነ ይትምነ እዩ። ግን እሱ ስርሖም ኣለዉ፣ ነቲ ዝተተምነየ ገንዘብ ከዓ ካብ ሲርኩሌሽን ዘውፅኡ ማለት እዩ። ኦኬ። ስለዚ ሕጂ ብዝኾነ መዐቀኒታት ክውንነት የብሉን፣ ውዱዕነት የብሉን፣ ኣርቢትራሪ ዝኾነ ስጉምቲ እዮም ወሲዶም። እዚ ከዓኒ ነቲ ገንዘብ ኣኪቦም ነቲ ሰብ ኣብ ድኽነት እትዮሞ ኣለዉ ማለት እዩ። ከም ዝብልካ ኣለኹ፣ ካብ 5,000 ገንዘብ ተውፅእ ኣይትኽእልን ኢኻ፣ 5,000 ከዓ ሓንቲ ያ፣ ነገር ኣብኡ ትገብር ክንኣቱ ኣይትኽእልን ኢና ኢኻ። ደሓን። ስለዚ ሰብ ሕጂ ካበይ ከይዱ? ናብ ባርተር ከይዱ ኣሎ። ኣቕሓ ምስ ኣቕሓ ትልውጥ። እቲ ገንዘብ ሕጂ ቶታሊ ካብ ሲርኩሌሽን እውን ክወፅእ ይኽእል እዩ። ደሓር እዚ መፍትሒ ይኸውን እዩ። 5,000፣ 5,000 እንድሕር ፈቀድ ኮይኑ፣ በብ5,000 ምስ ወጣ ከዓ ኣይምለሳን እዮም። ምኽንያቱ እቲ መሰረታዊ ጉዳይ ክሳብ ዘይዓለኻ፣ እዚ ንሽዑ ይመስለካ ኸውን ነብስኻ ክትፈትሕ ኣይተዘይኮይኑ፣ መሰረታዊ ሕቶ ናይ ቁጠባ ክትፈትሕ ኣይትኽእልን ኢኻ። ኢሳይንስ እዩ እዚ ተግባር እዚ። All right, ዶክተር ገብረ, I thank you. Time, please, time ንሓሉ። ንእሽተይ ዶ ክውስኸላ እዛ ዶክተር ኢዮብ ዲኻ? እያ። እዋ። ኣባኻ ይመጽእ ነይረ። መምህሩ ሰማማዓለ እንደ ግን ምናልባት መታን ሳማራይዝ ንገብሮ ማለት እዩ። ሕጂ እቲ ምኽሪ ተዋህበ፣ ከምዚ ኤርምያስ ዝበሎ፣ ገሬ እውን ዝበሎ ማለት እዩ። ዋላ ምናልባት ባዕልኻ እውን ትፈልጥ ኢኻ፣ ኣብ ካናዳ እዚ ገንዘብና ተቐይሩ ኣሎ ኣብዚ ቀረባ እዋን። ፕላስቲክ ነገር ጌርናዮ፣ ሓቀይ ዶ? እወ፣ ጽቡቕ ኣሎ። ብዙሕ ኣይዛረብን። ስለዚ ለውጢ ከምጽእ ኣይግብኦን እዩ። ገንዘብ ድሕሪ ቀይርካ፣ ሓንቲ ቅርሺ፣ ሓንቲ ቅርሺ ኮይና፣ ሓንቲ ቅርሺ እያ። ዝኾነ ይኹን ኣብቲ ኢኮኖሚ ሲ ለውጢ ክትጽበ ኣይትኽእልን ኢኻ። እልካ ፎልስ ሆፕ ንሰብ ምሃብ ማለት እዩ። እዚ ክንጽር ኣለዎ ማለት እዩ። ካልኣይ ከኣ፣ ገንዘብ ምሕታም ከምዚ ገሬ ተንኪፎ ጸኒሑ፣ ብኸመይ ነቲ ማኒ ሳፕላይ ትቐረብ ኣብቲ ኢኮኖሚ ነበረ ገንዘብ ሲ ብኸመይ ይቆጻጸርዎ ነይሮም? እዚ ዝፈልጦ ነገር የብልናን ስጋብ ሕጂ። ኣብ ዝተናውሐ ከኣ፣ እንተ ደኣ ካብቲ ዕቤት ናይቲ ኢኮኖሚ ወይ እቲ ምጣነ ሃብቲ ንላዕሊ ዝዓብዮ ፐርሰንቴጅ፣ እንተ ደኣ ናትካ ማኒ ሳፕላይ ክዓቢ ጸኒሑ፣ ኣብ መጨረሽኡ እንታይ ኢኻ ተምጽእ? ኢንፍሌሽን ተምጽእ ማለት እዩ። እዚ ንኣብነት ኢኮኖሚ እንተ ደኣ 2% ዓቢ ነይሩ ዓመት ዓመት፣ እቲ ማኒ ሳፕላይ ካብ 20% ተወስኾ ነይርካ ዓመት ዓመት፣ ኣብ መጨረሽኡ እቲ ኢንፍሌሽን ከም ንሪኦ ዘለና ክኸውን እዩ ማለት እዩ። ሕጂ እቲ ሰብ ክፈልጦ ዘለዎ ሲ ገንዘብ ሓቲምካ ሽግር ክፍታሕ ኣይክእልን እዩ። ከምኡ ዝኸውን እሞ ኩለን ሃገራት ብኣንጻሩ ግን እቲ ገንዘብ እልዕል ስለ ዘሎ ንኢንፍሌሽን ንክቆጻጸር ኣይሕግዝን ድዩ? እወ፣ እሱ እንታይ ኢኻ ትገብሮ መስለካ? ኣብ ካልእ ኣርእስቲ ምናልባት ክመጽእ ይኽእል እዩ። ክመጽእ እዩ ኣብ ካልእ ኣርእስቲ። እቲ ኢኮኖሚ ሕጂ ካብቲ ኣበይ በጺሑ ኣሎ እንድዩ? ካብቲ ዓቕምና እንተ ደኣ ንላዕሊ እቲ ዲማንድ፣ እቲ ጠለብ እንተ ደኣ ካብ ዓቕምና እቲ ክነፍርዮ ንላዕሊ ኮይኑ፣ ንኡ መታን ክንቆጻጸር ነቲ ኢንትረስት ሬት ኣልዕል ተብሎ። ንኣብነት ሕጂ ኣብዛ ዓዲ ከምኡ ይገብር፣ ኣብ ባንክ ኦፍ ካናዳ ከምኡ ገብሩ። እንታይ ማለት እዩ? ሰብ ንኸየጥፍእ ገንዘብ፣ ንኸየህልኽ፣ ተስፋ ከምዚ ተተባብዖ ዘይኮነስ ንኸየጥፍእ ትገብሮ። ሕጂ እቲ ዲማንድ ምስ ነከየ ብኡ መጠን ከዓ እቲ ኢንፍሌሽን ይንኪ ማለት እዩ። ኦኬ። ሕጂ እቲ መቆጻጸሪ ኮነካ ንምርግጋእ እዩ ዝጠቕመካ እምበር ንክትዓቢ ተኾንካ ብገንዘብ ብሓቲምካ ምዕባይ ዝበሃል ነገር የለን ማለት እዩ። ሳልሳይ እንታይ ክብል ደልየ፣ እታ ናይ ባንኪንግ ጸገም ስኒ እንተ ደኣ ገሬ ጽቡቅ ገይሩ ቀሚጥዎ ነይሩ። ኣነ ገንዘበይ እንተ ደኣ ባንክ ቀምጥ ኮይነ፣ ንምንታይ የቐምጦ ምኽንያት ኣለኒ። እንተ ደኣ ዘይኣምኖ ኮይነ ነቲ ባንክ ወይ ከዓ እቲ ዝረኽበሉ ወለድ ድሕር ደረብሒ ኮይኑ ኣብ ገዛይ ከቐምጦ እየ። ሕጂ እቲ መፍትሒ ዝኸውን ነበሮ ከምዛ ገሬ ዝበላ ነቲ ባንኪንግ ሲስተም ሪፎርም ትገብሮ። ሰብ ዜሮ ዜሮ ነቲ ኢንሰንቲቭ እዩ ሪስፖንድ ዝገብር። ድሓር ስእልካ እዚ እንታይ ማለት እዩ? ሕፅር ዝበለ ሲ ባጤራ ምቕያር ከም ትምኒ ገንዘብ ተሎ ምናልባት ሓደ ምኽንያት ክኸውን ይኽእል እዩ። ትምኒ ገንዘብ ስለ ዘሎ ንዑ ከምዚ ክንገብሮ ኢልካ ሴኪሪቲ ኣመሓይሽካ፣ ግን ከምዛ ዝበላ ገሬ ከዓ ጎኒ ጎኒ ኩሉ ክኸይድ ይኽእል እዩ ማለት ከምዚ ዓውዓው ክበሃለሉ ዝግብኦ ጉዳይ እውን ኮይኑ ኣይስማዓንን ብነብሰይ ማለት እዩ። ብዓይኒ ኢኮኖሚክ ዝኣሽሙ ሲግኒፊካንስ ናቱ ክዝረበሉ ብዙሕ እውን ዘይግብኦ ዝነበረ ነገር እዩ። ኣብ ዝኾነ እዋን ክትቅየር ትኽእል ኢኻ። እቲ ሕብሪ፣ እቲ ናቱ ሴኪሪቲ ፊቸር ተመሓይሾ። ግን ገንዘብ ተዋጋ ሓንቲ ንሓንቲ ኮይና ለውጢ ክትጽበይ ትኽእል ኢኻ። ከምዚ ናይ ብስእልካ ማለት ፎልስ ሆፕ ንሰብ ምሃብ ተዘይኮይኑ ብዙሕ ትርጉም ዘለዎ ከይስማዓኒ። እቲ ካልእ ኣርእስቲ ግን ምናልባት 5,000 ንወርሒ ተባሂሉ ዘሎ ሕጂ እሱ ክንመጾ ኢና ደሓን። ካልእታ እሱ ደሓን ክንዛረበሉ ደሓን። እሱ ተረኪብናሉ ናብኡታት ገጽና ክንኣቱ ኢና። ኦኬ። ክሳብ ሕጂ ንዛረቦ ዘለና እቲ ናቕፋ ለውጢ እንታይ ኣድለየ እዩ ዘሎ። ሚስተር እብራሂም፣ እንታይ ይመስለካ? ወል፣ ኣነሲ፣ ብከምዚ ዓይነት ኣብ ካልኣይ ተራ እየን፣ ገንዘብካሲ ሓደ ብሓደ እዩ ኣዊጁ ከብቅዕ 5,000 ብ10,000 ኮይንካ ከተውፅእ ምባል ኣነ ካብ ምህጋር ካልእ፣ ኦኬ፣ እዚኣ ካልእ እያ። ኣብዚኣ፣ ኣብዛ ናይ ናቕፋ ለውጢ ጥራይ ደሓን ናይ ምህጋር እቲ ናይ ገንዘብ ክንዲ ዝውፃእ ኣይትውፅእ እንዲ ክትመፅእ እያ እሳ ንገዛእ ርእሳ። ሕጂ ዘዛርብ ዘሎ ስለምንታይ ለውጢ ናይ ናቕፋ ኣድለየ? ኣብዚ ሰዓት እዚ ኤርትራ ኢኮኖሚ ካብተን ሰሓት ሃገራት እንከላ፣ ኣብ ኤርትራ ዝንቀሳቐስ ገንዘብ ወይ ዝሰርሕ ሰራሕተኛ ሰሪሑ ዘምፅኦ፣ እትዋት ካብ ዘይሃለወ፣ ዓበይቲ ካምፓኒታት፣ ዘጋጥማ ኾና ዘብላ ብዙሕ ጥቕሚ ዝህባ ካብ ዘይሃለዋ፣ ኣብዚ ኩነታት እዚ ኣብ ሕማቕ ኢኮኖሚ ከላ ኤርትራ ናቕፋ ምልዋጥ እንታይ ኣድለየ እያ ዘላታ ዘረባ። ነዚኣ፣ ዶክተር ገብረ ድዩ ዶክተር ኤርምያስ ጽቡቅ ገይሩ ቀሚጥዋ እዩ። ሕጂ ነቲ ንሳቶም ዛረብዎ፣ መወሰኽታ ተሃልዩካ እዩ። ምስ እንዲዳ ኣነሲ፣ ምንም ዓይነት፣ ኢኮኖሚክ ሪሌሽንሽፕ ዘለዎ ኮይኑ ኣይተረኣየንን። ዝገብሮ ዘሎ ዋን ቱ ዋን ኮይኑ ስሙዝሊ ኤንድ ኖርማሊ ክኸይድ ዝግብኦ ግን ካብ ንቡር ወፃኢ ዝኾነ ኣሰራርሓ ኢና ርኢና። ስለዚ ኣነ ሕቶ ገንዘብ ከም መርኣያ ናይቲ ዘሎ ሽግር እምበር መፍትሒ ክኸውን እዩ ዝቐረበ እውን ኣይኮነን። ስለዚ፣ ኣብ ቶበይ ምህጋር ዝበልኮ እንታይ ናይ ዝተወሰኑ ሰባት ገንዘብ ንምዝማት ዝተገብረ ዓይነት ኮይኑ ክንሪኣ ኢና እስከ ንሳ ናበይ ገጻ ከም ትኸይድ። ናይ ምህጋር ጥራይ ዘይኮነ ካልእ ትርጉም ክህልዋ ይኽእል እዩ። ንሳ ተሓሒዝና ክነምጻ ኢና ዝሕቶ ትደልያ ዘለኻ ኣነ ክትመጽእ እያ። ከም፣ ኣብዚ ናይ ምዝገባ ክንሪኦ ከለና ሕቶ ገንዘብ ሕጂ ዘሎ መርኣያ ናይዚ ሕጂ ዘሎ ሽግር እምበር መፍትሒስ ኣይኮነን። ስለዚ እቲ መፍትሒ ሕጂ ንሕና ንዛረቦ ዘለና ብመገዲ ንጋባእ እስከ ኦኬ። ንዛረበሉ እያ ትብል። ዶክተር ኢዮብ ከም ዝበሎ ሓቂ እዩ። ኣብዚ ገንዘብ ለውጢ ጌርና ክልወጥ ከሎ ስሙዝሊ ዘለካ ገንዘብ ኣቐዲሙ ዓመት ክልተ ዓመት ከም ዝኸውን እዩ እንዳበሉ ቅድም ዶላር ወረቐት ዝነበረ ኣብ ሓፂን ብሮንዝ ክቕይርዎ መሊሶም ሕጂ ሓድሽ ገንዘብ ክገብሩ፣ ናይ ገንዘብ ለውጢ፣ ኣብ ባንካ እንተ ደኣ ትእቱ ኮይንካ ሽግር የምጽእን እዩ። ኣብ ናይ ኤርትራ ጉዳይ እንተ ደኣ ክንኣቱ ኮይና ቁሩብ ትንክፍ ተብልዋ ዘለኹም ኣብ ዓለም እውን እንተኾነ ሕጂ ኣብ ካናዳ፣ ዘይፍሉጥ ሰብ እንተ ደኣ ኮይንካ፣ ዘይፍሉጥ ማለት ሰራሕተኛ ዝኣመሰልካ ሰብ እንተ ደኣ ኮይንካ ካብ 3,000 ቅርሺ ንላዕሊ ባንካ እንተ ደኣ ቀሚጥካ ትሕተት ኢኻ። ከምኡ እውን፣ 30,000፣ 40,000 ዝኣክል ገንዘብ እሞ ሸቃላይ ከለኻ ሒዝካ ተመጺኻ ብቐጥታ ፖሊስ እዮም ዝጽውዑ። ምኽንያቱ ዘይፍለጥ ገንዘብ ናይ ክሪሚናልስ ሙቭመንት ዘለዎ፣ ናይ ድራግ ዘለዎ ድግለ ኮይኑ፣ ካብቲ ዘለካ ገንዘባት እውን እንተ ደኣ ብሸቐጥ ብዙሕ ዘይትፍለጥ ኮይንካ፣ ገንዘብ ካብ 30,000፣ 40,000 ክወጽእ ተልካ፣ እሱ እውን ብሓይኒ ሕቶ እዩ ዝረኣይ። ነቲ ገዛእ ገንዘብካ ስቕ ኢሎም ኣይህቡኻን እዮም። እዚ ግን ኣብቲ ናይ ገንዘብ ሸርፊ ንኣትወሉ ግዜ ህገራ ዝብላ ዘሎ እብራሂም ክንመጾ ኢና። ነዚኣ ርእይቶ ኣጠቓሊልካ ሰማራይዝ ጌርካ ክትበና ትኽእል ዶ ዶክተር ዘወልዲ? ወይስ ክንሓልፋ? ዶክተር ዘወልዲ ኣለኻ ዶ? ዶክተር ዘወልዲ? ኣለኹ፣ ኣለኹ። እሞ ወፂኻ ኣለኹ። ጸኒሕካ። ሰሚዐ ኣለኹም፣ ኣለኹ። ያ፣ ሰሚዕካኒ ዶ? እንታይ እዩ? ነዚኣ ሲ ሕጽር ዝበለ ሰማራይዝ ጌርካ ክትበና ትኽእል ተኾንካ። ኦኬ፣ እወ፣ ሕጽር ኣቢለ፣ ብጾት ኩሎም ጽቡቅ እዮም ኣቐሚጦሞን እዮም። እንታይ እያ ታሕቱ ስለምንታይ ለውጢ ኣድለየ ተባሂሉ፣ በቲ ዝተዋህበ በቲ መንግስቲ መግለጺ እንታይ እዩ? ዘመናዊ ሲስተም ክነተኣታቱ ዝተተምነየ ገንዘብ ስለ ዘሎ ዕዳጋ እውን ስታቢላይዝ ክንገብር ኢሎምና። እወ፣ እዚ ከም ቅቡል እንተ ደኣ ወሲድናዮ፣ እዚ ሽዑ ቀጺሉ እንታይ ይመጽእ? ዝኣክል መጽናዕቲ ተኻይድዎ ዶ? ዝግባእ ፕላኒንግ ተኻይድሉ ዶ? ዝግባእ ኢንፎርሜሽን መሰል እዩ እቲ ዜጋ ነው። ኢንፎርሜሽን ተዋሂብዎ ዶ? እኹል ዓቕሚ ሰብ ከለና ድዩ መጽናዕቲ ኣካይዱ ክካይድ ዝኽእል? ኣብ ፖሊሲ ከ ተቐሚጡ ድዩ ዝብል ሕቶታት እውን ክምልስዎ ዝግብኦም ነይሩ፣ ኣይተመለሰን። በዚአን ከጠቓልለን ይፈቱ። የቐንየለይ። All right. 88.1 CKDU, Voice of Eritrea. ኣብዚኣ ክትንፅረሉ ዝግባእ ነገር ኣሎ። ሕራይ፣ go ahead. ግን ታይሚን፣ ዶክተር ገብረ። ተረዲኒ። ጥራይ፣ ምስ ሕጂ ዝጠቐሳ እዛ ዳሕረወይቲ፣ እቲ ማለት ሓድሽ ኣሰራርሓ ምትኣታቱ ትብል ኣበሃህላ ሰብ ክተዘናግር ስለ ትኽእል፣ ኣነይቲ እዛ ከተዘናግር ድገመለይ እስኪ። ሓድሽ ኣሰራርሓ ክነተኣታቱ፣ ሞደርን ኣሰራርሓ ክነተኣታቱ ስለ ዘለና ኢና እዮም ዝብሉ ዝበላ ማለት እዩ። እወ። ሕጂ ንሱ ከዓ እቲ ናይ ቼክ መስርሕ ክነተኣታቱ ስለ ዘለና ዝብል እዩ ማለት እዩ። እንታይ መስለካ ኣብዚ ሕጂ? ቼክ ክተተኣታቱ ገንዘብ ኣይትእክብን ኢኻ ወይ ኣይትልውጥን ኢኻ። ቼክ ኖርማሊ ምስቲ ካረንሲ፣ ምስቲ ካሽ፣ ምስኡ እዩ ዝኸይድ፣ ሳይድ ባይ ሳይድ እዩ ዝኸይድ ማለት እዩ። ቼክ ከዓኒ መን እዩ ዝፈጥሮ? መንግስቲ ኣይኮነን ዝፈጥሮ፣ ኣስታች ባንክ እዩ ዝፈጥሮ። ባንክ የለቅሕ፣ ቼኪን ኣካውንት ከዓኒ ስርሑ የካይድ ማለት እዩ። ሕጂ ክልቲኡ እቲ ቼኪን ኣካውንትን እቲ ካሽ ኣብ ኢድ ሰባት ዘሎን እቲ መኒ ስፕላይ ዝበሃል። ስለዚ ሕጂ ንስኻ ነቲ ኣጉዲልካ ነቲ ክትውስኽ ኣይትኽእልን ኢኻ። ክልቲኡ ሳይድ ባይ ሳይድ እዩ ዝኸይድ። ስለዚ ንዕኡ ክትገብር ገንዘብ ሓድሽ ኣየድልን እዩ፣ ምልዋጥ ኣየድልን እዩ፣ ገንዘብ ካብ ሲርኩሌሽን ምውፃእ ኣየድልን እዩ። ስለዚ እዚ ሕጂ ቨሪ ሲኒስተር ዝኾነ ተኣሽሙ እዩ። ነቲ ኣምር ናይ ገንዘብ ሰባት ኣንደርስታንድ ክገብርዎ ስለ ዘይክእሉ ሲኒስተር ዝኾነ ነገራት እዩ ከም ምኽኑይ ጌርካ ተቕርቦ እምበር፣ እዚ ተኣሽሙ እዩ። ምኽንያት ኣይኮነን እዚ። የቐንየለይ። ኦኬ፣ ኣብ ኤርትራ ኣነ ብዓይነይ ከም ዝኣረኽዎ ኣብ ኮመርሻል ባንክ ሓደ ሰብ ኣነ 200 ቅርሺ ናይ ኣሜሪካ ክሸርፍ ባልጃ ሙሉእ ገንዘብ ሒዙ መጺኡ፣ እንታይ እቲ ገንዘብ ባዕልኹም ቁጽርዎ ኢሉ ገዲፉሎም ዝኸደ ሰብ ርኢ። እዚ ሕጊ ስለ ዝነበሮ እቲ ባንክ እዩ እቲ ገንዘብ ካበይ መጺኡ፣ ብኸመይ ኣትዩ፣ ቁጽጽር ስለ ዘይነበሮ ብሕጊ ድዩ ብዘይ ሕጊ መጺኡ፣ ብሂውማን ትራፊኪንግ ድዩ መጺኡ፣ ብስርቂ ድዩ መጺኡ፣ እዚ ኩሉ ብዘየገድስ እቶም ሓይሊ ዘለዎም ሰባት ኣብቲ ባንካ ድርብዮ፣ ሕጂ እውን ተመሊሶም ካብ ባንካ ከውፅኡ ክእሉ ክኾኑ ዝኾነ ኮይኑ፣ ነዚ ሕጂ እንተረኪብናሉ ክንዛረበሉ ኢና፣ እንተዘይረኪብናሉ ግን ኣብ ቀጻላይ ክንዛረበሉ ንኽእል። ዶክተር ኢዮብ፣ ናይ ገንዘብ ምንሃር ማለት ላዕልን ታሕትን ዝወርደሉ መለክዒኡ እንታይ እዩ? ምናልባት ኣርእስቲ ስፍሕ ዝበለት እንድያ፣ ቴክኒካዊ ሕቶ ኢኻ፣ ግን ናብ ክልተ ክትመቕሎ ትኽእል ኢኻ። ብቀረብ ዝሰሓቦ ዲማንድ ፑል ኣሎ፣ በቲ ሳፕላይ ሳይድ ከዓ ፑሽ ትገብሮ ክኸውን ይኽእል እዩ። ሕጂ ሓደ ካብ ዲማንድ ፑል እንታይ ማለት እዩ? ካብቲ ኣብቲ እቲ ዲማንድ ዝበሃል ኣብቲ ሃገር ዘሎ ጠለብ ሙሉእ ሰብ ዝደልዮ ኣቑሑት ክዕድጎ ዝደሊ፣ ኣብቲ ዕዳጋ ምስ ወረደ ንኹሉ ዘይከውን ኣቑሑት ምስ ተረኸበ ጫምጫም ብሎ እሞ ተዋጋኢ ይንህር ማለት እዩ። ሕጂ እዚ እቲ ዲማንድ ፑል ንብሎ፣ እቲ መበገሲ ብዙሕ ክኸውን ይኽእል እዩ። በቲ ሰፕላይ ፑሽ ከዓ ንብሎ ከዓ፣ እቲ ዋጋ ናይቲ ኣቑሑት ከዓ፣ እቲ መስርሒ፣ እቲ ኮስት ኦፍ ፕሮዳክሽን እንተ ደኣ ልዒሉ፣ ኣቑሑት ከዓ ዋግኡ ውስኽ ማለት እዩ። ሕጂ ብሓፈሻ ኣቐምጦ ኣለኹ ማለት እዩ። እምበር ብዙሕ ቴክኒካዊ ስለዝኾነ እቲ ጉዳይ፣ እዚ ክልተ ነገር እዚ እዩ ዳርጋ ጌርካ ሳማራይዝ ክትገብሮ ትኽእል ኢኻ። ሕጂ ብቲ ኮስት ኦፍ ፕሮዳክሽን ሳይድ ዌጅ ክኸውን ይኽእል፣ ደሞዝ ንኣብነት ሰራሕተኛታት ኩሎም ተወሲኾም ኣብቲ ኢኮኖሚ ዘሎ ብምሉኦም ንበል ንወስኮም። ነቲ ኣቑሑት ንምፍራይ ሕጂ እቲ ንሓንቲ ኣቕሓ ተፍርያ ተጥፍኣ ገንዘብ እቲ ኣፍራዪ ስለ ዝወስኸቶ እታ ኣቑሑት ከዓ ኩለን ወስኻ፣ ስለዚ ብኡ ኢንፍሌሽን ተምፅእ ማለት እዩ። በቲ ዲማንድ ሳይድ ንበልና በቲ እቲ ጠለብ ወይ ከዓ እቲ ሰብ ዝዕድጎ ዕድጊ ከዓ ትርኢኻዮ ከዓ ከምኡ። ሕጂ ንኣብነት ኩሎም ኤርትራውያን ገንዘብ ሃንደበት ገለ መፂኡ ዋላ ካብ ወርቂ ንኣብነት ንበል መንግስትና ጥዑይ ኮይኑ፣ ንኩሉ ሰብ 100 ቅርሺ ሂቡ ንበል። ኩሉ ሰብ ጥራሕ ሒዛቶ ዕዳጋ ከይድ እንታይ ክገብር እዩ? ጫምጫም ክብለኒ እተን ኣቑሑት እቲ ሳፕላይ ምስኡ ማች ክገብር እቲ ቀልጢፉ ስለ ሪስፖንድ ክገብር ዘይክእል ኢንፍሌሽን ተምፅእ ማለት እዩ። ሕጂ እቲ መበገሲኡ ከም ዝበልኮ ግን ብዙሕ ብዙሕ ነገራት እንዲ ግን ብከምዚ ሳማራይዝ ክገብሮ ትኽእል ኢኻ። ሕፅር ብዝበለ። ናይ ሓደ ዓዲ ገንዘብ ንላዕሊ እንተሓሰ ምናልባት መለክዒኡ ከም ስለ ዘለኻ እቲ GDP ማለት እዩ። ኖ፣ ኣይኮነን። ናይ ገንዘብ ናይቲ ባጤራ ማለት ከ እንዲኻ? እወ፣ እቲ ባጤራ እንተ ደኣ ላዕሊ እንትክሓት እንተሎ ኮይኑ፣ ብናተይ ኣረኣእያ፣ እሱ እቲ ኣይኮነን። ሓንሳእ እባ፣ ሓንሳእ፣ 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 ኣነ እውን ሓንሳእ። ባዕለይ ክተገብራ? ና፣ ሓንሳእ፣ ኣነ እውን ክጋገ ክእል እንዴ? እንታይ ኣነ ንዓይ ኣረዳድኣ ነይሩ፣ እቲ ግሮስ ዶሜስቲክ ፕሮዳክሽን እንተ ደኣ ላዕሊ ኮይኑ፣ ነቲ ገንዘብ ላዕልን ታሕትን ከውርዶ ይኽእል እዩ፣ እንተትሒቱ ወይ እንተልዒሉ እቲ ፕሮዳክሽን ዝብል ኣረኣእያ ነይሩኒ። ስለዚ ኣነ ተጋግየ ኣለኹ ማለት እዩ። ኢንፍሌሽን ኣሁን ካብ ዘለኻ ማለት እዩ። እ? ወይስ ዋጋ ናይቲ ባጤራ ከም ዘለኻ፣ ናይቲ ከረንሲ? እወ። ኦኬ፣ ናቱ ዋጋ ልክዕ ከምዚ ዕዳጋ ድንሽ እዩ። ዕዳጋ ድንሽ እንታይ ማለት እዩ? ኖ፣ ብኸመይ እያ፣ ዋላ ሓንቲ ፍልልይ የብሉን። ኦኬ። እቶም ድንሽ ዘፍርዩ ሰባት ሒዞም መፀሉ ናብቲ ዕዳጋን ነቲ ድንሽ ክዕድጉ ዝደልዩ ሰባትን ተዋሲኦም ዝውስንዎ ዋጋ እዩ። ሕጂ ንኣብነት ንበል፣ ኣብዚ ኣኼባ ዘለና ሰባት ሽዱሽተና ደሞዝና ሃንደበት፣ 1 ኪሎ ኮንሱም ንገብር ኢና ንሰሙን ንበል። እዚ 7 ኪሎ እየን ነይረን ኣብቲ ዕዳጋ፣ 7 እየን ንበላ። ሃንደበት ደሞዝና ወሲኹ እሞ፣ ኩላትና ከዓ ዝያዳ ክንበልዕ እንተ ደኣ ወሲንና፣ ከይድና ነቲ ሓረስታይ ጫምጫም ክሉ ምስ ረኣየና እንታይ ክገብር እዩ? ክውስኸላ እያ ዋጋ። ድንሽ ሕጂ ትኸብር ማለት እዩ። ንሓደ ባጤራ ከዓ ልክዕ ከምኡ። እንተ ደኣ እቲ ባጤራ ንዑ ጠለብ ብዙሕ ኣለዎ ኮይኑ፣ ዋግኡ ይውስኽ። ንኣብነት፣ ኤክስፖርት ሕጂ ብዙሕ ንገብር ተኮይና፣ ኣቕሓና ስለ ዘድልዮም፣ ናቕፋ ዋጋ፣ ስለ ናቕፋ እዮም ክዕድግዎ፣ ስለዚ እቲ ዋጋ ውስኽ ማለት እዩ። እንተ ደኣ ናቕፋ ዝደሊ ሰብ ዘየለ ኮይኑ ከዓ ይሓስር ማለት እዩ። ሕጂ ንዑ ትንክፎ፣ ኦፍ ኮርስ፣ ብዙሕ ነገር ኣሎ። ግን እታ ኣምር ግን ንሳ እያ። እቲ ዕዳጋ ናይ ናቕፋ ልክዕ ከም ዝኾነ ኣቕሓ ብኡ እዩ ዝውሰን። ኦኬ። ሕጂ ኣብ ክልተ ክትመቕሎ ትኽእል ኢኻ። እቶም ዓበይቲ ፋክተርስ፣ ሓደ እቲ ኣሰት ዲማንድ ፎር፣ እቲ ናትና ባንካታት ሰሓቢ ዝኾነ ወለድ እንዳገበረ እንተ ደኣ ሰባት ክስሕብ ጀሚሩ፣ ሰባት እውን መፂኦም ክቐምጡ እዮም ኣብ ናትና ባንክ ማለት እዩ። እቲ ናቕፋ ብዙሕ ክደልዮ፣ እዚ ካፒታል ኢንፍሎ ንብሎ ማለት እዩ። በቲ ሓደ ወገን ከዓ ብኣቑሑትና ንሰደድ ብዙሕ ንሰደድ ተኮይና፣ ናቕፋና ከድልዮ ስለ ዝኾነ ዋጋ ናይ ናቕፋ ምስኡ ይውስኽ ማለት እዩ። ብኣንጻሩ ተኸይድና ከዓ እቲ ዋጋ ናይ ናቕፋ ከዓኒ ይንኪ ኢልካ ብከምዚ ሕፅር ዝበለ ክንኣቕርቦ ንኽእል ኢና። ምናልባት ገሬ ወይ ኤርምያስ ድሕር ካብ ናተይ ዝሓሸ ኣቕርቦ ይኽእሉ ኮይኖም ከዓ ፅቡቅ ነይሩ ማለት እዩ። እቲ ቴክኒካዊ ስለ ዝኾነ እቲ ቃላት ገሊኡ ሲ ቅርብ ኦኬ። ምናልባት፣ ግርም። ናተይ ኣረዳድኣ ኣብ ዶክተር ገብረ ከይደ ሕጂ፣ ኣብ ዝኾነ ይኹን ንገንዘብ ላዕሊ ታሕትን ክገብሮ ዝኽእል ዲተርማይን ዝገብሮ እቲ ኢኮኖሚ ናይቲ ሃገር፣ እቲ ፕሮዳክሽን ኦፍ GDP ንብሎ ግሮስ ዶሜስቲክ፣ እንታይ ሽሙ እንድሕር ዓብዩ ኢና ንሕና ዓሞ ንሕና፣ ዶሜስቲክ ፕሮዳክሽን ዓብዩ ኣብ ዕዳጋ ምስ ነውዕሎ ኢና ንሕና እቲ ገንዘብ ላዕልን ታሕትን ክኸይድ ይኽእል እዩ ዝብል ኣረኣእያ እዩ ነይሩኒ። ኣብዚ ጌጋ ድየ ዘለኹ ዶክተር ገብረ? ኖ፣ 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 ኖ። ሕጂ እተን ክልተ ዝነበራ እንታይ እየን? እቲ ዝቕባበ ኢንፍሌሽን ንበይኑ እዩ። እዚ እቲ ፐርቼዚንግ ፓወር ንብሎ ማለት እዩ። ሓደ ገንዘብ፣ ናይ ምግዛእ፣ ኣቑሑት ናይ ምግዛእ ዓቕሙ ማለት እዩ። እቲ ክንደይ ኪሎ ይገዝኣልካ? ሓንቲ ናቕፋት ክንደይ ኪሎ ትገዝኣልካ ዝብል እዩ። እቲ ዝቕባበ ንብሎ እዩ። እቲ ትብሎ ዘለኻ ግን፣ ኣብ ዓለም፣ ኣብ ናይ ዕዳጋ ዓለም ክትዋሳእ ከለኻ፣ እዞም ኩለን ሃገራት ነናተን ባጤራ ኣለዎን። ሕጂ፣ ካብ ኣሜሪካ ገንዘብ ክትገዝእ እንድሕር ኮንካ፣ ናይ ኣሜሪካ ዶላር የድልየካ። ካብ ኤርትራ ኣቕሓ ክትገዝእ እንድሕር ደኣ ደሊኻ፣ ናይ ኤርትራ ገንዘብ የድልየካ። ስለዚ ሕጂ ኣብ ዓለም ዕዳጋ እዚ ናይ ፎሬን ኤክስቼንጅ ማርኬት፣ ፎረክስ ማርኬት ዝበሃል ማለት እዩ። እንታይ እዩ? እዞም ባጤራታት ዝለዋወጥሉ ማለት እዩ። ስለዚ ሕጂ ናይ ናቕፋ ወይ ናይ ሓደ ባጤራ ዋጋ፣ ብካልእ ባጤራ ክትመን ከሎ እንታይ እዩ እዩ? እታ ሕቶኻ ንዓኣ ዝቐንዐት እያ መስለኒ፣ ናይ ዝቕባብ ኣይኮነትን። ኣይኮነትን። ጽቡቕ ኣለኻ፣ ኣይተጋገኻን። ኦኬ። ማለት እቲ ትብሎ ዘለኻ እንታይ እዩ? ናቕፋ ምስ ተሶ። ሕጂ ናቕፋ ምስ ናይ ዶላር፣ ገንዘብ ወይ ናይ ካናድያን ዶላር ነማዛዝኖ ማለት እዩ። ሓደ ዶላር ናይ ኣሜሪካ ክንደይ ናቕፋ ይገዝእ? ሕጂ እቲ ዋጋ ናይ ዶላር ሓፍ ለጠቕ ዘብሉ እንታይ እዮም ዝብሉ ሕቶ ንምምላስ ዝኣክል ሰለስተ ነገር እዩ። ሕጂ ኣብ መንጎ ኣሜሪካን ኤርትራን ዘሎ ዝምድና ብዓይኒ ቁጠባ ክንሪኦ ከለና ማለት እዩ። ኤርትራውያን ካብ ኣሜሪካ ኣቑሑት ክገዝኡ ይደልዩ። እዚ ሰርቪስ ከዓ፣ ኣገልግሎት ማለት እዩ። ኣገልግሎት ክገዝኡ ይደልዩ። ሳልሳይ ከዓኒ እዚ ዓንቶ ዝብሎ ዝነበረ እዮብ ኣሰት ማለት ኣብ ናይ ኣሜሪካ ባንክ ክተቐምጥ ትደሊ ወይ ናይ ኣሜሪካ መንግስቲ፣ እዚ ትሬጀሪ ቢል ዝበሃል ቦንድ ናይ ኣሜሪካ ክትገዝእ ትደሊ፣ ኣሰት ዝበሃል ወይ ኣብ ኣሜሪካ መፂኻ ፋብሪካ ክትገዝእ ትደሊ፣ መሬት ክትገዝእ ትደሊ ማለት እዩ። ሰለስተ እዚአን። ኣሜሪካውያን ከዓ ብልክዕ ከምኡ ማለት እዩ። ካብ ኤርትራ ኣቑሑት ክገዝኡ ይደልዩ፣ ካብ ኤርትራ፣ ሰርቪስ ኣገልግሎት ክገዝኡ ይደልዩ፣ ኣብ ኤርትራ ከዓኒ እዚ ኣሰት ዝበልናዮ ኣብ ኤርትራ ባንክ ከቐምጡ ይደልዩ፣ ናይ ኣብ ኤርትራ መሬት ክገዝኡ ይደልዩ። እዘን ሰለስተ ምኽንያታት እየን። ሕጂ ክንደይ እዮም ኣሜሪካውያን ካብ ኤርትራ ክገዝኡ ዝደልዩ? ክንደይ እዮም ኤርትራውያን ካብ ኣሜሪካ ክገዝኡ ዝደልዩ? ናይ ክልቲኡ ሚዛን እዩ ዝውስኖ። እዚ ሕጂ ናጻ እንድሕር ኮይኑ፣ ዕዳጋ ዝውስኖ እንድሕር ኮይኑ፣ ግን እዚ ገንዘብ ብናጻ ዕዳጋ ኩሉ ግዜ ኣይውሰንን እዩ። ሕጂ ምናልባት ገሬ ሶሪ ቆርጠካ እምበሪ፣ እታ ክፈልጥ እታ ሓቶ ኮይና ትስማዕ እንተላ ብመሰረቱ ግደፎ ናይ መንግስቲ ምትእትታው እሞ እቲ ዋጋ ናይ ሓደ ባጤራ ሲ ከም ሓደ ኣቕሓ ክንርድኦ ጽቡቕ ኮይኑ ይስምዓኒ። ምክንያቱ እቲ መንግስቲ ኣትዩ ድዩ ፊክስድ ክገብሮ ባዕሉ መጺኡ ገለ እዚ ካልእ ኣርእስቲ እዩ። ግን ዋግኡ ሲ ክውስኽ ክድኪ ተኮይኑ፣ ኣይ ገስ ኣዘረባ ሳመራይዝ ተገበርና ጽቡቕ እያ። ከምዚ ዕዳጋ ኢልና ተቐመጥና፣ ዲማንድ ፎር ናቕፋ፣ ሰፕላይ ኦፍ ናቕፋ ዝበሃል ክመጽእ እዩ። ዲማንድ ፎር ዶላርስ፣ ሰፕላይ ኦፍ ዶላርስ ክንብል ኢና ማለት እዩ። ሕጂ እቲ ሰብ መታን ክርድኦ ኢለ ኣነ ኣፍኩስ ኣቢለ እቲ ሓሳባት። ኦኬ። ቅርብ ዝበለ ናትካ ሰልዲ ወጻእተኛ ትደልይዎ ዶ ዘይደልይዎ፣ ብመንጽር ንስኻ ትደልዮ ዘለኻ ተመዛዚኑ ልክዕ ከምዚ ድንሽ ኮሚደረ እኮ እዩ። ኩሉ ተፍልል ኣለዎ። ኦኬ። እወ፣ እቲ ሪያሊቲ ካልእ ስለ ዝኾነ፣ እቲ ሰብ ኣብ ባይታ ዝርኢ ዘሎ ከዓኒ ከመይ ገይሩ ይኸውን ስለ ዝብል፣ እታ ከመይ ገይራ ናቕፋ ብኸመይ እያ ትውሰን፣ ዋጋ ናይ ናቕፋ ብኸመይ እያ ትውሰን ከዓ ሰብ ክፈልጥ ኣለዎ። ምኽንያቱ ወላ ኣዋ ክንመጽእ ኢና ምስ ለቢ። እሳ ካልእ ኣርእስቲ ነቲ ዓይነት ሲስተም ሃገራት ዝጥቀማ ግን ካልእ ኣርእስቲ ኮይኑ ይስምዓና። ብቕድም ግን እታ ዋጋስ ከመይ ገይራ፣ ኣይ ቲንክ ከምዛ ናይና ዝሕቶ ብኸመይ ዝውሰን ዋጋ ናይ ሓደ ከረንሲስ ናይ ሓደ ገንዘብ ላዕልን ታሕትን ዝወርደሉስ ከመይ እዩ? ዝወርድ። እወ፣ እዚኣ እያ እታ ናተይ ሕቶ። ብለካ፣ እሞ ንሳ ምስኣ ተታሒዛ ትኸይድ እኮ እያ። ከመይ ገይሩ ይውሰን? ሕጂ ሓደ ናጻ ዕዳጋ እዩ። እዚ ክንብሎ ዝጸናሕና ዕዳጋ ድንሽ ናጻ ዕዳጋ። እቲ ገዛኣይን እቲ ኣቕራባይን ብናጻ ዝዋስኡሉ እዩ። ካልኣይ ከዓኒ እቲ መንግስቲ ዘፍርዮ ኣቕሓ ስለ ዝኾነ፣ መንግስቲ ከዓኒ ባዕሉ ዝትምንዮ ዋጋ ኣሎ። እሱ ከዓ ሰብ ክፈልጥ ኣለዎ። እቲ ናይ ኤርትራ ሕጂ ንሱ እዩ። ምኽንያቱ ዱዋል ማርኬት እዩ ኣብ ኤርትራ ዘሎ፣ ክልተ ፓራል ማርኬት ዝኸይድ፣ እቲ ፊክስድ ኤክስቼንጅ ሬት ንብሎ እቲ መንግስቲ ዝውስኖ እዩ። ስለዚ መንግስቲ ዋጋ ናይ ሓደ ባጤራ ይውስን ምዃኑ ሰብ ክፈልጥ ኣለዎ። ስለዚ ሓደ ዶላር 15 ናቕፋ መንግስቲ ዝውስኖ እዩ። እቲ ዕዳጋ ናብኡ ዝቐረበ ዕዳጋ፣ እቲ ናይ ጸሊም ዕዳጋ ዝበሃል ብ50 ድዩ ዋላ ብ60 ዋላ ገለ ዝሽየጠሉ እዩ። ስለምንታይ ከምኡ ይኸውን ዝብል እዩ እቲ መሰረታዊ ጉዳይ። ምኽንያቱ እቲ ሓደ ካብቲ ምኽንያት ናይ ናቕፋ መቐየሪ ነዚ ንምርግጋእ ስለ ዝተባህለ ከረጋግእ ከም ዘይኽእል ብመሰረቱ ህዝቢ ኤርትራ ክርድኦ ስለ ዘለዎ ኣብ ሪያሊቲ ከመይ ገይሩ እዩ ዝውሰን ዝብሎ፣ ሕቶ ክንምልስ ክንክእል ኣለና ኢለ እየ ዝስርሖ ዘሎ። ኦኬ። የቐንየለይ። ዶክተር ኤርሚያስ፣ ቁሩብ ትውስኸልና ዶ ብሕጽር ዝበለ? ኣይ ቲንክ ክልቲኤን ሓሳባት ጽቡቓት እየን። ሓደ በቲ ናይ ብወገን ዕዳጋ ክትሪኦ ከለኻ፣ እቲ ፖሊሲ እውን ይውስን እዩ፣ ከምዚ ዶክተር ገዘ ክብሎ ዝጸንሐ። ማለት ዕዳጋ ዝውስኖ፣ ገሊአን ሃገራት እንታይ እየን፣ ዕዳጋ ዝውስኖ ናይ ወጻኢ ሸርፊ መጠን ኣለወን፣ ገሊአን ከዓኒ እቲ ማእከላይ ባንክ፣ ሰንትራል ባንክ ንብሎ፣ እሱ ይውስን እዩ ማለት እዩ። ሕጂ እቲ ብዕዳጋ ዝውሰን ልክዕ ከምዚ እዮብ ዝበሎ ማለት እዩ። በቲ ኣብቲ ዕዳጋ ዘለዎ ኣገዳስነት እዩ ዝውስኖ። ግን እቲ ማእከላይ ባንክ ከዓ ለትሰይ ከምዚ ናይ ኤርትራ 15 ድዩ 14 ኢሉ ክውስን ከሎ ምስኡ ዝኸይድ ካልእ ዓይነት ምድላዋት ዝገብሮ ነገር ኣሎ። ሕጂ ገሊአን ሃገራት ከምኡ ገብራ እየን። ለትሰይ ናይ ቻይኒዝ ካረንሲ ተሪእናዮ ከምኡ ዓይነት እዩ። እቲ ሴንትራል ባንክ ኦፍ ቻይና እዩ ዲተርሚን ዝገብሮ። ግን ኣብ ግዜኡ ከዓኒ ረቪው ይገብሮ ማለት እዩ። ነዚ ናይ ዕዳጋ ኩነታት ዳርኣየ ማለት እዩ። That's why እቲ ገንዘብ ኣብ ዓለም ፍሌክሲብል ዝኸውን። እዋ፣ ሓንሳብ ምስ ወሰንካዮ ግን ድሕሪ ኣብኡ ሱቕ ኢልካ ነቲ ዘሎ ናይ ዕዳጋ ክውንነት ድሕሪ ዘየንፀባርቕ ኮይኑ ግን ከምዚ ክብሎ ዝፀንሑ እቲ ናይ ጸሊም ዕዳጋ ዝበሃል ወይ ድማ ፓራሌል ማርኬት ዝበሃል ይመጽእ ማለት እዩ። ሕጂ ክሳዕ ክንደይ እቲ ወግዓዊ መጠን ምስቲ ናይ ጸሊም ዕዳጋ መጠን ይፈላለ እንታይ ዘርእየካ? ክሳዕ ክንድኡ እቲ መንግስቲ ወይ ድማ እቲ ወሳኒ ኣካል፣ እቲ ማእከላይ ባንክ፣ ነቲ ዕዳጋ ዘየንጸባርቕ ፖሊሲ ይኽተል ከም ዘሎ የርእየካ ማለት እዩ። ካልኣይቲ ክውስኸላ ዝደሊ ግን፣ እቲ ፋይናንሳዊ ሲስተም ከዓኒ ነቲ መጠን ሸርፊ ኣፌክት ይገብሮ እዩ። ምክንያቱ ዓንተወይ ትጥቀስ ነይራ፣ እቲ ቀረብ ናይቲ ገንዘብ እቲ ተሓቲሙ ኣብ ዕዳጋ ዝወፅእ እሞ ንንግዲ መሳለጢ ዝኸውን እቲ ማእከላይ ባንክ እዩ ዝውስኖ። ክንደይ ዝኣክል ኢልካ ትውስን ማለት እዩ። ምናልባት ይዘል እንተዘይኮይነ ከተሓዛ ስለ ዘለኹ እየ። ክቕፅል እንተኮይነ ከብርሃ። እንታይ ማለት እየ? ንኣብነት እቲ ቁጠባኻ፣ እቲ ግሮስ ዶሜስቲክ ፕሮዳክት ትብሎ ዝነበርካ ዓንተወይ 4 ቢልዮን ዶላር ተኮይኑ፣ ክንደይ ዝኣክል ገንዘብ ተሓቲምና እዩ ነዚ ቁጠባዊ ምንቅስቃስ ዝኣክለና ትብል ማለት እዩ። ሕጂ እቲ ሬሾ ክንሪኦ ከለና ኣብ መብዛሕትአን ሃገራት ኣብዚ ከባቢ ኣፍሪቃ ዘለዋ ሃገራት፣ ብናይ ግብፂ፣ ናይ ኬንያ፣ ናይ ታንዛንያ፣ ናይ ዚምባብዌ ርአ ነይረ፣ ናይ ኤርትራ፣ ናይ ኢትዮጵያ፣ ናይ ደቡብ ኣፍሪቃ እንታይ እዩ? ዳርጋ ለትሰይ 1 ቢልዮን እንተለካሲ ከባቢ 250 ሚልዮን የድልየካ ማለት እዩ፣ ወይ ድማ ክትሕቲ እዩ። እቲ ሬሾስ ዳርጋ 100 ናቕፋሲ ናይ 500 ወይ ናይ 600 ምንቅስቃስ ክትሽፍናልካ ትኽእል ማለት እዩ። ኣብ ኤርትራ ተሪእኻዮ ግን ዳርጋ ክልተ እያ ዘላ። 100 ናቕፋሲ ንናይ 200 ጥራይ ትሽፍን። ሕጂ እዚ እንታይ ዘርእየካ? እቲ ማእከላይ ባንኪ ኣብ ዝሓለፈ 15 ዓመት ብዙሕ ዝኣክል ገንዘብ እዩ ዝሓትም ነይሩ ማለት እዩ። ሕጂ እዚ ከዓኒ ነቲ ሓደ ነቲ ዝቕባበ ኣብ ዝለዓለ ደረጃ ኣንፂሕዎ፣ ካልኣይ ድማ ነቲ ሸርፊ እውን ብኡ መጠን ማለት እዩ። ምክንያቱ ሲ ኣብቲ ዓዲ ክንደይ ዶላር እዩ ዘሎ፣ ክንደይ ናቕፋ እዩ ዘሎ ኢልካ ተሓሲብካ ሲ ቁፅሪ ዘይብሉ ከባቢ 30 40 ቢልዮን ዶላር ዝኸውን ናቕፋ ኣሎ ኣብቲ ቁጠባ። ክንድኡ የድልየና ድዩ ተልካ፣ ምናልባሽ ካብቲ ዘሎስ ሓደ ሲሶ እዩ ዘድልየና ኣብቲ ቁጠባ መሳለጢ ዝኣክል። እዚ ትብሎ ዘለኻ 40 ቢልዮን ኣብ ባንካ ዘሎ ኢና ንዛረብ ዘለና ወይስ ኣብ ናይ ስራሕ ውዕለት ውዒሉ ዘሎ ኢና ንዛረብ ዘለና? ኖ፣ ኖ፣ ኣብ ስራሕ ውዒሉ ዘሎ ድንቃሳቐስ ኦኬ። ዘሎ ማለት እዩ። ኦኬ። በቲ ዘሎ ሸርፊ። ንእሽተይ ዶ ክውስኸላ እዚኣ ናዚ ድሕሪ ዕድል ትበና ኮንካ? ኖ፣ ኖ፣ መን ኢኻ? እዮብ እየ። Go ahead. ኦኬ። ምናልባት እቲ ሓሳባትና ኣብ ሓደ ከም ዘለና ምስ ገሬ፣ ምስ ሰማዒ ከረድእ እለ። ዶ፣ ናይ ብሓደ ክትጽናሕ፣ ሓንሳእ ስምዓኒ። ኦ፣ ናይ ሓደ፣ ማለት ሓንሳእ እሞ እየ፣ ናይ ግድን ኣይኮነን። እቲ ሓሳብ ማለት፣ ኖ፣ ኖ፣ እቲ ሓሳብ ማለት፣ ኣነ እሞ እዚኣ ክመልኣልካ ሓንሳእ እሞ ትሰምዓኒ። ናይ ግድን ኣይኮነን ኩልኹም ፈላጣት ሓደ ዓይነት ኣረኣእያ ኣብ ሓደ ዓይነት መስርሕ ክትኣትዉ። ኖ፣ ኖ፣ ርእይቶ ነናትኩም መንገዲ ዝተፈላለየ ክኸውን ይኽእል እዩ ማለት እየ። ስለዚ ናይ ግድን ኣይኮነን። ርእይቶ ኣይኮነን። ሳይንስ እንደዚ፣ ሳይንስ እወ። ብዙሕ ንዛረበሉ ነገር ኣይኮነን። ግን እቲ መጀመርያ እቲ ቀንዲ ወሳኒ ነቲ ገንዘብ ብኸምዚ ዝትመን ብዕዳጋ እዩ ዜሩ ዜሩ ዝውሰን እወ። ኢልና ግን እቲ ሃገራት ግን ከምዚ ኤርምያስ ዋላ ገሬ እውን ዝሰንከፍዎ እታ ክመርፃ ካልኣት ሴንትራል ባንክ ፊክስ ክገብሮ ክእል እዩ። ክንድዚ እዩ ይብል ምሽ? እታ ኤርምያስ ዝበላ ግን ምስኣ ትኸይድ ሽዑ ፖሊሲ ኣለካ። ነታ ናብኡ ደው ክብል እሳ ቀጻሊ ክትኣቱ ኣለካ ኣብቲ ዕዳጋ። እንተ ደኣ ጠለብ ናይቲ ገንዘብ ውሒዱ ወይ ተበዚሑ፣ ናይ ወጻኢ ካረንሲ እንዳምጻኻ ክትኣቱ ክትወጽእ ክትክእል ኣለካ እምበር፣ ተገዲፍካዮ፣ ከም ዝበልዎ ኣብቲ ፓራለል ማርኬት ወይ ካብ ናይ ብሓቂ ዕዳጋ ዝበሃል ንጎኒ ንጎኒ ዝኸይድ ጸሊም ዕዳጋ ዝበሃል፣ እሱ ዳርጋ ሪፍሌክሽን ናይቲ ናይ ብሓቂ ዋጋ ናይቲ ገንዘብ እዩ ዳርጋ ዘርእየካ ማለት እዩ። ሕጂ እቲ ኦኬ። ምርጫ ግን ሓደ ፊክስ ክገብርዎ ይኽእሉ እዮም፣ ካልኣይ ማኔጅድ ፍሎት ከዓ ዝብሎ ኣሎ። እንዳ ፍሎት ገብር ግን within a band ማለት እዩ። ከምዚ ንኣብነት ባንክ ኦፍ ካናዳ ምናልባት ትከታተሉ ኮንካ ኢንፍሌሽን ታርጌቲንግ ዝበሃል ኣለና ምሽ? ኣብ መንጎ 1%ን 3%ን ኢንፍሌሽን ኣብ ገጹ ከም ዝኸይድ ይገብርዎ። ሕጂ ኣብ ውሽጢ እታ ባንድ እዚኣ ጥራሕ ክትከይድ ከላ ግን ምስኡ ድኸውን ጥራሕ ድህር ኮይኑ ሰሚዕዎም ይኣትዉ። ንዕኡ ዝኾን ፖሊሲ ይጥቀሙ። እንተ ደኣ ዝትሕት መሲሉ እውን ክልዕል መታን ክኣትዉ ኢዶም ኣእትዉ ማለት እዩ። ሕጂ እቲ ምስ መረጽካ፣ I think፣ ናቕፋ ከም ዝርዳእና 15 ካብ ትኸውን ነዊሕ ገይራ ኣላ። ሕጂ ንምንታይ ከምኡ ገይሮማ? Quite frankly፣ ንፈልጦ ብዙሕ ነገር የለን። ምናልባት ኣብቲ እዋን እቲ መጽናዕቲ ተገይሩ ተገብረን ገለ። ሕጂ ብቲ ዘሰማዐ ግን ስምዒት ካልእ እዩ። እቲ ሪያሊቲ ግን ዜርካ ዜርካ እቶም ፋንዳሜንታልስ ዝበሃሉ እቶም ቀንዲ ወሰንቲ ናይቲ ዋጋ ናይቲ ባጤራ እቶም ንጠቕሶም ዝፀናሕና እዮም ማለት እዮም። ሰለስተ ገሬ ፅቡቅ ገይሩ ከም ዝቆየር ሰለስተ እዮም። እቲ ዲማንድ ፎር ኣሰትስ ዝበሃል ዋላ እቲ ንወፃኢ ንሰዶ ንሕና ኣቑሑት ክኸውን ይኽእል፣ ሰርቪስ ክኸውን ይኽእል። ብኡ መንፅር ከዓ ንሕና ከዓ ንዕድጎ ካብ ወፃእተኛታት ሰርቪስ ክኸውን ይኽእል፣ ኣቑሑት ክኸውን ይኽእል። ዜሩ ዜሩ እዩ ዝውስኖ ማለት እዩ። ምናልባት ብስምዒት፣ ካልእ ካብኡ ወፂኡ ዝዛረበሉ ምናልባት ከዓ ገንዘብና ምኽባሩ ከ ሕማቕ ድዩ ፅቡቕ እውን ካልእ ኣርእስቲ እንድዩ። ምናልባት ካልእ ሕቶ ክህልወካ ክኸውን እሞ ክንመፅእ ኢና ናብኡ። ኦኬ። ዶክተር ዘውዲ ብዛዕባ እዚ ቁሩብ ፅሒፍካ ነርካ፣ ንእሽተይ ወረቐት ሰዲድካለይ ነርካ። ኣብዚ ናይ GDP ኣቲና ፀኒሕና። ኣብታ ፅሕፍቲ ዝሰደድካለይ ኤርትራ ኣብ GDP ራንክ መበል 156 ምዃና፣ GDP growth 7.53 2012 እዩ እዚ። ኣብ 2014 ከዓ መሊሳ ንላዕሊ ከይዳ መበል 174፣ GDP per capita 593 ኖሚናል ዝብል ኣሎ። ብሓፂሩ ግን ኣብቲ ጠቕላላ ክትብል ከሎ ክትሪኢ ከለካ እቲ ኢምፖርት ንገብሮ ሰለስተ ዕፅፊ ዝያዳ ናይቲ ኤክስፖርት ንገብሮ እያ። እዛ መተሓዚ እያ። ብዛዕባ እዚኣ ቁሩብ ከተብርሃልና ትኽእል ዶክተር ዘወልዲ? ኦኬ፣ ፅቡቅ። ኦኬ፣ ኦኬ። እንታይ እዩ? ኣንቶይ እውን ኩሎም ዋላ እዮብ፣ ዶክተር ገብረ ዋላ ኤርምያስ እውን ጠቒሶሞን እተን ኣተሓሳስባ ነቲ ሰማዓይ ግልፂ ኮይኑ ኣሎ። ሕጂ እንታይ ይብል፣ ካብ ሓደ ዝረኸብክዎ እቲ ንደገ ንሰዶ፣ ውሑድ እዩ ትሪኦ ከለኻ። እንታይ እዩ ንደገ ንሰዶ ሕጂ 300 ሚልዮን ኣቢሉ ይኸውን። እቲ ካብ ደገ ነእትዎ ከዓ ሰለስተ ዕፅፊ 950 ሚልዮን ኣቢሉ ይኸውን። ሕጂ እዚ እንታይ ይኸውን ኣሎ ማለት እዩ? ኣብ መወዳእትኡ፣ እንታይ ንብሎ እዚ ኔጋቲቭ ወይ ከዓ፣ እቲ ትሬድ ኦፍ ባላንስ እዚ ኔጋቲቭ ይኸውን ኣሎ። ከምኡ እንዳቐፀለ ክኸይድ ከሎ ከዓ ኣብቲ ቁፅራት። ስለዚ እንታይ ዝኸውን ዘሎ ማለት እዩ? ብካልእ መንገዲ እዚ እስኻ ደሞዝካ፣ ንበሎ 500 እንተኮይኑ እንተ ደኣ ናይ 1500 ተጥፍእ ኣለኻ ሰለስተ ዕፅፊ፣ እቲ ተጥፍኦ ዘለኻ ካበይ ይመፅእ ኣሎ ወይ ክትልቃሕ ኣለካ ማለት እዩ። ብኡ መጠን ከዓ እቲ ለቃሕ እንዳበዝሐ ክኸይድ ከሎ ኣብ ዕዳ እንተኣቲኻ፣ ኣብ ዘይትወፅኦ ዓዘቕቲ ትኣቱ እሞ፣ ስለዚ ከምዚ ንሰምዖ ብዙሕ ግዜ ኣብ ብዙሕ ዓለማት ኣብዚ ንኣብነት ኣብተን ፅቡቅ ሲስተም ዘለወን ሲ፣ ነቲ ቁጠባ ጠጠው ከተብሎ ኣይትኽእልን። ከም ናይ በዓል ጢልያን ንኣብነት ቤል ኣውት ክገብሩና ድብላ ምክንያቱ ብሓደ ስለ ዝንቀሳቐሳ። ስለዚ እዚ እንታይ ኢና ንብል ዘለና ሳዕቤን ኣለዎ። ስለዚ እቲ ብቐጥታ እንታይ ኣትዩ እንታይ ወፂኡ እኳ ብልክዕ ዝፍለጥ ነገር የለን። እዚ፣ ምሻለካ ካብ እቲ ካልኣይ ኣካል ዝኣከብዎ ሓበሬታ ክኸውን ስለ ዝኽእል ኣይክህልዋን፣ ግን እዚ ሓሳብ ገምጋም ይበና። ስለዚ ነዚ ክኸውን እንተኮይኑ ከዓ እቲ ንሰዶ ሰደድ፣ ከነማዕብሎ እንተኮይና እንታይ ክኸውን ዘለዎ ዝብል ሕቶ ክምለስ ክኽእል ኣለዎ። ነቲ ሰደድ ከዓ ክትምልስ ተኾንካ ከዓ እንታይ እቲ ናይ ኢንቨስትመንት ፖሊሲ ክስተኻኸል ኣለዎ። ኢንቨስትመንት ፖሊሲ ክስተኻኸል ተኮይኑ ከዓ ሕጊ ክህሉ ኣለዎ። ዝኾነ ሰብሲ ኣብ ሕጊ ደይብሉ ዓዲ፣ ገንዘቡ ወይ ኢንቨስት ክገብር ፍቃደኛ ኣይክኸውንን። ስለዚ ብኡ መጠን ከዓ እቲ ኮንፊደንስ ኢንቨስትመንት ዝበሃል ይወድቕ። ንኣብነት እንተሪኢኻዮ ኢዚ ኦፍ ዱዊንግ ኢንቨስትመንት፣ ቢዝነስ ድብል ኣብ ኤርትራ እዚ ክንደይ ተሰሪዓ ኣላ በቲ ናይ ወርልድ ባንክ ዝግምገም እዚ መወዳእታ መበል 189። ስለዚ ዝኾነ በዓል ገንዘብ እዚ ንኤርትራ ገፁ ክኸይድ ፍቃደኛ ኣይኮነን ማለት እዩ። ስለዚ እዚ ከዓ ኢንቨስትመንት ተደየለ ከዓ ኣንኤምፕሎይመንት ክህሉ እዩ። ስራሕቲ ኣይንፈጥሮን ኣለና ኣብዚ እዋን። የቐንየለይ ብዝተጠቓለልኩም ምናልባት ትንፋስ ክትውስኹ ትደልዩ ተልዮም፣ ከየንውሑ ምክንያቱ ገፊሕ እዩ። ኦኬ። ክቡራን ሰማዕትና፣ ሚስተር ኢብራሂም ነዚኣ ክሰግረካ ዳርጋ ኩሎም ሓደ ዓይነት መልሲ ይህቡ ኣለዉ። ተፈልየ መልሲ ዝህልወካ ኮንካ ኣብዚኣ? ኢብራሂም? ያ፣ ብዙሕ ዝተፈልየ የብለይን። ጽቡቅ ኣለኻ፣ go ahead። ኦኬ። እምበኣር ሕጂ ናይ ሰማዕቲ ዕድል ክንህብ ኢና። ሚስተር ኢብራሂም ናባኻ ክመጽእ እየ ተመሊሰ። እቲ ናይ ናቕፋ ገንዘብ ናህሪ ላዕሊ ምድያቡ ኣብ ውሽጢ ሃገር ማለት ኮነ ኣብ ሎካል ኢኮኖሚ ኦር ኢንተርናሽናል ትሬዲንግ ዘምጽኦ ጥቕምን ጉድኣትን ኣብኣ ክንኣቱ ኢና። ሕጂ ግን ክቡራን ሰማዕትና ኣቐዲምኩም ገና ከይኣተና ትድውሉ ዝነበርኩም ሕጂ ናታትኩም ዕድል እዩ፣ ንሓደ ሰለስተ ኣርባዕተ ደቂቕ። I'm gonna go to the office to do something else, but I'll be back in 1 minute. And ሕቶን ርእይቶን ካባኻትኩም ክንቅበል ኢና። 88.1 ክሳብ ሕጂ ሕቶን ርእይቶን ንጽበ ኣለና። እንተ ደኣ ሓንሳእ ኣብ ሕቶ ኣቲና ግን ክንቅበለኩም ስለ ዘይንኽእል፣ we got another 2 minutes. Call us at 902-494-2487. Thank you. ምሁራን ኣበይ ኣትዮም? ምሁራን ጠፊኦም፣ ምሁራን ኣበይ ኣትዮም? ምሁራት ኮንትሪቢዩት ይገብሩ የለውን ዝብል ሓሜታ ነዊሕ ግዜ ጸኒሑ እዩ። እንሆ ኸዓ ሕጂ ብመንገዲ ንጋባእ ከዓ ምሁራት ቀሪብና ነቲ ኣድላይ ዝኾነ ኩነታት ኣብ ሃገር ናይ መጻእን ናይ ርሑቕን ሕማማት እንታይ ዓይነት ሽግር የምጽእ ዝብል ክሳተፉ ኣሕዋትና ካብቲ ግዜኦም ቆጢቦም ምሳና ክዘራረቡ ኮፍ ኢሎም ይጽበዩ ኣለዉ። ሕቶን ርእይቶን ከዓ ካባኻትኩም ንጽበ። ሃሎ፣ ኣብ ላይን ዘለኻ መን ክብል? ሃሎ። ሃሎ፣ መን ክብል ዝሓውና? ኣነ ኣብርሃም ኣሚነ። መርሓባ ኣብርሃም። ብቐዲመ ንዞም ምሁራትና ኣብ ከምዚ ኢሎም ኣብ ህዝብና ምቕራቦም ከመስግኖም እደሊ። ካብኡ ሓሊፉ ኣብታ ቀዳመይቲ ሕቶ ሓቲትካ ነበርካ ናዝ፣ ኤሪትራ ብናታ ተፈጥራዊ ክትነብር ትኽእል ዶ ትብል ነበረት። ኣነ ሓደ ካብቲ ስቴትመንት ገለ ክህብ ይደሊ። Go ahead. ዶክተር ዘወልዲ እቲ ተመክሮ ናይ ጃፓን ገሊጹ ብሓቁ እዩ። ኣነ ኣብ ጀርመን እየ ዝቕመጥ ዘለኹ። እዛ ዝቕመጠላ ዘለኹ ጀርመን ናይ ተፈጥሮኣዊ ሃብቲ ዘይብላ ሃገር እያ። ድሕሪ ካልኣይ ውግእ ዓለም ግን ብ1949 እቲ ጽቡቕ ቅዋም ዝገበርዎ ንህዝቢ፣ እቲ ቀንዲ ሃብቲ ናይ ህዝቢ ጀርመን ሂውማን ካፒታል እዩ። ኣብዛ ሎሚ ምሸት ከማን ንስኻ ኣርባዕተ ሓሙሽተ PhD ዘለዎም ማስትሬት ዘለዎም ክተምጻልና ክኢልካ። እዚኦም ሃብቲ ሃገርና እዮም። ስለዚ ኤሪትራ ነፍሲ ወከፍ ካብዞም PhD ዘለዎም ሲ ኣብ ኤሪትራ ተመሊሶም እቶም ቀንዲ ሃብትና ስለ ዝኾኑ ስራሕ ክፈጥሩ ዝኽእሉ ኣብ ሕርሻ ድዩ ኣብ ቢዝነስ ድዩ እቲ ፕራይቬት ሴክተር እቲ ቀንዲ ናይቲ ሃገር እቲ ዘምጽእ። ስለዚ ኤርትራስ ካብ ዓቕማ ንላዕሊ እቲ ሂውማን ካፒታል ኣጥርያ ኣላ እሞ ክትነብር ትኽእል እያ። ከምቲ ዝገለጾ ዶክተር ገባር ከማን እቲ ገማግም ባሕሪ ናይ ኤርትራ እቲ ቀንዲ ተሃዋሲ ተጠቓሚ ስለ ዝኾነ ምስ ናይ ካልኦት ሃገራት ክነዋስኦ ይከኣልና። እዚ ስለ ዝጎደለና እዩ እዚ ሃገርና ሕጂ ኣብ ኢንፍሌሽን ድዩ ዲፍሌሽን ድዩ እዚ ኩሉ ዝወድቕ ዘሎ እሞ እዚኣ ንምላዮ። ቴንክ ዩ። ምሁራትና ከምዚ ኢልኩም ከኣ ምጹ፣ የቐንየልና። ቴንክ ዩ፣ ቴንክ ዩ ኣሚነ፣ ኣብርሃም ኣሚነ። 88.1 ድምፂ ኤርትራ። ኣጋይሽና ስቴትመንት ስለ ዝኾነት፣ I don't think ክትምልስሉ። ክትምልሱ ደልዩ ተኾንኩም ግን it's okay። ትሰምዑኒ ዘለኹም? እዋ፣ I think፣ እዋ፣ የቐንየልና፣ ክትሰምዓና ምኽኣልካ፣ ኢሂ ኢሉ ዝሰምዕ፣ ጢም ኢሉ ዝሰምዕ፣ እሞ ነቲ ዝተባህለ ኸኣ መዚኑ ግቡእ ቦትኡ ዝህብ ሰማዒ ምርካብ ንባዕሉ ጸጋ ስለ ዝኾነ፣ ኩላህና ብሓደ ኣለና። ከም ዝበሎ ኸኣ ኤርትራ ኸኣ ናይ ሰብኣዊ ሓይሊ ድኻ ኮይና ኣይትፈልጥን እያ። ምሕደራ ጥራይ ድኽነት ዘለና። እዚ ኩሉ ሓይሊ ትሪኦ ዘለኻ ሕጂ ዝዛረብ ኣብ ኤርትራ ንኤርትራ ክሃንጽ፣ ተዳልዩ፣ ድሉው ዝነበረ፣ ኩነታቱ ስለ ዘይፈቐደ ካብ ዓዲ ተገዲዱ ዝወፀ ምዃኑ ከዓ ክሕብረካ ደሊ። የቐንየለይ። Thank you። ካብ ኩልኹም ክንሰምዖ ከም ጸናሕና እቲ ናይ ቁጠባ ቅልውላው ዘሎ፣ ብዙሕ ፋክተርሳት ሂብኩም ነይርኩም። እዚ ኣብ ቦትኡ ከሎ እቲ ናቕፋ ናይ ምንሃር፣ እዚኣ ናብ ኣቶ ኢብራሂም ገጸ ክወስዳ እየ። ገንዘብ ናይ ኤርትራ ላዕሊ ክወርድን ታሕቲ ክወርድን እንከሎ ኣብ ሎካል ኢኮኖሚን ኣብ ኢንተርናሽናል ትሬድን ዘምጽኦ ሳዕቤኑ ወይ ጥቕሙን ጉድኣቱን እንታይ ይመስለካ? እንተ ኸቢዳትካ ነዞም ኢኮኖሚስት ከነሕልፈሎም። እሞ ናብኦም ሕልፋ እሞ ቀጺላ ኸዓ ኦኬ። እምበኣር ንእሽተይ ሓሳብ ክበላ ክእል እየ ኣነ። መን ኢኻ? መን ክብል? ኤርምያስ እየ። ጎየድ ኤርምያስ እምበኣር ናባኻ ክንወስዳ እዚኣ። እታ ሕቶ ተረዲኣትካ ኣላ። ዋ፣ እዚ ናይ ሸርፊ ማለት ከ፣ ምስ ናይ ወጻኢ ሸርፊ? ናይ ውሽጢ እቲ ገንዘብ ክልዕል ከሎ ኣብ ትሬድ እየ ዝኸይድ ዘሎ ሕጂ። ኣብ ሎካል ኢኮኖሚን ኣብ ኢንተርናሽናል ትሬድን ዘምጽኦ ጥቕምን ጉድኣቱን እንታይ እዩ? ዋ፣ እቲ ሸርፊ ማለት እዩ። I think ብክልተ ክንሪኦ ንኽእል ኢና። ሓደ ኣብቲ ውሽጣዊ ዕዳጋ፣ ሓደ ከዓ ምስ ደገ ዘለና ማለት እዩ። እኮ፣ እሳ እየ ዝብል ዘሎ። ዕዳጋ ተሪእካዮ፣ ሓደ እቲ ሸርፊ ብዘይ መጠን ካብ እንተ ክንሪኦ ዝነበርና፣ ሓንሳብ 60 ይበጽሕ፣ ሓንሳብ ናብ 30 ምለስ ወይ ናብ 40 ከይድ፣ ካብቲ እቲ ኣብ ጸሊም ዕዳጋ ወይ ድማ ኣብቲ ፓራለል ዕዳጋ ማለት እዩ። ከምኡ ዓይነት ቬሪዬሽን ብጣዕሚ ዓብዪ እዩ። እንታይ ኢና ንብሎ ብቆጠባ ኢኮኖሚክ ኣንሰርቴኒቲ እዩ ዝበሃል። ኣብቲ ዘሎ ቁጠባዊ ምንቅስቃስ ዓብዪ ዝኾነ ስግፍታን ስግኣትን የእቲኻ ኣለኻ ማለት እዩ። ናይ ስግኣት መግለጺ እዩ። ሕጂ እቲ ናይ ስግኣት መግለጺ ነቲ ሎካል ኢኮኖሚ ብኸመይ እዩ ዝሃስዮ? እስኻ ሓደ ነገር ክትገዝእ ክትሓስብ ከለኻ ሲ ክንደይ ዋጋ ትኸፍል ከም ዘለኻ ሲ እዚ ንጹር ዝኾነ ስእሊ ኣይህበካን። ምኽንያቱ እቲ ሸርፊ ክጎድል ከሎ ትኸፍሎ ናቕፋን እቲ ሸርፊ ክሓስር ከሎ ትኸፍሎ ናቕፋን ብጣዕሚ እዩ ዝፈላለ። ስለዚ ሓንሳብ ብክቡር ትገዝኦ፣ ሓንሳብ ብሕሱር ትገዝኦ ማለት እዩ። ሕጂ እዚ ንኹሉ ነቲ ቁጠባዊ ምንቅስቃስ ኣብቲ ውሽጢ ዓዲ ዘሎ፣ እንዳጸለወ እዩ ዝኸይድ። ኢንፋክት ሰብ ካብ ዝንቀሳቐስ ከይንቀሳቐስ እዩ ዝምረጽ። ምኽንያቱ ከይሃድኣልካ እቲ ናይ ዕዳጋ ዋጋ ኢልካ ኣይትገዝእን ኢኻ። ምኽንያቱ ሎሚ ድሕሪ ፊኖ ብ100 ብ3000 ገዚእካዮ፣ ካልእ ግዜ ከዓ 1500 ክኸውን ይኽእል ወይ ድማ 2000 ክኸውን ይኽእል እዩ ማለት እዩ። ሕጂ ኣብ ከምዚ ዓይነት ኣስጋኢ ናይ ውሳኔ ኩነታት ስለ ዘእትወካ ዘሎ፣ እስኻ ነቲ ክትገብሮ ዝግባእ ናትካ ነገር ኣይትገብርን። እዚ ነቶም ዓደግቲ ዝወርዶም ሃስያ ማለት እዩ። ነቶም ኢንቨስት ዝገብሩ ከዓኒ፣ ንምኽንያቱ ሸቃጣይ ትኾንካ ንስኻ ሓደ ነገር ብብዝሒ ገዚእካ በብሓደ ክትሸይጥ፣ ኣበየናይ ግዜ ኢኻ ብብዝሒ ትገዝእ፣ ዳሕራይ ከ ከመይ ጌርካ ኢኻ በብሓደ ትሸይጥ፣ ብክቡር ከሎ ገዚእካዮ፣ ዳሕራይ ክተሓሰረ ከ ከመይ ጌርካ በብሓደ ሸይጥካዮ ክትበካ ከዓኒ፣ እዚ ከዓ ነቶም ዝነግዱ ኣብቲ ሪቴይል ዘለዉ ከዓኒ ብጣዕሚ ዓቢ ሓገዝ የበርክተሎም ማለት እዩ። እዚ ኣብቲ ውሽጢ ዘሎ ማለት እዩ። ካልእ እውን ብዙሕ ክንውስኽ ንኽእል ኢና። ምስ ደገ ዘለና ዝምድና ከዓ ተሪኢኻዮ፣ ኩሉ ዓይነት ኦፊሻል ዝኾነ ኤክስቼንጅ ክግበር ከሎ ሲ፣ ብፍላይ እቲ ጸሊም ዕዳጋ ዝንቀሳቐስ፣ እቲ ወግዓዊ ዝኾነ በቲ ሸርፊ ዝኾነ፣ እቲ ነቲ ሸርፊ ተኸቲሉ እዩ ዝኸይድ። ግን በቲ ሸርፊ ዝንቀሳቐስ ቁጠባዊ ምንቅስቃስ ውሕድ እዩ ዘለና። ምናልባት እቲ ናይ ማዕድን፣ እቲ ናይ ካልእ ነገራት ገለ ክኸውን ይኽእል እዩ። እሱ ከማን እቶም ካምፓኒስ፣ ምክንያቱ ቁጠባዊ ምንቅስቃስ ክንብል ከለና ብዛዕባ መንግስቲ ዘይኮነስ ብዛዕባ እቶም ኣብቲ ቁጠባ ዝንቀሳቐሱ ዘለዉ፣ ነጋዶን ሰባትን ኢና ንዛረብ ዘለና። እቶም ትካላት እንታይ እዮም ዝገብሩ? ነዚ ኣብ ግምት ኣእትዮም እዮም ዝብሉ። ምክንያቱ እዘን ኣብ ኢንተርናሽናል ዝኾነ ዕዳጋታት ዝሳተፋ ትካላት ሓደ ካብቲ ቀንዲ ከም ኣገዳሲ ዝኾነ ናይ ቢዝነስ ስትራተጂ ዝሓስባሉ እንታይ እዩ? ናይ ሸርፊ ምልውዋጥ ዘምጻሎም ክሳራ ክኣልዩ እዮም ዝደልዩ። ሕጂ ዝተፈላለየ ዓይነት ሜካኒዝም ገይሮም ይኣልይዎ ይፍትኑ ማለት እዩ። እቶም ኣብ ኤርትራ ዘለዉ ነጋዶ ግን ከምዚ ዕድል የብሎምን ማለት እዩ። ምክንያቱ ኣቐዲሞም ነቲ ዋጋ እውን ፊክስ ክገብርዎ ስለ ዘይክእሉ። ሕጂ ብክልቲኡ ወገን ትርኢኻ፣ ዋላ ብውሽጢ ዋላ ደገ፣ ነቲ ኣብቲ ቁጠባ ዝንቀሳቐስ ምስ ኤርትራ እንተ ብውሽጢ እንተ ብደገ ብጣዕሚ ዓቢ ሃስያ እዩ ዘምጻሉ። ብጣዕሚ እንታይ ገብረልካ? ዓቢ ሃስያ እዩ ዘምጻሉ። ኦኬ። ንእሽተይ ክምልኣልካ፣ ንእሽተይ ክምልኣል ዶ ናዛ እዮብ እየ። እዮብ፣ go ahead። ኦኬ፣ ጽቡቅ ገይሩ፣ ብጣዕሚ ጽቡቅ ገይሩ የቐሚጥዎ። እቲ ነቲ ፍላክቹዌሽን፣ ነቲ ጸልካ ምቅያር እንድዩ ገልጾ ጸኒሑ ኤርሚያስ። ምናልባት ግን ኣነ ኸዓ ምቅያር ዘይኮነስ፣ እንተ ደኣ ደኺሙ ወይ ከዓ እንተ ሓይሉ እቲ ገንዘብናስ እንታይ ጽልዋ ይህልዎ? ምናልባት ንእሽተይ ርእይቶ ክህብ። ሕጂ እቲ ናቕፋ ክኸብር ከሎ፣ ንመን፣ ብመንጽር ዶላር ክሪኦ ከለና ክኸብር ከሎ፣ ንመን እዩ ዝኸፍኦ? ነቲ ኢምፖርት ገይሩ ኣቑሑት ኣብ ሃገር ዘፍሪ ኣፍራይ ይኸብሮ ኣሎ ማለት እዩ። ምክንያቱ ክሸጡ ከሎ ብክቡር ስለ ዝኸውን። እሱ ገዝእ እንዲሱ፣ እወ። ገዝእ፣ ጸገም የብሉን። እቶም ዝሸጡ ግን እቶም ኤክስፖርት ገብሩ ሰባት ይህሰዩ ኣለዉ። ምክንያቱ ኣቑሑትና ክቡር እዩ ኣብ ዕዳጋ ዓለም ማለት እዩ። እወ። እቶም ኤክስፖርተርስ ይህሰዩ። እቶም ኣምጺኦም ኢምፖርት ገይሮም ክሸጡ ዝኽእሉ ከዓ ይሸጥዎ። ስለዚ እተን ኢምፖርት ኮምፒቲንግ ንብለን፣ እቶም ኣምጺኦም ኣብ ውሽጢ ዓዲ ዝሸጡ ሰባት ክትወዳደር ኣይትኽእል፣ ንደገ ክሰድ ኣይትኽእል። ስለዚ እቲ ገንዘብካ ተኸቢሩ ኤክስፖርት ናይ ምግባር ዓቕምኻ ምስኡ ከዓ ይደክም ማለት እዩ። ሕጂ እቲ ገንዘብ ምሕያል እዚ ጸገማት ከምጽእ ይኽእል እዩ፣ ሓደ ጸገም ማለት እዩ። ግን ብኡ ዝረብሕ ሰብ ከዓ ክህሉ ይኽእል እዩ። እቶም ደገ ከይዶም ዝዘዋወሩ ምናልባት የብላን ክኸውን ይኽእል። ንሕና ግን ከምዚ ናይ ካናዳ ንኣብነት ኣብ ዝቐረበ እዋን እንተ ርኢኻ ይኾንካ፣ ገንዘብና ሓሲሩ ብዙሓት ንኣሜሪካ ከይድና ንዘዋወር ነበርና፣ ዳርጋ ንገድፎ ኣለና ማለት እዩ። ኣሜሪካውያን ይመጹና ኣለዉ ሕጂ ብዙሕ። ኣሜሪካውያን ይመጹና ማለት እዩ። ሕጂ እቲ ሰርቪስ ኤክስፖርት፣ እቲ ብሓጺሩ እቲ ኤክስፖርት ዝገብሮ ኣቑሑት ክኸብር እሞ ኣብ ዕዳጋ ተወዳዳሪ ኣይከውንን። ኦኬ። እንተ ደኣ ሓሲሩ ከዓ ብኣንጻሩ ማለት እዩ፣ ኤክስፖርት ክንገብር ይቐለልና፣ ኢምፖርት ክንገብር ይኸብረና ማለት እዩ። ምናልባት ከም ትንካፍ ኩሉ ግዜ ሓያል ገንዘብ ሲ ናይ ግድን ኣይኮነን ጽቡቕ፣ ዜና ናይ ግድን ኣይኮነን። ሓያል ገንዘብ Strong ሓያል currencies has its own consequences ዝብለን ዘላ። ክህልዎ ክእል እዩ ማለት እዩ። እምበር እቲ ኦኬ። ኤርሚያስ ዝበሎ ሙሉእ ሙሉእ ሰማማዓለይ። ኦኬ፣ ዶክተር ገብረ፣ Yeah. What do you think about this? Well, እቲ እንታይ መስለካ ናዝ፣ ማለት ሕጂ ኤርትራ ንቡር ኣይኮነን ዘለና ኩነታት ማለት እዩ። ሕጂ እቲ ሪያሊቲ ረፍለክት ምግባር ማለት እዩ፣ ክነንጸባርቆ ኣለና። ኤርትራ ብቲዮሪ ክትዛረብ ትኽእል ኢኻ፣ ሕጂ እዚ ንብሎ ዝጸናሕና ማለት እዩ፣ ኖ? ግን ብልክዕ፣ ኣብ ኤርትራ ህይወት፣ ኣብ ኤርትራውያን ህይወት ዘለዎ ስምብራት እንታይ እዩ ዝግበር ዘሎ ከዓ ምንጻር ከድሊ እዩ። ማለት፣ ምሕጽንታይ ማለት በዚ እንደውም መዓልቲ ዝውዳእ ነገር ኣይኮነን። እዚ ሰፊሕ ስለ ዝኾነ፣ ጥልቕ ኢልካ ከዓ ነቲ ህዝቢ ክርድኦ ብዝኽእል ነገር ክቐርብ፣ ተስፋ ገብር መደባት ካልእ ክሰርዑ ማለት እዩ። I think ኣነ ተስፋይ ዘሎ ዝመጽእ ዘሎ ሰሙን ክትመጹኒ ተስፋ ገብር፣ ምኽንያቱ ብሓደ ሰሙን ዝውዳእ ኣይኮነን። I hope እንድዒ ኢዮብ፣ ኤርምያስ፣ ትሰማምዑ ኮንኩም። እወ። ደሓን ኣብ መወዳእታ እዚ እንታይ ሽሙ፣ ክንገብሮ ንኽእል ኢና። ግን ከምቲ ዝበልዎ፣ ከም ዘለዎ ኮይኑ ማለት እዩ፣ ኖ? ሕጂ ብመጠኑ ንኤርትራ ከዓ ንርኣዮ። ኤርትራ ንእሽተይ ዓዲ፣ ንእሽተይ ዕዳጋ እዩ ዘለዎ። ስለዚ ሕጂ እንታይ ዓይነት ናይ ምዕባለ ስትራተጂ ክኽተል ኣለዎ ምስ ዝብል ኢኻ ትሪኦ ማለት እዩ። ሕጂ እቲ ንኤርትራ ከገልግል ዝኽእል፣ ናይ ምዕባለ፣ ፓሊሲ ወይ ከዓ ስትራተጂ ወይ ኣንፈት ኣብ ሰደድ፣ ኤክስፖርት ኦሪየንትድ ኢንዱስትሪያላይዜሽን ስትራተጂ ንብሎ ማለት እዩ ብእንግሊዝኛ፣ ኣብ ሰደድ፣ ሰረት ዝገበረ ክኸውን እዩ ዝግብኦ ማለት እዩ። ሕጂ፣ እዚ እንድሕር ደኣ ኮይኑ እቲ ትኽክለኛ ማለት እዩ፣ ኣብ ከምዚ ዓይነት ስትራተጂ ታራ ናይ ገንዘብ እንታይ እዩ? ምሕያል፣ ምድካም ዝበሃል ማለት እዩ። ኣብ ዓለም ኣቑሑት ትሸይጥ እንድሕር ደኣ ኮንካ፣ እቲ ገንዘብካ ሕሱር ክኸውን ኣለዎ። ምኽንያቱ ኣብ ዓለም፣ እቶም ዝገዝኡ ሰባት፣ ብ1 ዶላር ብዙሕ ናቕፋ እንድሕር ደኣ ገዚኦም ብዙሕ ኣቑሑት ካብ ኤርትራ ክገዝኡ ይኽእሉ እዮም። ንዓኣቶም ክሓስረሎም ማለት እዩ። ሕጂ ብብዝሒ ኣብ ዓለም ሸጥካ፣ ነቲ ምዕባለ ክትብሎ ትኽእል ኢኻ ማለት እዩ። ስለዚ ሕጂ እቲ ስምዒት ሰንቲመንታል ዝኾነ ነገር ኣለዎ እዩ። ገንዘብና ሓያል ገለ ገለ ዝበሃል ነገር ኣሎ። እዚ ግን ብዓይኒ ቁጠባ ክትሪኦ ከለኻ እሞ ከምዚ ድኹም ዝኾነ ዓዲ ኤርትራ፣ እቲ ገንዘብ ክሕይል ከሎ፣ ማለት፣ ሓያል እንድሕር ደኣ ኮይኑ ንብል ዘለና፣ እታ ዓዲ መይታ ኣላ ማለት እዩ። ካልእ ኣዘራርባ ከምዚ ሕጂ ዘሎ፣ ንምሳሌ 1 ዶላር 15 ናቕፋ ሲ ሞት እዩ ዝበሃል ማለት እዩ። ከምቲ ዓንተ ዝብልዎ ዝነበሩ ትኽክለኛ ዋጋ 50 60 ክኸውን ይኽእል እዩ፣ ግን ኣርቲፊሻሊ 15 ተባሂሉ ማለት እዩ። ኤርትራ ሕጂ ብኦፊሻል ዝኾነ ኤክስቼንጅ ሬት በዚ ብሓደ ብ15 ኣብ ዝኾነ ክሸይጥ ኣይትኽእልን ኢኻ ማለት እዩ። ክሸይጥ እንድሕር ኮንካ ውሑድ እሞ እቲ ትረኽቦ ከኣ ብጣዕሚ ውሑድ ዝኾነ እዩ። ስለዚ እቶም ዘዋፍሩ ወይ ከዓ እዚ ንሰደድ ዝሰዱ ሰባት ካብ ማርኬት እዮም ከምዚ ክብልዎ ዝጸንሑ እዮም ዝወፁ ማለት እዩ። ሓደ ንሱ እዩ። ካልኣይ እንታይ እዩ ዝኸውን ማለት እዩ? ናቕፋ ኮንቨርቲብል ኣይኮነን። ናብ ሃርድ ካረንሲ፣ ናብ ዶላር፣ ናብ ካልእ ክትልውጥ ኣይትኽእልን እያ። ምኽንያቱ ስለ ዘይትሸይጥ። ምኽንያቱ ናቕፋ፣ ክገዝእ ዝደለየ የለን። ንሕና እኳ ኢና ኤርትራውያን ጥራይ ኢና ንገዝእ። ምኽንያቱ ኣቦይ ኣደይ ሆስተስ ተሓይዞም ኣለዉ፣ ክሕግዞም ስለ ዘለኒ፣ ናይ ግድን፣ ናቕፋ ክገዝእ ኣለኒ። ካልእ ኣመሪካዊ ይኹን ገለ ግን ካብ ኤርትራ እንታይ ይገዝእ? ስለዚ እቲ ናቕፋ ንባዕሉ ኮንቨርቲብል ኣይኮነን። ኣክቹዋሊ፣ እቲ ኩነታት ናይ ኤርትራ ከሎ ብጣዕሚ ዝሕዝ፣ ስለምንታይ እዩ፣ ከምኡ ኮይኑ እንድሕር ኢልካ፣ ናይ ብሓቂ ዘሕዝን እዩ። ምኽንያቱ እቲ ቁጠባ ብዓይኒ ሳይንስ ክትገልጾ ኣይትኽእልን ኢኻ። ብዓይኒ ኢኮኖሚክ ቲዮሪ ክትገልጾ ኣይትኽእልን ኢኻ። ቲዮሪ ሎጂክ ኣብ ቦርድ ዝገበረ፣ ኩነታት እዩ ዘለና ማለት እዩ። ስለዚ ካብኡ ወፂኻ ጥራይ ኢኻ ክትገልጾ ትኽእል። ባህሪ ናይቶም ፓሊሲ ሜከርስ እንታይ እዩ ዝመስል፣ እንታይ እዮም ዝገብሩ ዘለዉ፣ እንታይ ኢምፕሊኬሽንስ ኣለዎ ክንብል እንድሕር ደኣ ኮይና ጥራይ ኢና ክንገልጾ ንኽእል እምበሪ፣ በዚ ንብሎ ዘለና ሕጂ፣ ክትገልጾ ኣይትኽእልን ኢኻ፣ ነቲ ሪያሊቲ ከማ ረፍለክት ክትገብር ኣይትኽእልን ኢኻ ማለት እዩ። እቲ ሕጂ እቲ ጸገምና። ስለዚ እዚ ሓያል ካረንሲ፣ ድኹም ካረንሲ ኢልካ ታይቱም ትገብሮ ነገር ኣይኮነን። ንቡር ኩነታት ኣብ ኤርትራ የሎ። ከምዚ ሕጂ፣ ምጽእ ኢሎም ናቕፋ ቀይርና የለና ኢሎም ሰለስተ ሰሙን፣ ሽዱሽተ ሰሙን ሂቦም እክብ ኣቢሎም ከዓኒ፣ 5,000 ጥራይ ከተውፅእ ዘለዎም ክብት ኣቢሎሞ ዘለዉ። እንታይ እቲ ኮንስኮንስ ናቱ? ናበይ ገጹ እዩ ዝኸይድ? እንታይ ክገብር እዩ እንድሕር ደኣ ሪኢኻዮ? እዛ ንሪኣ ዘለና እኮ እዩ። እንታይ ድያ እዚኣ? ብምንታይ እያ ሳማራይዝ ትኸውንሲ? ይሓይሽ እንተበልክዎስ ገዲዱ። ናይ ኤርትራ ነገር ጠፊኡና ኣሎ ጉዱ እኮ እዩ ኮይኑ። ኦኬ፣ እንተ ደኣ ከም ትብሎ ዘለኻ ኮይኑ ዶክተር ገብረ። ናይ ኤርትራ ጠፊኡና ኣሎ ጉዱ። ስለዚ ነፍሲ ወከፍ ካብ ግዜ ናብ ግዜ፣ ካብ ግዜ ናብ ግዜ ናብ ዝኸፍአ፣ ናብ ዝኸፍአ፣ ናብ ዝኸፍአ ይኸይድ። ስለዚ ሕጂ ቻለንጅ ዘለና ብዛዕባ ምዕባለ፣ ብዛዕባ ናይ ምዕባለ ስትራተጂ፣ ብዛዕባ ናይ ገለ ክንዛረብ ነዚ ንቡር ኩነታት ማለት ክኢላታት ዓቕሞም ከፍትሉ ዝኽእሉ፣ ብግቡእ ኣብ ዓለም ኤርትራ ኢንተግሬትድ ክትኮነሉ ትኽእል፣ ኣብ ምዕባለ ጎደና ክትግስግሰሉ ትኽእል ሓኒቑ ሒዙ ዘሎ ጉዳይ ከይተፈትሐ፣ እዚ ንኩሉ ንብሎ ዘለና ትርጉም ኣይህልዎን እዩ። ነቲ ህዝቢ ክነድሕኖ ኣይከኣልናን። ኣነ ንባዕለይ፣ ንስኻ ንባዕልኻ ኣብዚ ስቲጅ ኢና ንኸውን። ነቲ ናቕፋ ንገዝእ ንሕና ኢና፣ ካልእ ዝገዝኦ የብሉን። ንዑ ናቕፋ እንዳሓተሙ፣ ወጻኢታት ናቕፋ እንዳሓተሙ ኣብ ጸሊም ዕዳጋ ዝገዝኡ ንሶም እዮም። ጊምቦል እንዲ ጸሊም ዕዳጋ ዝገዝእ መን ኣሎ? ኣቑሑት ካብ ኤርትራ፣ ካብ ደገ ኣብ ኤርትራ ዝሸይጥ መን ኣሎ? ኦኬ። ኢንተራፕሽን እገብር ኣለኹ፣ እገብር ኣለኹ። ዶክተር ገብረ፣ ገለ ነገር ግርማዕማዕ በል ኣሎ። እወ፣ ዝብል ሕቶ ክንምልስ ምኽንያቱ ንሱ ሪያሊቲ። እዚ ሕጂ ዝበሃል ዘሎ፣ ንምሳሌ፣ ኩሉ ገንዘብ ገንዘብ ተኣኪቡ እሞ ሰብ ደኾን ገንዘብ ብብዝሒ ብዘይ ኣገባብ ዝኣከቡ ኣለዉ ዶ? ዋ፣ ኢማጅን የሕዋት፣ እዚ ሂማን ትራፊኪንግ ዝበሃል እቲ ገንዘብ ብምሉእ ኣበይ ድዩ ክፈል ነይሩ? ኣብ ኤርትራ። ኣብ ኤርትራ ሲ እዚ ኩሉ ነገር እዚ ይኸውን ከም ዘሎ መንግስቲ ኤርትራ ኣይፈልጥን ማለት እዩ። መን እዮም እቶም ከምኡ ዝገብሩ? ኦኬ። መን እዮም? ኣብዚኣ፣ ኣብኣ ጠጠው ነብላ እሞ ዶክተር ገብረ። ስለዚ እንታይ እየ ክብል ደልየ መስለካ? እቲ ሪያሊቲ እዩ ሕጂ ረፍለክት ህዝቢ ኤርትራ ክንጠቅም ተኾይንና ከዓኒ ኣክቹዋሊ እንታይ እዩ ዝግበር ዘሎ? እዚ ካብ ናይ ቁጠባ ሕጊ ወጻኢ፣ ሕጊ ዘይኮነሲ ንነዊሕ ዓመታት ካብ ቁጠባ ሕጊ ወጻኢ ክኸዱ ምጽንሖም። ናይ ቁጠባ ሕጊ ኸኣ ክትእዝዞ ኣይትኽእልን ኢኻ። ንዓ እዚ ግበር፣ እዚ ስራሕ ክትብሎ ኣይትኽእልን ኢኻ። ክትእዝዞ ዘለካ፣ ክትፈልጦ ኣለካ፣ ብግቡእ ክትጥቀመሉ ተኾንካ። ስለዚ ሕጂ፣ ኣቶ ኢሳያስ ሕጂ ገንዘብ ሓድሽ ኣውጽእ እመኒ፣ እዚ ዘለኒ ጸገም ክፈትሓለይ ይኽእል እንድሕር ዝብል እንድሕር ኣሎ ኮይኑ፣ ኣናዘር ኤክስፐሪመንት ፌል ዝገብር ኣብ መንጎ ተቐርቂሩ፣ ከምዛ ንሪኣ ዘለና ንኣደዳ ሽግርን መከራን ኮይኑ ኣሎ፣ ከምኣ እዩ ዝኸውን ማለት እዩ። ኦኬ። ስለዚ እታ መፍትሒ ኣብ ካልእ ምህላዋ ኩላህና ክነስተባህለሉ ዝግባኣና በሃላይ እየ። የቐንየለይ። Thank you። ከም ዶክተር ገብረ ዝብሎ ዘሎ እንተ ደኣ ኮይኑ፣ ብኤርምያስ ጀሚረ ነይረ፣ ብኢዮብ ነዛ ሕቶ እዚኣ። ኤርምያስ። ኤርምያስ፣ ኣብ ኢዮብ ክኸይድ እየ። ከምዚ ዝብሎ ዘሎ ዶክተር ገብረ እንተ ደኣ ኮይኑ፣ ማለት፣ ፎሬን ካረንሲ ናይ ኤርትራ እንተ ደኣ ታሕቲ ኮይኑ ዳርጋ ማርኬተብል ዝኸውን፣ ንህዝቢ ክጠቕሞ ዝኽእል፣ ላዕሊ ምዃን ግን ገዳኢ እዩ ዝብል ነገራት ኣሎ። ኣብ ርእሲኡ ግን እታ ሓንቲ ናይ ቀንዲ መተሓሳሰቢት ኮይና ህኒ ዘላ፣ እቲ ገንዘብ ናይ ኤርትራሲ ቫልዩ የብሉን ኣብ ናይ ዓለም ዝብል ቃል ተዛረበ መሲሉኒ። እንድሕር ናይ ዓለም ገንዘብ ካረንሲ ናይ ናቕፋ ናብ ዓለም ቫልዩ ዘይብሉ ኮይኑ፣ መንግስቲ ኤርትራ ፎሬን ካረንሲ ገይሩ ክሽምት ከሎ በየናይ ዓይነት ገንዘብ ለውጢ ገይሩ እዩ ዝሽምት መስለካ? ኢዮብ። ብኸመይ ይገዝኦ ነቲ ዶላርስ? እንድሕር እቲ ናቱ ገንዘብ ዋጋ ዘይብሉ ኮይኑሲ ካበይ ይምጽእ? ብምንታይ እዩ ዝገዝእ? ኤክስፖርት ለውጢ ከይንብሎ፣ ኤክስፖርት ዝኸውን ብዙሕ የለን። How does he make it? ኤኮ ገብራ፣ ድምፂ ገብር ኣሎ እቲ ሳምሰንግ። ሳምዌር ኣበይ ኣይኮነን፣ ኣባኻትኩም ገለ ሰብ ማይክሮፎን ዝኸፈተ ሰብ ክህሉ ኣለዎ። ፕሊስ፣ ካብ ኩልኹም ሓደ፣ ሚት ግበሩ፣ ማይክሮፎን ተኸፍተ ተሃልዩ። ቀጽል፣ ኢዮብ። ኦኬ፣ thank you። I think እዛ ገሬ ዝብላ ዘሎ ኣነ እውን ዝሰማማዓሉ እንዴት ንቡር ኩነታት ስለ ዘየለ፣ እቲ ንዛረቦ ገለ እዩ፣ ክልተ ሓሳብ ጥራሕ ክኸውን ይኽእል እዩ። ሕጂ እቲ ኣበሃህልኡ እንታይ ማለት እዩ? ኣብ ደገ ሲ ብዙሕ ናትና ናቕፋ ዝደሊ ኣብዚ እዋን እዚ የብልናን። ብዙሕ ንደገ ንሰዶ ነገር ስለ ዘየልቦ፣ እቲ ገንዘብ ሲ ዜሩ ዜሩ ዝበዝሐ ድማንድ ናይቲ ገንዘብ ካበይ ዝመጽእ ዘሎ? ካብ ኣብ ደገ ዘሎ ኤርትራዊ ናብ ዓዲ ዝሰዶ ዘሎ እዩ። ደሓር ከም ናይ ምዕባለ ስትራቴጂ ድማ ንሃገርናስ ንእሽተይ፣ ምጣነ ሃብቲ ወይ ከዓ ኢኮኖሚ ስለ ዝኾነ ሲ ምተደዓለመ፣ ስትራቴጂ ኣብ ነዊሕ ክንዓብየሉ ንኽእል፣ ክንብልጽገሉ ንኽእል መንገዲ እሱ ክኸውን ዝግብኦ እሞ፣ ሕጂ እንተ ደኣ እቲ ዶላር እቲ ናቕፋ ዘይዋግኡ ሂብናዮ፣ ካብ ዓቕሙ ንላዕሊ ዋጋ ተሚንና፣ ኣብ ጸሊም ዕዳጋ 50 ከሎ፣ ኣብ መንግስቲ 15 ተወሰና ሲ ሓሳይ እዩ ናቱ፣ ኣብቲ ዕዳጋ ከይድና ኣብ ደገ ሓደ እቶም ወጻእተኛታት ኣቑሑትና ክኸብሮም እዩ። ካልኣይ ከኣ ዋላ እቲ ኣብ ውሽጢ ዘሎ ሰብ ከኣ ይቐጻዕ ኣሎ ማለት እዩ። ኣነ ንስኻን ሕጂ ደኣ 100 ቅርሺ ሰዲድና ሲ ንዓዲ ብ1500 እንተ ደኣ ሸይፎምልና 3000 ክትከውን ዝግባእ 50 ቅርሺ ትቐጻዕ ኣለኻ ማለት እዩ ሓንሳብ። እወ፣ ግን እቲ ናብራ፣ እቲ ናብራ ትሒቱ እንተኾይኑ ማለት እዩ። እንታይ ማለት እዩ? ዋጋ የብሉን ክብል ከሎ፣ I think፣ ብዙሕ ጠለብ የብሉን ማለት እዩ ዝመስለኒ። ምናልባት ከብርሃ ክእል እዩ ባዕሉ። ኣነ ብኸምኡ እያ ተረዲኣትኒ። እቲ መንግስቲ ካበይ ሃርድ ካረንሲ የምጽኦ ግን፣ I think፣ እዚኣ ናዝ ከባድ ሕቶ እያ። እወ፣ ኦኬ፣ ምክንያቱ መንግስቲ ክገዝእ እዩ፣ ይገዝእ ኣሎ ኣቑሑት፣ መዓት ኣቑሑት ንዕኡ ንወታደራት ዘድልዮ ይኹን ገለ ይኹን። እወ፣ ክስታይ የምጽእ። ካብ ምንታይ እዩ እወ፣ ዘምጽኦ እንታይ ግን? ያ፣ ሓደ ካብቲ ዓቢ ጸገምና እኮ፣ ኣብ ዝኾነ ሃገር፣ ሚኒስተር ፋይናንስ ኣብዚ ዓዲ ሕጂ ንኣብነት፣ በዚ ዘለና ሓደ ክበካ፣ ዓመት ዓመት እንታይ ይገብር? ባጀቱ ነቲ ህዝቢ ይገልጾ ብንጹር። ኳርተርሊ ከማን ይገልጹ ትረፉ ዓመት። ኤግዛክትሊ። ሕጂ ኣብ ሃገርና እቲ ዓቢ ጸገም እሱ እዩ። እቲ ግዝኣት ሕጊ ዘይምህላው፣ ምስኡ ዝኸይድ ከኣ ክግበር ዝግብኦ ከም መንግስቲ ነቲ ሃገር ዘመሓድር ዘሎ ኣታዊኡን ወጻኢኡን ዘይነግረና፣ ኣነ ካብዝን ካብዝን ኣምጽኦ ክብለካ ኣይክእልን። ሕጂ ንኣብነት ናይ ወርቂ ኣታዊ ከም ዝበሎ ዓንተወይ ገሬ፣ we don't know ክንደይ ኣእትዮም፣ እንታይ ይገብሩ ኣለዉ፣ ናበዮም ከብልዎ፣ ካልእ ምንጪ ኣታዊ ኣለዎም ድዩ የብሎምን፣ ኣብቲ ጸሊም ዕዳጋ ከ በተን ናይ PFDJ ካምፓኒ ዝበሃል ባዶ ትሽዓተ ገለ ዝበሃል እንዳኣተዉ እዮም ዝዕድጉ ዘለዉ። እንሻላ ኣብዚ ጭብጢ ዘይብለ ነገር ስፔኩሌት ገብር ኣይደልን እየ፣ ግን እንታይ ማለት እየ፣ ሓደ ካብቲ ዓቢ ጸገምና እሱ እዩ። እቲ ኣይንፈልጦ እንታይ ይገብሩ ኣለዉ። ባጀት ዝበሃል ነገር፣ ዳርጋ ዲክሌር ተገይሩ ኣይፈልጥን እዩ። ኦኬ፣ ከምዚ ትብልዎ ተኮይንኩ ዘለኹም እንተ ደኣ ኮይኑ ናይ መንግስቲ ስራሕ እንታይ እዩ ኣብ ምባል ክንኣቱ ኢና ማለት እዩ። እዚ ምናልባት ካልእ ግዜ ኣብ ባንካ ነቐምጥ ኣለና። ሓደ እዋን እንታይ ጌርና መስለካ፣ ተምሃሮ ሲ መፅናዕቲ ክገብሩ ንሚኒስትሪ ፋይናንስ ብዛዕባ ፊስካል ፖሊሲ ሓደ ተምሃራይ ክፅሕፍ ዘድልዩ ይኸይድ ማለት እዩ። ሕጂ ከም ንቡር እሱ እቶም ክልተ ሓሳብ ተምሃሮ፣ ተኣታዊ ተወፃኢ ክብል እዛ ተምሃሮ ተዋህበቶ መልሲ እንታይ ኢላ መስለካ? ካልኣይ ግዜ ዝሕቶ ዝተሓትት፣ ማለት ሲ ዝበሃል ማለት እዩ፣ ከም ዝፈልጦ እንታይ ኢሎሞ፣ ካልኣይ ግዜ ሕቶ ዝተሓትት ነገር ክተምፅእ ኢኻ፣ መን እዩ ሓቲትካ ተባሂሉ እቲ መምህር እውን፣ መጠንቀቕታ ተዋሂብዎ ማለት እዩ። ሕጂ እቲ ተሓቶ ከባድ እያ። ኣነ እዚኣ ካብዚኦም ተምፅኦ ተጋጊለ ግን እታ ባህሉ ንዓይ ብዙሕ ጠለብ ስለ ዘይብሉ ሲ ብመጠን ከዓ እቲ ዋጋ ርግፅ ዝቐፋናስ ዋጋ የብሉ፣ ሕሱር እዩ ማለት እዩ መስለኒ። ምናልባት ገለ ግን ተብርሃ ትኽእል ኢኻ ባዕልኻ። Thank you. መሰልካ። እወ፣ እንታይ መስለካ ናት? እቲ ናቕፋ is not convertible ማለት ናብ ሃርድ ካረንሲ ኣይልወጥን ናቕፋ፣ ምኽንያቱ ናይ ጠለብ ናይ ናቕፋ ውሑድ ስለ ዝኾነ ማለት እዩ። ሕጂ እቲ ዘምጽኻ ሕቶ እንታይ እዩ? እሱ እንድሕር ኮይኑ እዚ ብዙሕ እንድሕር ዘይንሸይጥ እንድሕር ኮይና እቲ ካበይ እዮም ዝረኽብዎ እዚ ናቕፋ ዝብል ሓደ እቲ ፎሬን ካረንሲ ካበይ? ኣነ ኣብዚኣ ጽምዓኒ። መንግስቲ ኤርትራ ኣቑሑት ገዝእ ከሎ ብናቕፋ ኣይኮነን ዝገዝእ፣ ፎሬን ካረንሲ ዝገዝእ። እንተ ደኣ ናቕፋ ካረንሲ ኣብ ዓለም ከም ዝበልካ ቫልዩ ዘይብሉ ኮይኑ፣ ነቲ ፎሬን ካረንሲ መንግስቲ ኤርትራ ካብ ምንታይ ኣምጺኡ እቲ ዝሽምቶ? እያ ዘለታ ሕቶ። ናብኡ እንደ ክመጸካ፣ ናብኡ እንደ ክመጸካ። ብዙሕ ሰውርስ ኣሎ ማለት እዩ። ሓደ ንሕና ኢና፣ ኣነ ንስኻን ኢና ፋይናንስ ንገብሮ። ኢማጂን ሕጂ ኣብ ኤርትራ ኣብ ዓመት ንቤተሰብ ስደት ገንዘብ ካብ ደገ ክንደይ ይኸውን ኢልካ ትሓስብ? No idea። ዝኣኽለካ ኣይክእልን እየ፣ ግን ንመንግስቲ እዚ ግን ንመንግስቲ ኤርትራ ሲ ንሽመታ ዘብቅዕ ኣኻሊ ገንዘብ ካረንሲ ሰዲዱ ህዝቢ ኤርትራ ተበልካኒ ኣይቅበሎን እየ፣ ኣይመስለንን። ደሓን፣ ደሓን። ሕራይ። በርካ ኣነ ይሰድድን እየ። ኦኬ። እወ፣ ሓደ ሶርስ እዩ። ሓደ ሶርስ እዩ። ምኽንያቱ እወ፣ ሓደ ሶርስ ክኸውን ይኽእል እዩ። ጽቡቕ ኣለኻ። ደሓን። ክንደይ እዩ ዝገዝእ፣ ክንደይ ገዚኡ እዩ፣ መኣስ እዩ ዝገዝእ እውን እኮ ክመጽእ እኮ እዩ። እቲ ሓደ ጸገምና፣ ከምዚ ሕጂ እዮብ ክብሎ ዝጸንሐ፣ ዴታ የለን፣ ሓበሬታ የለን። መንግስቲ ኤርትራ ሓበሬታ ኣየቕርብን እዩ። መንግስቲ ኤርትራ ዝፍለጠሉ ሓበሬታ ብዘይምቕራብ እዩ። ሕጂ እዚ እዮብ ክብሎ ዝጸንሐ ሓቂ እዩ። ካብ ኤርትራ ከም ሃገር ካብ ትኸውን ባጀት ኖ፣ ማለት ኣብ ዝኾነ ግዜ ባጀት ፓብሊሽድ ኮይኑ ይፈልጥ እዩ። ፓብሊሽ ገሮም ኣይፈልጡን እዮም ባጀት። ስለዚ መንግስቲ እንታይ ኣታዊ እንታይ ወጻኢ ዝኣቱ ገንዘብ ኣበይ ከይዱ፣ በየን መጺኡ፣ በየን ኣትዩ ዝፍለጥ ነገር የለን። ሕጂ ንሕና ኣብ ኢኮኖሚስትስ ሕጂ ታይድ ኢና። እዚ ኣነክሰለንት ዝኾነ ሓበሬታ ሒዝካ እንተዘይኮይኑ ሲ ፓብሊሽ ዝኾነ ዴታ እዚ ኣሎ፣ እዚ ኢልካ ኣናላይዝ ክትገብሮ ኣይትኽእልን ኢኻ። እቲ ጸገም ከም ዘሎ ሕጂ ኣብ ግምት ምእታው። ግን እንታይ እዩ እሞ ሕጂ ናቕፋ ኮንቨርቲብል እዩ እንድሕር ኢልካኒ፣ ክንደይ ከሎ እቲ ኤክስፖርት ዴታ ዝበሃል ከሎ ክንደይ እዩ ኣብ ዓለም፣ ኤርትራ ትሸይጥ፣ እንታይ ትሸይጥ ዝብል ሕቶ ምልሰልካ እኮ እዩ። እሞ ካብቲ ዝሸጠቶ ብኡ ገይራ ድያ ገንዘብ ትእቱ፣ ኣሎ። ንምሳሌ ዋላ፣ እቲ ባላንስ መን እዩ ዓንተቦ ዘቕርቦ ዝነበረ፣ እቲ ኣብ መንጎ ዶክተር ዘወልዲ እዩ ዘቕርቦ ነይሩ። እወ፣ እዚ ካረንት ኣካውንት ደፊሲት ንብሎ፣ ነዚ ትሬድ ደፊሲት ማለት እዩ። 15% ኦፍ GDP እዩ። በቲ ዘሎ ዴታ ግደፎ፣ ካልእ ክኸውን ይኽእል እዩ። 15% GDP ግደፎ፣ ካልእ ብኤክስፖርት ተሸፊኑ ንበሎ። ካበይ የምጽኡ? ድሕሪ ኢልካ ሓደ እዚ ዝብለካ ዘለኹ እዩ። እዚ ኸዓ ዓብዪ ኢንካም እዩ። ቀሊል ከይመስለካ። ሜይቢ ኢንፎርሜሽን ስለ ዘየለ፣ ኣነ ነብሰይ ጥራይ ስለ ዝፈልጥ፣ ካልእ ስለ ዝፈልጥ፣ ኣብ ደገ ዘሎ ዳያስፖራ ኤርትራ ዝሰዶ ገንዘብ ውሑድ ኣይኮነን። ካልኣይ፣ 2% ዝኸፍሉ ሰባት ክንደይ እዮም? ካልእ ንደቂ ስዉኣት ተባሂሉ ዝወጽእ። ገሬ፣ ሓበሬታ ክወስኸልካ ነዚኣ ምናልባት ኣብ ገሬ፣ ኣብዚኣ ሓበሬታ ክወስኸልካ ምናልባት ኣብ 94 ከም ዝበልካዮ ሬሚታንስ ኣብ 98 ከባቢ ዶክተር ወልዳይ ፍጡር ኣብ ኣስመራ ዩኒቨርሲቲ መጺኡ ክዛረብ ከሎ ዝከረኒ፣ እቲ ሬሚታንስ ዝበሃል ካብ ደገ ንውሽጢ ዝኣቱ ማለት ኢና፣ ካብ ናትና GDP ስጋብ 70% ናይ GDP ነይሩ። 400-500 ሚልዮን ዳላርስ ገጹ ኣእቲ ነይሩ ካብ ወጻኢ ይመስለኒ። እወ፣ እወ። ካብኡ ንደሓር ዘለኻ ሕሰቦ። ካብኡ ንደሓር ክንደይ ሰብ ወጺኡ? ካብኡ ንደሓር እዚ እንታይ ኢኻ ትብሎ? እዚ ሰብ እቲ ሽግር መከራ ካብኡ ንደሓር እንታይ ኮይኑ? ዝሰድድ ዝነበረ ሰብ ክሰድድ ክንደይ ጀሚሩ? እዚ ኩሉ ሰብ ዝወጽእ። እዚ ኩሉ ንሂማን ትራፊኪንግ ዝኽፈል ኣበይ እዩ ዝኸይድ? መን እዮም ከምኡ ዝገብርዎ? እዚ ኩሉ እንድሕር ደኣ ሓደ ክብሎ ደልየ ዘለኹ ከዓኒ ናይ ናቕፋ ሸያጣን ናይ መጨረሻ ናቕፋ ዝሸይጥ መንግስቲ ኤርትራ ሂምቦል ይኹን ባንክ ኦፍ ኤርትራ ይኹን ካልእ ኣካል ይኹን ዘይሩ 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 ኩሎም ሓዋላ ዝሰዱ ናብ መንግስቲ ኤርትራ እዮም ዝሸጥዎ። ወይ ብቐጥታ ናቶም ወካይል እዮም ወይ ከዓ ናቶም ዓማዊል። ስለዚ እዚ ዝእክብ ንሱ እዩ። ነዚ ንክገብር ከዓ ምንም ነገር ኣየድልዮን እዩ። ወረቐት እዩ ዝሓትም። ናቕፋ ሓትም፣ ናቕፋ ሓቲሙ፣ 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 ሓቲሙ ናብ ዶላር ይልውጦ። ናብ ዶላር ግን ኣቕሓ ሸይጡ ሰኒዑ ኣይኮነን ዝልውጦ። ንወለድኻ፣ ንኣሕዋትካ፣ ንስድራኻ ንኸይሰርሑ ምስ ዓቕሞም ከለዉ፣ ንኸይነግዱ ምስ ክእለቶም ከለዉ፣ ዖስቢሩ ሕጁ፣ ሆስተይ ሕጁ ንዓኻ እንዳጠበቐ፣ ንዓኻ እንዳጠበቐ፣ እንዳጠበቐ ዶላር ይሓልበካ። ሓደ እዩ። ካልእ ኤርትራ ዕዳ ዘይብላ ሃገር እያ ገለ ይበሃል ብዙሕ ግዜ። እቲ ዕዳ፣ ጠቕላላ ዕዳ ናይ ኤርትራ፣ 125% ናይ GDP፣ ካብቲ GDP ናይ ኤርትራ ዝበዝሕ እዩ። እዚ ናይ ውሽጥን ናይ ደገን። እቲ ናይ ውሽጢ፣ ከዓኒ ኣብ ውሽጢ ዘለዉ ኤርትራ ዘለዉ፣ ህዝቢ ዝልቅሖ ኣይኮነን። ካብ ወጻኢ ዘለዉ ብቦንድ ቢሉ፣ እዚ ናይ መሬት ዶ፣ እዚ ዋላ ናይ ፓስፖርት፣ ኖ፣ ኖ፣ ፓስፖርት ዘይኮነስ ID ካርድ፣ ID ካርድ ክሕተም እዩ ተባሂሉ ክንደይ ገንዘብ ኣኪቡ፣ መሬት ክትዕደሉ ተባሂሉ ክንደይ ገንዘብ ኣኪቡ፣ All sorts of things። ሕጂ ዋላ ብልቃሕ ደረጃ ካብ ኤርትራውያን ኣብ ዳያስፖራ ዘለዉ ዝልቅሖ ዶሜስቲክ፣ ዕዳ ዝበሃል እዩ፣ እዩ ሓደ። ካልኣይ እዚ፣ ማለት፣ ገንዘብ ኣይንቕበልና ገለ ገለ፣ እዚ ሓሶት እዩ። ኣሎ ኢንተርናሽናል ኦርጋናይዜሽንስ ኣለዋ። ንምዕባለ ይኹን ንሓገዝ ይኹን ካልእ ዝህባ ቀጻሊ ዋላ መንግስቲ ኤርትራ ድላይ ይግበር፣ ንምእንቲ ህዝቢ ተባሂሉ ዝወሃብ ኣሎ፣ ካብአን ከዓ ገንዘብ ይቕበል እዩ ማለት እዩ። ሕጂ እዚ እዩ እቲ ሶርስ ምንጪ እምበር፣ $1 ብ15 ናቕፋ እንዳለወጥካ፣ ናይ ኤርትራ ናቕፋ ሰብ፣ ገዚኡ ንስኻ ናብ ዶላር ክትልውጦ ኣይትኽእልን ኢኻ። እዚ ኣንቲንከብል እዩ፣ ምኽንያቱ ምንም ትሸጦ ስለ ዘይብልካ፣ ዲማንድ ስለ ዘይብሉ ብኸምኡ ክኸይድ ኣይኽእልን እዩ። ኦኬ። ኢንፋክት ናጻ እንድሕር ገዲፍካዮ፣ እቲ ጸሊም ማርኬት ዘሎ እሱ እዩ ናቱ ረፍሌክሽን። ናጻ እንተ ዝኸውን ንሶም ፊክስ ተዘይገብርዎ ኢሚዲየትሊ ዲፕሪሼት ገይሩ ኣብ ክሳብ ስርዓት ዝበጽሐ። ንባዕሉ ከምኡ ኢሎም መሓዙት ምፍራራሖም ብሕጊ፣ ሓደ ዝኾነ ኤርትራዊ ዝኾነ ናይ ወጻኢ ሸርፊ ክሕዝ የብሉን። እንድሕር ሕጂ ተረኺቡ ከዓኒ ኣባይ ረኽባ ኣሎ። እቲ እንዳፈራርሑ እዮም ከማን ኣብ ክሳብ 50 ትርፉ ዘለና። ኦራይት ዶክተር ገብረ፣ ኣብኣ ንወዳእ እያ። እወ። ኣይ፣ ታንክ ዩ። ነዚኣ ርእሽቲ ርእይቶ ክህብ ዝኽእል ተደኣ ኮይኑ፣ ዶክተር ዘወልዲ ዲኻ? እና ዶክተር ዘወልዲ። ያ፣ go ahead. ኣብዚ እንዲ በልወን እንታይ መስለካ፣ ኒዮ ከይከድናሲ፣ ኣምባሳደር ዓንደ ብርሃን ወልደ ጊዮርጊስ ዝጸሓፋ መጽሓፍ ኣላ። እንታይ ትብል እታ መጽሓፍ? ኤሪትሪያ፣ ክሮስሮድ ትብል መጽሓፍ። ኣብኣ ጠቒስዎ ኣሎ። እዚ ብዛዕባ ናይ ባንክ ጸገማት ሕጊ ከም ዘየለ፣ እንደገና እዛ ዶክተር ኢዮብ ዝጠቐሳ ከባቢ 70% ክሳብ 80% ናይቲ GDP ካብ ደገ፣ ካብ ሓገዝ፣ ካብ ሬሚታንስ ከም ዝመጽእ ተጠቒስዎ። ሕጂ ንምንታይ ኮይኑ እዩ ድብል? እንታይ ድብል? እቲ ባንክ፣ እቲ ማእኸላይ ባንክ ሲ መዓልታዊ ናብ ቤት ጽሕፈት ፕሬዚደንት ጸብጻቡ ይህብ። ክንደይ ዶላር ኣሎ ኣብቲ ሕሳብ ናይ፣ ኣብቲ፣ ምኽንያቱ በቲ መንግስቲ ዝኣቱ፣ ተጠርኒፉ ኣብ ማእኸላይ ባንክ ምስ ኣተወ፣ ፕሬዚደንት ኦፊስ እዩ ዝእዝዝ፣ እንታይ እንታይ ክግዛእ ኣለዎ ዝብል ሓደ። ስለዚ ነቶም ነጋዶ ዝፍቀደሎም ካብቲ ባንክ ውሑድ እዩ። ውሑድ ስለ ዝኾነ ኸዓ በብናቶም ጥበብ ይቀዳደሙ ማለት እዩ። ስለዚ ነቲ ህይወት ናይቲ ዓዲ ኸዓ፣ ስለዚ እንታይ እዩ ባንክ፣ ኣብ ዝኾነ ዓለም ነፃ እዩ። ብነፃ ዝዕንቀፍ ሕግታት ኣለዎ። ኣብ ዓድና ግን ብቤት ጽሕፈት ፕሬዚደንት መዓልታዊ ጸብጻብ ስለ ዝወሃብ፣ ብኡ ስለ ዝእዘዝ እዚ፣ እንታይ ኮይኑ ምሕንቆ ኮይኑ ኣሎ ነቲ ቁጠባዊ ትሕዝቶና ብነፃ ከይንቀሳቐስ ማለት እዩ። እታ ካልኣይ እቲ ክጠቕሳ ደሊ ዶክተር ገብረ እውን ጠቐስዋ ብዛዕባ ባጀት፣ ባጀት ገንዘብ ኣይኮነን። ከነስተውዕለሉ ሰማዕቲ እውን፣ ከስተውዕሉ እንታይ እዩ ገንዘብ፣ ባጀት ማለት ገንዘብ ዘይኮነ ሲ እንታይ ኢኻ ትብል፣ ኣክቲቪቲስ ወይ ከዓ እንታይ ኢኻ ክትፍፅም ኣብ ፕሮጀክት። ሓፂር ግዜ ኣብ ዓመት፣ ኣብ ማእከላይ ግዜ ኻ ካብ 2 ክሳብ 5 ዓመት በሎ፣ ኣብ ነዊሕ ግዜ ኻ እንታይ እዩ እቲ ናትካ ኣክቲቪቲስ ክኸውን? ነዚ ድማ ኮስት ትገብሮ። ካበይ ኢኻ እቲ ገንዘብ ከተምፅኦ? ካብ ብድሮ ድዩ? ካብ ሓገዝ ድዩ? ከዓ ተናዲ ማለት እዩ። ሕጂ እዚ ኣይኮነን ኣባና። እዚ የለን። ከምዚ እንታይ እዩ? ከምዚ ኣካይዳ ሽፍታ ምሽ ኣለካ። ሓደ ሽፍታ ዲ ሓንቲ ኣውቶቡስ እንተ ደኣ ኣጋጢማቶ እሞ ነታ ኣውቶቡስ ሓጃት ገይሩ ገንዘብ ነቶም ሰባት ኣብኣ ዝፀንሓቶም፣ መንዚዑ ሽዑ እንታይ ይኸውን? ከም ድላዩ ይኸይድ፣ ከም ዝስዕሞ፣ ከም ድላዩ ይበልዕ ሰቲ ኣብ እንታይ ይኸውን? ንዞም ተተስኢኑ ከዓ ተጨቢጡ ይድቅስ ማለት እዩ። ስለዚ ከምኡ እዩ ኣክቲቪቲስ የለን ኮስት ድኾነ። ስለዚ እዚ ከዓ እዩ ካብቲ ሓደ ፀገምና፣ ባጀት ሃልወና፣ ከም ህዝብታት ከዓ ንሕና ሲ እቶም ዋላ እቶም ደገፍቲ መንግስቲ ኢና ንብል ሲ፣ ክሳይ እዩ መሰልካ እዩ። ባጀት ሲ ካበይ ናበይ ገፁ እዩ ዝኸይድ? እንታይ ምንታይ እንታይ ተሰሊዑ ኣሎ? ጋፕ ናይ ባጀት ኣለና ኸ ብኸመይ ይሽፍኖ ዝብል እዚ መሰል ናይቲ ዝኾነ ዜጋ ምዃኑ ኣስተውዒሉ ክንሓተሉን ማሕተ ይብል ይቐኒየለይ። ኦኬ፣ እዚ ትብልዎ ዘለኹም ኩነታት፣ ግልጽነት ዝሓዘ ሲስተም እንተ ደኣ ተፈጢሩ ጥራይ እዩ ብዛዕባ ባጀት ህዝቢ ከመይን እዝን ኣብቲ ንክዛረበሉ ዝኽእል። ክሳብ ሕጂ ግን ናይ መንግስቲ ኤርትራ ኣካይዳ እንታይ ምዃኑ ናበይ ገጹ ኸይድ ከም ዘሎ እውን ብዙሕ፣ ግልጽ ኮይኑ ዝረአየና ነገር የለን። ኢብራሂም መሐመድ። ናዛዚያ ሶሪ፣ ኦኬ። ያ። ሶሪ፣ ሶሪ። Go ahead. ኖ፣ ኢዮብ እየ፣ ምናልባት ኦ። ሓስዮም ወደ ሓንቲ እስኪ ኢብራሂም ኣይሃብክዎ ነይረ። ኢብራሂም፣ ኣብዚ ኣለካ ኦኬ፣ ርእይቶ? ኖ ፕሮብለም። ኦኬ። ጸገም የለና። እንታይ ማለት እያ እዛ ኖ ፕሮብለም? ኖ፣ ኣይ ሚን እንታይ ማለት እዩ? ትዛረብ ማለት እየ። ተዛረብ ትብሎ ኣለኻ ንኢዮብ? ወይ ንስኻ ክትዛረብ? ኖ፣ ኣነ ኢዮብ እንዴ፣ ኣነ ኢዮብ እንዴ ንኢብራሂም ስድሓን እሞ ዕድል ሃቦ የድለካ ኣለኹ። እወ፣ ኢብራሂም ከ? ቀጽል፣ ኣንታ ክትብል እንዴ ድሓር። ኦኬ፣ ቀጽል ኢዮብ እምበር። ራይት። ኦኬ፣ ኦኬ፣ ክዛረብ እሞ እዛ ምናልባት ብዛዕባ እዚ ዘይንጹርነት ብኸመይ ይግበር ገይና ንዛረብ ዘለና ተመክሮ ናተይ ክነግረኩም ደልየ ማለት እዩ። ኣብ 2002 ሲ፣ ተምሃራይ ኮይነ ክገብር ከለኹ ብዛዕባ ሞኔታሪ ፖሊሲ ክጽሕፍ ኢለ ናብ ባንክ ኤርትራ ማለት እዩ። ሕጂ እቲ ክፈልጦ ዘለኹ ነገር እንታይ ነይሩ? ሓበሬታ ብዛዕባ እቲ ኢኮኖሚ ዘሎ ማኒ ሰፕላይ ክንደይ ገንዘብ፣ ሰርኩሌት ይገብር ኣሎ ብዝተፈላለየ መልክዑ ማለት እዩ። ዋላ ቼኪንግ ኣካውንት ይኹን ዋላ ካልእ ዓይነት ክሳይት እውን ኣሎ እንዶ እቲ ገንዘብ ካሽ ጥራሕ ኣይኮነን። ሕጂ ዕድል ረኺበ ነቲ ጋቨርነር ረኺበ እየ ማለት እዩ። ሕጂ ክበኒ ሓቂ ኣለ እንተ ሓበሬታ እንታይ ኢሉኒ ሽዑ ማለት ከም ምኽሪ ኣብ ካልእ ሃገር እውን እኮ እዚ ምስጢር እዩ ኢሉኒ። ዋ፣ እዚ ምስጢር ኣይኮነን። ኣነ ካብ ዝመጻኹ ዓዲ ከማን ክነግረካ ክእል እየ። ክንደይ ኣብቲ ክሳይ ኣሎ ኩሉ ግዜ ዲክሌር፣ ፓብሊሽ ይገብርዎ እዮም። እሞ እዚኣሲ ቤት ጽሕፈት ፕሬዚደንት እዮም ዝፈልጥዋ ኢሉኒ ማለት እዩ። ዋ፣ ኢልካ እሞ ብሎ፣ እወ። ድሓር ንመን ኣራኽበኒ ናብዚ ሕጂ ጋቨርነር ኮይኑ ዘሎ ክብረኣብ ዝበሃል ሰብኣይ፣ ክሓተካ ንዓኻ እውን እቲ ኢንትረስት ሬት ስኒ መለቅሒ እቲ ወለድ ትብዎ ወይ ከዓ ሰብ፣ ከቐምጥ ከሎሲ ብኸመይ ወሲንኩሞ? ወሳኒ እዩ። ነቲ ፋይናንሻል ሴክተር ክዛረብ ከለኻ ሲ፣ ዋ፣ ድሕር እቲ ወለድ ነቲ ሪስክ ፋክተር ኣብቲ ኢኮኖሚ ዘሎ እቲ ትረኽበሉ ትኽእል ምስቲ ካልእ ነገራት ጌርካ ትረኽቦ ነገር ኣብቲ ኢኮኖሚ ሰሪሐ ኣነ ክረኽቦ ዝኽእል ወለድን ምስቲ ኣብ ባንክ ዝበልና ኣወዳዲረ ንኸወፍርን ዘይከወፍርን ገንዘበይ ወይ ክቐምጥ ኣብ ባንክ ንውስን ማለት እዩ። መልሲ ዝሃበኒ ከዓ እንታይ ነይሩ? ዋ፣ እዚ ዳ ዝፀንሓና ኢና ኮልና፣ ከይድና 6 የራ ገለ ኢሉኒ እታ ቁፅሪ ዝክራና ሕጂ ንኢትዮጵያ እዋን ዝነበረ ስቕ ኢልና ወሲድናዮ እምበር እሱ እውን፣ ብኸምዚ ተወሲኑ ክበል ይከኣል። እንታይ ማለት እዩ? ሕጂ እቲ ሞኔታሪ ፖሊሲ ብዛዕባ ንዛረቡ ዘለና እዚ ገንዘብ ካበይ ኣምፂኦሞ፣ ናበይ ከዱ፣ ክንደይ ገንዘብ ሕተም ኣሎ፣ ኤርምያስ እውን ተንኪፎ ነይሩ። ሓንቲ ወይ እቲ ዘድልየካ መጠን ገንዘብ ክንደይ ምዃኑ ብሳይንስ ዝውሰን ኮይኑ ኣይስምዓንን። እንተዝውሰን ከዓ ፓብሊሽ እዩ ዝኸውን፣ ምስጢር ክኸውን ኣይክእልን እዩ። ምክንያቱ ናይ ህዝቢ፣ ንህዝቢ ኢኻ ተመሓድር፣ ናይ ህዝቢ ገንዘብ እዩ። እቲ ገንዘብ እዚ፣ ላያቢሊቲ እዩ። እቲ ባንክ ስኒ ናቱ ዕዳ እዩ፣ ነቲ ህዝቢ ክህቦ ከሎ። ክንደይ ዕዳ ኣለዎ ነቲ ሰብ ከዓ ክነግሮ ግቡእ እዩ ማለት እዩ። ካልእ ምስኡ ዝጥቀስ ምናልባት ክንዝክሮ እንደሊ ኣብቲ 93፣ እታ ኣውፂኦማ ዝነበሩ ኣርቲክል 93 1997 ዜና ናቕፋ ክሕተም ከሎ ማለት እዩ። እንታይ እያ ትብል? እቲ ጋቨርነር 5 ዓመት ተመሪፁ 5 ዓመት ይሰርሕ እዩ ዝብል። ስርሑ እውን ኣብኡ ዘርዚሮሞ ኣለዉ ማለት እዩ። ከምኡ ርኢና ናይ ረኣና እዚ ማለት ምድጋም ዘረባ እውን ብል ዘይኮነን። ሕጂ እቲ ካይዳ እቲ ስርዓት ዘይምህላው ግን እዚ ናይ ጋቨርነር 5 ዓመት ምፅንሑን ዘይምፅንሑን ምስ ናይቲ ካረንሲ እንታይ ዘተኣታትል ኣለዎ? ኣለዎ ባ፣ ምክንያቱ ዓንቶ ገረ ተንኪፉ ነይሩ። ባህሪ ናይቲ ጋቨርነር ነቲ ፖሊሲ ብጣዕሚ ዝፀልዎ እዩ። ምክንያቱ ክትመርጥ ከለካ ሰብ ስእልካ ኣይትመርፅን ኢኻ። ንሕና እሞ መዓስ መሪፅና ድያ ኣቐሚጦም እዮም ባዕሎም መስለኒ። እዎ፣ ዋላ እቲ ጋቨርነር ዋላ እቲ ፕሬዚደንት ኮፍ ከብሎ ከሎ፣ ዋላ እቲ ፕራይም ሚኒስተር ኮፍ ከብሎ ከሎ፣ እቲ ዝደልዮ ፖሊሲ ሓደ ብንፁር ባንኪ ኤርትራ እዚ ንዕላሙ ኢሎም ብቐዳማይ ኣብዛ ናቕፋ ቀይሩ ከሎ ኣይተዛረቡን። ምስቲ ዕላማና ዝኸይድ ከዓ ኣይበሉና። ምናልባት ሓድሽ ነገር ዘይፈለጥኩሞ እንተዝሃልዩ ኮይኑ፣ ሕጂ ኣነ ዓይን ወረ ዝመፃኒ ዘሎ ኣብ ኤርትራ ክራይ ገዛ ብመገዲ ኮሙኒቲታት ከም ዝኸውን፣ እቶም ክራይ ገዛ ዝኸፍሉ ከዓ ኣብ ክንዲ ዋና ገዛ ዝኸፍልዎ ነተን ኮሙኒቲታት ከም ዝቐበሌ ዝበሃላ ወሬቨር ንዕአን ከፍልወን፣ እሳቶም ታክስ ቀረፅ ከፊሎም ከዓ ነቲ ዋና ዝግብኦ ናይ ክራይ ገዝኡ ክህቡ የተኣታትውሎ ዝብል ወረ ሰሚዐ። ስጋዕ ክንደምንታይ ሓቂ ምዃኑ ሓሶት ኣይፈልጥን። ዝኾነ ኮይኑ ኣብታ ሕቶ እዚኣ ምናልባት ናይ መወዳእታ ሕቶና ክትከውን ትኽእል። እቲ ሕቶታት ኣብ ዝቐሪብ እየ ዘለኹ ብሕልፊ እኳ ብዛዕባ እቲ ናይ ደሞዝ ምውሳኽ ገለ ኣይተላዕለን። ኣብ ዝመፅእ ዘሎ ሰሙን ተስፋ ገብር ሕራይ ክትብሉ እቲ ናይ ኢኮኖሚ ከዓ ምስኡ ዝተሓዘ ስለ ዝኾነ፣ ኢኮኖሚኻ ከይዓበየ ኣብ ናይ ገንዘብ ምውሳኽ ብዙሕ ዋጢጥ ዘለዎ ስለ ዝኾነ ብመጀመሪኡ ባይታታት ኢና ነንፅፍ ነርና ብዛዕባ ናይ ኢኮኖሚ። እብራሂም፣ መንግስቲ ኤርትራ ነቲ ናይ ቀደም ዝነበረ ገንዘብ ኣብ ሓፂር ግዜ ኣብ ባንካ ከም ዝኣቱ ገይሩ። ዓንተ ወይ ተንኪፍካያ ነርካ፣ ምስኡ ኣተሓሒዙ ከዓ ካብቲ ገንዘብካ ካብ 5,000 ላዕሊ ናቕፋ ከተውፅእ ከም ዘይትኽእል ገደብ ተገይሩሉ። ነጋዳይ እውን ከምኡ ካብ 30,000 ንላዕሊ ከውፅእ ከም ዘይኽእል ገደብ ተገይሩሉ። እዚ ዓይነት ገደብ ኣካይዳ እዚ ቅድሚ ሕጂ ኣብ ካልኦት ሃገራት ተፈተነ ከም ዝኣሎ ዶ? እንተሃልዩ ኸ እቲ መንግስቲ ሓድሽ ስርዓት ዘተኣታቱ ዘሎ ዶ ይመስለካ? ወል፣ ልክዕ እዩ። እዚ ዓይነት ኣካይዳ ኣብ ካልእ ሃገር ኣይተረኣየን። ምክንያቱ ገንዘብ ይልወጥ፣ ክልወጥ ከሎ ብግልፂ ንህዝቢ ይንገር፣ ህዝቢ ተረዲእዎ ብዘይ ሓደ ስኽፍታ እውን እዩ እቲ ገንዘብ ዝልውጦ። ኣብ ሃገርና ግን ዝግበር ዘሎ ኣነ ከም ዝሪኦ ዘለኹ ብናይ ባጤራ ለውጢ ከምቲ ምህጋር ኮይኑ ተሪእና ሓንቲ ወይ እውን ገይረ ነይረ። ናይ ህዝቢ ገንዘብ ምህጋር ተባሂሉ ክፅዋዕ ይኽእል። ኣነ ካልኣይ ሪኦ ይኹን ኣይሰማዕኩን። ኣብ ኢትዮጵያ ደርጊ ክኣቱ ከሎ ከምዛ መሰለ ጉዳይ ዶ ገይሩ ነይሩ? ኣይነበረን። ደርጊ ክኣቱ ከሎ ገዛውቲ ልክዕ ሃጊሩ ናይ መንግስቲ ኢሉ፣ ሓንቲ ገዛ ጥራሕ ገዲፍሎም እቲ ካልእ ናይ መንግስቲ ኢልዎ ወይ ናይ ክራይ ኣባይቲ ኢሉ፣ መሬት ናይ መንግስቲ ኢሉ። ኣብ ገንዘብ ግን ናይ መንግስቲ ኢሉ ገንዘብ ኣይሃገረን። ናሽናላይዝ ኣይገበረን እምበኣር ገንዘብ። ያ፣ ገንዘብ ኣይገበረን። ኦኬ። ስለዚ እዚ ግን ሕጂ መጀመርያ ግዜ ንርኢ ኣለና፣ ዋላ ሶሻል ሚድያታት እውን ከም ንሪኦ ይኹን። ስለዚ ብመራኸቢ ብዙሃን ዝኣክል መግለፂታት እውን ኣይተዋህበን። ኣብ ውሽጢ ሽዱሽተ ሳምንታት ጥራሕ ኩሉ እቲ ዘሎ ገንዘብ ክቕየር ኣለዎ ኢልካ ኣዋጅ ምውፃእ ኮነ ኢልካ ናይ ህዝቢ ገንዘብ ንምህጋር ዝዓለመ ኮይኑ ይረኣየኒ። እቲ ስርዓት ክንሪኦ ከለና ካብ ግዜ ገድሊ ጀሚሩ ናይ ህዝቢ ንብረትን ገንዘብን እናዘረፈ ዝመፀ ዓማፂ ስርዓት እዩ ክንብል ንኽእል። ሕጂ እውን እቲ ናይ ቀደሙ እኩይ ስራሕ ብምቕፃል ናይ ህዝቢ ገንዘብ ንምህጋር ክጥዕሞ ኢሉ ዘምፅኦ ሓድሽ ኣዋጅ እምበር ከምዚ ዓይነት ኣዋጅ ኣነ ኣብ ካልእ ምናልባት ነዞም ካልኦት ምሁራትና ክገልፆ ከሉ ኣይርአኹን። ዋላ ሶሻል ፓርትታት ከምዚ ዓይነት ናይ ገንዘብ፣ እቲ ሓፂር ግዜ እንደገና ከዓ፣ ወል ናይ 5,000 10,000 ኢልካ ምዝራብ እንተ ደኣ ኮራፕሽን ኣድልዩ ኮይኑ ብካልእ መገዲ ደኣ ሰባት ትሕዝ እምበር ብከምዚ ጥዑዩን ሕሙምን ብሙሉእ፣ ገንዘብ ምህጋር ተራ ይፈልጥ። ስለዚ ኣነ ከም ዝሪኦ ዘለኹ እቲ ሕቶ ሓንቲ ወይ ቁሩብ መንሽን ገይረ ነይረ፣ እቲ መርኣያ ናይቲ ሽግር እዩ፣ ናይቲ ስርዓት እዩ እምበር ሓቂ ትሓይሽ መፍትሒ ኢሉ ዘምፅኦ ኣይኮነን። ስለዚ ሕጂ ምሁራትና ደሓን ጌርኩም ጀሚርኩም ኣለኹም። ብከምዚ ዓይነት ዝጋባእ እናተዘራረብና እናተመያየጥና መፍትሒ ካባና ክመፅእ ንርአ ደኣ እምበር እዚ ሕጂ ገይርዎ ዘሎ ተራእዩ ኣይፈልጥን ተሰሚዑ እውን ኣይፈልጥን ክብል ይኽእል። ኦኬ። እሞ ሕጂ እቲ ናይ ቀበሌ ከምኡ ሲሚላር እዩ፣ ምንም ዲፍረንስ የለውም። ማለተይ ሰብ ንብረት ኣለዎ፣ ገዛ ገዝኡ የካሪ፣ በቲ ዘካርዮ ከዓ መሰሉ እዩ፣ እቲ ዝግባእ ግብሪ ክኸፍል ይኽእል እዩ። እቲ ገንዘቡ ብምልኡ ንመንግስቲ ወይ ንቀበሌ ክኣቱ ኣለዎ ኢልካ ምውሳን ሕጂ እውን እዚ ኣግባብ ዘለዎ ኣሰራርሓ ይመስለኒ። ኦኬ። እዞም ካልኦት በዓል ኢዮብ፣ በዓል ዘወልዲ፣ በዓል ኤርምያስ፣ ብዕድመ ካብ ገብረ ስለ ትንእሱ እቲ እዛ ሕጂ እዚኣ ንዛረበላ ዘለና ብዛዕባ ደርግ፣ ዋላ ገብረ እውን ምናልባት ኣብ ማእሰርቲ ነይሩ ክኸውን ኣብቲ ግዜ እቲ። ገብረ፣ ኣነ ከም ዝሰምዖ፣ መንግስቲ ኢትዮጵያ ገንዘብ ናይ ህዝቢ ናሽናላይዝ ገይሩ፣ ባንክ ማለት ከም ልክዕ ከምዛ ስጉምቲ እያ፣ ገንዘብ ኣእትዉ ናብ ባንካ ተባሂሉ፣ ካብቲ ዘለካ ገንዘብ ካብ 2,000 ንላዕሊ ከም ዘይተውፅእ ተገይሩ ነይሩ ይበሃል። ብዛዕባ እዚ ኣፍልጦ ኣለካ ዶ? ኦ፣ ኖ፣ የብለይን፣ ኣክቹዋሊ ኣይዝክርን ከምኡ ከም ተባህለ ከም ተገብረ እውን ማለት እዩ። ሕጂ ክልተ ነገር እዩ ግን ትብሎ ዘለኻ ናይ ምህጋር እንድሕር ኮይኑ እቲ ገንዘብ ትወስዶ ማለት እዩ። ሕጂ መንግስቲ ኤርትራ ገንዘብኩም ሃጊረየ እንድሕር ኢሉ ኮይኑ፣ ተወሲዱ ማለት እዩ፣ ሃጊርዎ ማለት እዩ። ሕጂ ዘሎ፣ ሃጊረየ እውን ኣይበለን። ገንዘብኩም እትዎ ባንክ፣ ካብ ባንክ ግን ክተውፅኡ ትኽእሉን ኢኹም። ሕጂ ካብ 5,000 ኣብ ወርሒ ዝኾነ ሰብ ካብኡ ንላዕሊ ከውፅእ ኣይክእልን እዩ ዝብል ዘሎ ማለት እዩ። ስለዚ እንታይ ሽም ንህባ ነዚኣ? እወ፣ ሕጂ እንታይ ማለት እዩ እዚ ሕጂ ዝብል እዩ። ሕጂ እቲ ሰብ ገንዘብ ስለ ዘይብሉ ክገዝእ ኣይክእልን እዩ፣ ይጠሚ፣ ይሽገር ማለት እዩ። ሕጂ፣ በብ5,000 እተን ገንዘቡ ከውፀን ይኽእል ይኸውን፣ we don't know። ግን እቲ ፀገም እንታይ እዩ? እዚ ስርዓት ማለት ጽባሕ እንታይ ዝገብር እውን ኣይፍለጥን እኮ። ምኽንያቱ እቲ ሕግታት ዝብሎ ሕጂ ዘውፅኦ ብርሳስ እዩ እኮ ዘብሎ፣ ይድምስሶ። ምኽንያቱ እዋ፣ ቅድሚ ሕጂ እኮ ከምዚ ኢልካ ነርካ፣ ቅድሚ ሕጂ እኮ ከምዚ ኢልና ነርና፣ ከምዚ እኮ ተባሂሉ ነይሩ፣ እንታይ ተበጽሐ፣ እንታይ ተገብረ፣ ከመይ ኢሉ ደኣ ከምዚ ይኸውን ዝበሃል ነገር የለን እኮ። ነዚ እዛ ናህና ኢንተርቪው እዛ ሕጂ ትገብራ ዘለኻ ናት ጽብቕቲ እያ። ምኽንያቱ እንታይ ትሓተና ምዃኑ ፈለጥና ነርና። ኣቶ ኢሳያስ ግን እንታይ ከም ዝሕተት ፈሊጦም እዮም ዝመጹ፣ ነቲ ሕቶ መሊሾም እዮም ዝመጹ። ሕጂ ፎሎው ኣፕ የለን። ዓሚ እኮ ከምዚ ኢልካ ነርካ እሞኒ፣ ከመይ ጌርካ ደኣ ከምዚ ትብል ዝበሃል ነገር ስለ ዘየለ፣ who knows፣ ድሕሪ ወርሒ ኢሳያስ እንታይ ይገብር? ዝፍለጥ ነገር የለን ማለት እዩ። ግን ብመሰረቱ እንታይ እዩ? ንሕና ሕጂ ኢሳያስ ዝፈጠረ ዓለም ጠቢባቶ ኣላ ማለት እዩ። ሕጂ ገንዘብ ምኽንያቱ እቲ ሉክ ናዝ፣ ታዕጅብ እኮ ኣይኮነን እኮ። ሕጂ ናዝ ወይ ገብረ ወይ ካልእ ብለይም ዝኾነሉ ነገር እኮ ኣይኮነን እዚ እኮ። ኣብ ኤርትራ መን እዩ ብብዝሒ ገንዘብ ዘዋፍር? መን እዩ ኮንትሮባንዳ ዘእቱ? ስማግል ዝገብር? መን እዩ ሂውማን ትራፊኪንግ እዚኣ ርእሳ ዝኸኣለት ሕቶ እያ ዶክተር ገብረ፣ ኣብ ካልእ ክትመጽእ እያ ብኻልእ ሕቶ። እንታይ መስለካ ናዝ? ተተሓዞ ስለ ዘለኹ እየ። ሕጂ እቲ ክትብሎ ዘለኻ ሲ መሰረታዊ ሕቶ እንድዩ። ሕጂ ነዚ ክንዓሎ እንድሕር ደኣ ኮይና፣ ካብቲ ሓፈሻዊ ፍሬምወርክ ወፂና ክንከይድ ኣይንኽእልን ኢና። ናይ መን ገንዘብ፣ ኣበይ ኣሎ እዚ ገንዘብ ሕጂ ኸ ዝብል ሕቶ ክምለስ፣ እቲ መንግስቲ ይፈልጦ ስለ ዘይነበረ ድዩ? እሞ ከምኡ ስጉምቲ ወሲዱ ሕጂ ሲ ኩሉ ይኣቱ እሞ ደሓር ሪስትሪክት ትገብሮ፣ ደሓር፣ ትቋጻጸሮ፣ እዚ ዓይነት እቲ ህዝቢ ዝታለለሉ ንሱ እኳ እዩ። እዞም ከምኡ ዝዋስኡ ሰባት እኮ part of the government። Actually፣ እዚ ስርዓት እኮ እዞም ከምኡ ዝገብሩ ሰባት ከም ድላዮም ናይ ባዕሎም ዕዳጋ፣ ናይ ባዕሎም ናይ ሌበር ማርኬት፣ ናይ ባዕሎም ማእሰርቲ፣ ናይ ባዕሎም ሕጊ ገይሮም ክኸዱ እኳ እዩ ገይሩ እኮ። ከምኡ እኮ እዩ ዝነብር ኢሳያስ ንባዕሉ። ሕጂ ተመሊሱ፣ ኣብ ህዝቢ ተመሊሱ፣ ከምዚ ይገብር ኣለኹ፣ ዝገብር ኣለኹ ክብል ኣይኽእልን እዩ። ኦኬ። ሕጂ በዚ ዝህሰ ከዓኒ እቲ ድኻ እዩ። ካብ ወርሒ ናብ ወርሒ ዝበልዓ ዘይብሉ፣ ከም ዝረኸብኦ፣ ካባይ ከማኻ ዝረኽበን ገንዘብ፣ ንዐአን ከማን ክትጥቀመለን ኣይኽእልን ኢኻ። 5,000 ንላዕሊ ከውፂእኻ ክተውፅእ ኣይትኽእልን ኢኻ ይበሃል ኣሎ። ኦኬ፣ ዶክተር ገብረ። ሰብ ብጥሜት፣ ብሽግር፣ ነታ ኣብ ዓዲ ሰሪሑ፣ ጉልበቱ ኣፍሲሱ፣ ክእለቱ ኣፍሲሱ፣ ሸቂሉ ክነብረላ ዝኽእል ዝነበረታ ናይ ኣቦታትና ባህሊ ንዓ ምሕዳጉ ጥራይ ዘይኮነሲ ለሚኑ ናይ ዘምፅኦ ገንዘብ ካብ ኣሕዋቱ ናይ ዝረኸቦ ገንዘብ ከማን ክጥቀመሉ ከም ዘይኽእል ይገብር ኣሎ። ካብዚ ዝኸፍእ ሰብ ዘጓንፅ ሰብ ዝሃሲ ስርዓት ኣብ ዓለም ተራእዩ። ኦራይት፣ ኣብኣ ጠጠው ክነብላ ዶክተር ገብረ። ኦኬ፣ ታንክ ዩ። ኣብኣ ጠጠው ነብላ። ኣብ ላይን ዘለኻ መን ክብል? ኣነ። ኦ፣ ካፖ። ጽንሓኒ ሓንሳእ እስከ፣ ሓንሳእ፣ ሓንሳእ። ኣብ ዕዱማትና ይኹን ወይ እስኻ ሓይሉ ኣብ ሽሽ ዝብል ነገራት ኣሎ እሞ ማይክ ኣጥፍኦ በጃኹም። ኦኬ፣ ሓይለ ኣብ እንታይ ሕቶኻ ወይ ርእይቶ ናብ መን እዩ ወይስ ናብ ኩሎም ድዩ ከመይ? ብኣይ ድዩ ዋላ ብኣይ ኣይመስለንን። ኦኬ፣ ደሓን። ኣነ እውን እውን ሰምዖ ኣለኹ። ኣራይ ደሓን ግበርቲ ጉዳይ ካእቶ እሞ ግዜ ስለ ዝሓፅር ዘሎ። ያ፣ ኦኬ፣ ያ፣ ኦኬ፣ መጀመርያ ሰላም። ቀፂለ፣ ኩሉ እኳ ብዙሕ ኣይሰማዕኩ እንዳተቆራረፀ እዩ ዘሎ። ኣነ ነው ካባና ድዩ ዋላ ካባኻ ኣይፈለጥናን። ብዙሓት ሰባት እውን ከምኡ ዝብሉ ረኺበ ኣለኹ። ኤኒወይ፣ እቲ ጉዳይ ክመፅእ፣ ምናልባት ኩሉ ከይሰማዕክዎ ዝሓለፈን እንተልዩ፣ ጀስት፣ ደሓን ሕለፍዎ። እንተ ደኣ ተመለሰ ኮይኑ ወይ ዘይተሓተ እንተ ደኣ ኮይኑ ድማ፣ ሓንቲ ብዚ ናይ ባጤራ ምቕያር ገለስ ሓቲትካ ነርካ ናብኣ እንተ ኮይኖም። እወ፣ ኣብ ዓይና ዘለና እወ፣ ሕጂ ስራሕ ሕጂ። እወ፣ እቲ ናይ ባጤራ ምቕያር ሲ፣ ዋላ ሓንቲ ዘምፅኦ ለውጢ የብሉን። ገለ ከምኡታት ሰሚዐ ጸኒሐ። ሕጂ ቁሩብ ኣብዚ ትምልስ ኢለ እንታይ ክሓትት ደልየ፣ ኣብ ብራዚል ናይ ባጤራ ምቕያር ተገይሩ ነይሩ። ሶ፣ ምስዚ ናይ ሃገርና ሲ ብኸመይ ክራኸብ ይኽእል? ወይ እቲ ዝተገብረ ኣብ ብራዚል ናይ ባጤራ ምቕያር፣ እቲ ቫልዩ ኸማን ተዘይተጋጌ፣ you know፣ ብማዕረ እዩ፣ ዝሽረፍ ነይሩ ማለት እዩ። ኦኬ፣ ሓንቲ እዚኣ እያ። ካልአይቲ ሓንቲ ወይ እውን ሰሚዐካ ነይረ፣ ግደ ምሁራት ተዳኺሙ፣ ግደ ምሁራት የለን ገለ ዝብል ብዙሕ ሓሜታታት ከም ዘሎ፣ ኩልና ንፈልጦ ኢና። ሶ ሓደ ብመጀመርያ ንሳቶም ብኸመይ ይርእይዎ እዞም ምሁራት ኣሕዋትናን ኣቦታትናን፣ ነቦታትካ ካልኣይ ኣይኮኑን እዚኦም ድማ ካባኻ ዝንእሱ ቆልዑት እዮም ዘለዉ መብዛሕትኦም። ኧረ፣ እንታይ ፈሊጣ ኣነ እኮ ብሬድዮ ያ። ስለ ዝኾነ እቲ ቲቪ ተትገብሮ እኮ ምርኣና። ኖ፣ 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 ክትንእስ ኣይትድለ ደሓን። እወ፣ ሕጂ ደሓን፣ ደሓን። ካልአይቲ ድማ ሓንቲ ነገር ኣነ ክዛረባ ዝደሊ እንታይ እዩ፣ ሓደ ሓደ ግዜ ንህዝና፣ እቶም ምሁራትና ሲ ከምኦም ኣይሕሰቡና። ንሕና ሲ ዓቕሚ የብልናን፣ ተመክሮ የብልናን፣ Yeah, ክእለት good point. የብልናን። ካብዚ ኩሉ ካብኦም ንታሕቲ እንዲና። ሕጂ ንሳቶም ከም ምሁራት መጠን ሲ ከመይ ገይሮም ነቶም ትምህርቲ ዘይብልና፣ ፊደል ዘይቆጸርና፣ ሲ ከመይ ገይሮም ኣብቲ ናቶም ደረጃ ከብጽሑና ብልክዕ ብትምህርቲ ደረጃ ጥራይ ዘይኮነስ ብኩሉ፣ ወይ ከዓ ብኸመይ ከመይ ገይሮም ዓይነት ሲ ዝዛረብዎ ክንርድኦ ክሕዙና፣ ንኽእል። ከመይ ገይሮም ሲ ከረድኡና ክእሉ። Exactly. ኣብ እንዳነደርካ ወይ ከምዚ እንዳገርካ ዘይኮነሲ እቲ ደረጃ ናህና ክርድእዎ ሲ ዝኽእሉሉ መገድስ ኣሎ ዶ የለን? ሓጺሩ ኣብቲ ናህና ደረጃ ወሪዶም ክረድኡና ክፍትኑ ኣለዎም ማለት እዩ። That's very ከምኡታት ዓይነት። important question. Thank you. Thank you. ነዚአን ክልተ ሕቶ እዚአን ዝምልሰን፣ ሓንቲ እታ ባጤራ ቅድሚ ሕጂ ኣብ ብራዚል ተገይሩ ነይሩ እዩ። ምስ ናህና ናይ ባጤራ ለውጢ እንታይ ዓይነት ተመሳሰልነት ኣለዎ ትብል እያ። እዛ ሓንቲ ከዓ ንሕና መብዛሕትና ኩላህና ምሁራት ስለ ዘይኮንና፣ የስ፣ ምሁራት ደንጉዮም፣ ምሁራት ጠፊኦም ዝብል ሕቶታት፣ ሕነተታት ነይሩ እዩ፣ ዘይነበረ ኣይኮነን። ምሁራት ግን ዝሰርሑ ኣይነበሩን ማለት ኣይኮነን። ብዝከኣሎም በብወገኖም ሸነኽ ኮይኖም ዝሰርሑ ከም ነበሩ ኩላህና ኣፍልጦ ኣለና። ይኹን እምበር ነቲ ዘይተማህረ ሰብ ከ በቲ ናቲ ዓቕሙ ንኸረድእዎ ሲ ክፍትኑ ኣለዎም፣ ብኸመይ መንገዲ ክፍተን ኣለዎ እያ ትብል። ቮለንቲር ካባኻትኩም ደሊ ሕጂ። ኦኬ፣ ዘወልዲ። ኦኬ። ዘወልዲ ክቕጽል። ቀጽል። እታ ቀዳመይቲ ቀንዴልና ሓው፣ ሓይላ። ነጥብታትካ፣ እታ ቀዳመይቲ ሕቶ ዝሓተታ፣ ብዛዕባ ምልዋጥ ሲ እንታይ እዩ ሳዕቤን ኣለዎ ዝብል እንድዩ። ኖ፣ ምናልባት ኣይተኸታተላን ይኸውን፣ ዋላ ናይ ብራዚል እውን ጠቒሱ ሓደ ንሓደ እዩ። ዶክተር እዮብ፣ መሊስዋ እዩ፣ ሓንቲ ወይ ምናልባት ሓሊፋቶ ክትከውን ትኽእል። እንታይ እዩ ኢና ንብል ዘለና። ብቁጠባዊ ዓይኒ ሲ ገንዘብ ናብ ባንካ ስሒብካ ሲ ኣይትልውጦን ኢኻ። ገንዘብ እቲ ሓድሽን እቲ ናይ ቀደምን ብሓደ ንተወሰነ ግዜ ይቕጽል። ክሰርሕ እቲ ጸኒሑ። ቁጠባዊ ኣክቲቪቲስ ወይ ከዓ እቲ ቁጠባዊ ምንቅስቃስ ድማኒ ጠጠው ኣይብልን እዩ ዝብል። ምክንያቱ ገንዘብ ሲ ከምዚ ኣብ ወዲ ሰብ፣ እንታይ ካ ትብሎ፣ ኦክሲጅን ተስኢኑ ተዓቢሱ ጠጠው ዝብል ድመውት ከምኡ እዩ። ገንዘብ ከዓኒ ኦክሲጅን ናይ ቁጠባ እዩ። ስለዚ ነቲ ኦክሲጅን ሲ ካብ ሲስተም ኣይተውፅኦን ኢኻ። ስለዚ እንታይ እቲ ናትና ካብቲ ናይ ካልእ ዓለም ፍሉይ ገይሩ ደንፂኡና ዘሎ እንታይ እዩ? ካብቲ ናይቲ ካልእ ዓለም ወይ ድማ በቲ ናይቲ ቁጠባዊ ትንተና ክትገልፆ ከለኻ እዚ ዝተሓሓዝ ኣይኮነን። መግለፂ እውን ክትዋ ፀጊመና። ዋላ እውን ክንሕግዞ ኢና እንተበልና እውን በዝን በዝን ክሕገዝ ዝኽእል ኣይኮነን። ኣብታ ካልአይቲ ሕትኡ እንታይ ብሓፂሩ እዛ ቀዳመይቲ ትብላ ዘለኻ፣ ዶክተር ዘወልዲ፣ ገንዘብ ለውጢ እንተ ደኣ ስኑድ ዝኽልወጥ ኮይኑስ፣ እቲ ዝልወጥን እቲ ሓድሽ ዝመፅን ንግዜኡ ሰርተን ይርስ ሓቢሩ ብሓንሳእ ክስራሕ ኣለዎ። ስሙዝሊ ትራንሳክሽን መታን ክኸውን እዩ። እወ፣ እዚ ከዓ እዚ ኣይተገብረን ኣብ ዓዲ። እዚ ኣይ ስለ ዘይኮነ እዩ ሕጂ ያ፣ ናትና ናይ ኦኬ። ዓድና ሲ ካብቲ ካልእ ኩነታት ካብ ናይ ካልእ ዓለም ውፅእ ኢሉ ስለ ዘሎ፣ ያ። ኣዝዩ ዋጭዋጭ ዘብለና ዘሎ ማለት እዩ። ኦኬ። ስለዚ ቀፅል ኣብታ ንምንታይ ካልኣይቲ። እዩ ሓደ ዘይከደሉ ሲ እቲ ምክንያቱ ክንፈልጦ ይከኣልናን። እቲ True. ከም ዝበልናዮ ሓንቲ ወይ ከዓ ንሕና ብግምታት ነጥብታት ከተቐምጥ ጌጋ ስለ ዝኾነ፣ ቅቡል ስለ ዘይኮነ ኢና ንብለና። እታ ካልአይቲ ሕትኡ፣ ከምዚ ዓይነት መደብ ናዛ ኣዳሊኻዮ ዘለኻ፣ ከም ክስታይ እዩ፣ ንመጀመርያ ግዜ ኮይኑ ዝስምዓኒ። ምናልባት ሕጂ ምስ ጉዕዞ፣ ከምዚ ዓይነት መደብ እንተ ደኣ ቀፂሉ፣ ብዝተኻእለ መጠን ብልዙብ፣ ብቐሊል መንገዲ እሞ ኸዓ ሕጂ ኣግፊዕና እንዲና ሒዝናዮ፣ ኣፅብ ኣቢልና ሒዝና ብቐሊል መንገዲ ከነረድእ ክንፍትን ኢና። ምክንያቱ እንታይ እዩ ሕጂ እቲ ሳይንስ ኣብ ታሕቲ ምፂኻ ንዓና እውን የፀግመና። ኣብነት ዓንተ ወይ ዶክተር ኢዮብ፣ ብዛዕባ ዝቕባብ ሕጂ ክገልፆ ከሎ ፅቡቅ እዩ ገሊፅዎ፣ ብዛዕባ ድንሽ ዕዳጋ ኣምፂኡ። ሕጂ ክንቅፅል ክንክእል ኣለና፣ ከምኡ ጌርና ክነብሮ። ኦኬ። እታ ካልአይቲ፣ እታ ምስኣ ከዓ ጎና ጎና ሲ ምናልባት ዝሓታታይ፣ ከምዚ ኢሞሽንስ ዘለና ገለ ገይሩ መስለኒ። ንዓኹም ኣይኮነን፣ እታ ዘረባ ናባኻትኩም ኣይኮነን፣ ግን ኣብ ዝኾነ ሰብ ክገልፅ ከሎ እወ፣ ብኢሞሽን ተላዒሎም። ብሓፈሽኡ እንደ ዝዛረብ ዘለኹ፣ ሕጂ እንታይ እዩ ምስቲ፣ ገለና ዓው ኢልና ንዛረብ፣ ገለና ቅልጥፍ ቅልጥፍ ንብል ስለ ዝኾንና፣ ገለና ከዓ ምሻለካ ብነዊሕ እዋን ብእንግሊዝ ክትዛረብ ተፀኒሕካ ናብ ትግርኛ ክትመፅእ ከለኻ እውን፣ ምልከት ቋንቋ እውን ስለ ዘድሊ፣ እቲ ሕጂ እንታይ እዩ ክዛመድ ዘለዎ ማለት እዩ። ብተደጋጋሚ ክንመፅእ እንተኽኢልና ኣብ ከምዚ ዓይነት መዳያት ብቐሊሉ ክንርድኦ ኦኬ። ተስፋ ይገብር። ብወገነይ እውን፣ መብፅዓ ንኣቱ። Thank you. እቲ ካልእ ከዓ በዚ መንገዲ እውን ከመሓላልፎ ዝደሊ መልእኽተይ እንታይ እዩ? ሰብ ኣለና ኣብ ላይን፣ በቲ ዶክተር ዘወልዲ። ተጀሚሩ ዘሎ ናይ ምግባእ ዕዮ ከዓ፣ ዝያዳ ናይ ምርድዳእ፣ ዝያዳ ናይ ምውሕሓጥ መዳይ ክመፅእ ተስፋ ኣለኒ። ምክንያቱ ኦኬ፣ ዶክተር ዘወልዲ፣ ዶክተር ዘወልዲ። በቃ ከይነ በሓልካ። ኦኬ፣ ጠጠው ኢለ ኣለኹ። ሰብ ኣለና ጠጠው ኢሉ ብላይን፣ ግዜ ሓፂራ ውዳእ እያ፣ ሕፅር ቢልካ። ጠጠው ኢለ ወዲአ ኣለኹ ናዝ። ኦኬ፣ ኣብ ላይን ዘለኻ መን ክብል? ሃይ ናዝ፣ ኪኪ ፀጋይ። ሃይ ኪኪ። ነታ ሃይለ ኣብ ዝሓተታ ሕቶ፣ እታ ካልአይቲ ፓርት ክምላኣላ ወይ ኣብኣ ክሓትት ምደለኹ። ኦኬ፣ እዛ go ahead. ሃይለ ኣብ ዝሓተታ ብጣዕሚ ኣድላይት ሕቶ እያ እሞ፣ ምሁራትና እዞም ሕጂ ምሳኻ ቀሪቦም ዘለዉ ወይ ኣብ ካልእ ፊልድ ምሁራት ኤሪትራውያን ንቬተራንስ፣ ከምዚ ዋን ኦን ዋን ክላስስ ምሃቡ ዶ፣ መሓገዙ ዶ፣ እቲ ፍልጠቶም to share their knowledge or it's like tutoring one on one, but especially our veterans. ምገበርዋ ዶ እዚኣ ወይ ኣብ All right. ግምት መእተውዋ ዶ? ካብ ኣብቲ ኣርእስቲ ወፃኢ እንዲኻ ኣብ ቬተራን I know. ኣልዒልና እንደበልና ትኸዱ ዘለኺ፣ ንኽንሓቶም እውን ፀገም የለን። ታሕቶ ተረዲኣትኩም። ሓይለ ኣብ እንታይ ክብል ፀኒሑ? ንሕና ኩላህና ከም ምሁራት ከም ናታትኩም ደረጃ ጌርኩም እንታይ ረኣዩ ኣይትረኣዩና። ኣብቲ ናትና ደረጃ ወሪድኩም ከኣ ክትረድኡና ፈትኑ። ከምዚ ኢልኩም ምሁራትና ምምጻእኩም እንዳመስገና ከለና፣ ብዙሕ ሰብ ናትኩም ቋንቋ ኣይርድኦን እዩ ዝብል እዩ እቲ ዘረባ ዘሎ፣ ሳይንስ ስለ ዝዛረብዎ ዘለኹም። ሓፍትና ምስኣ ከዓ ምላእ ኣቢላ ከዓ ኪክ ከዓ፣ ዋ፣ ጽቡቕ ምግባር ምግባሩ ዘይተርፍሲ ብዙሓት ኣሕዋትና ቬትራን ኮይኖም እዮም። ዋላ እዞም ሕጂ፣ ደቂ 30፣ ደቂ 40 ዓመት ዘለዎም፣ 4 5 ዓመት፣ ብረት ተሰኪሞም ሕጂ ኣብ ወጻኢ ዝርከቡ፣ they are veteran። ነዚኣ ክደፍኣላ ትደሊ፣ ቬትራንስ ደይ ንምግባርስ እንታይ ጽግም ኣሎ እሞ፣ ነዚ እውን ከተስተምህሩና ምኽኣልኩም ኣብ ሓደ ግዜ ኣብዚ ሕጂ ናይዚ ጉዳይ ዘይኮነ ማለት እያ። ነዚኣ ክትምልስዋ ተደሊኹም ብሓጻር ጽቡቕ፣ እንተዘየሎ ኣብ ካልእ ግዜ ክነልዕላ ንኽእል ኢና። ምኽንያቱ ግዜ እንዳኣኸለና ከይድ ስለ ዘሎ። Anybody willing? ናት ቁሩብ ክምልእ ኣላ። ኦኬ። ቬተራንስ ኢለ ምምራጸይ እዞም ናትና ተጋደልቲ ናይ ቀደም ናይ ሕጂ እዞም ናይ እሽቱ ደቅና ዝኣኽሉ እውን ንዓና ኢሎም ንዓዲ ክከላኸሉ ኢሎም፣ ካብ ትምህርቲ ተፈልዮም ካብ ብዙሕ ዕድል ስለ ዝተፈለዩ ሲ ንዓታቶም ቀዳምነት፣ ንሃብ እሞ መሓገዙ ዶ ኣብቲ ናይ ትምህርቲ ጉዳይ እዚኣ እታ ሕቶይ። ኦኬ፣ ሕጂ እንተዘይመሊሶማ ኣብ ግዜኡ ክንምልሳ ኢና ኪኪ፣ ምኽንያቱ ምስዚ ናህና ናይ ኢኮኖሚ ትኸይድ ሕቶ እውን ኣይኮነትን። To your respect ኢና ነልዕላ ዘለና። I thank you። ክምልሱ ትኽኢሎም። ወልሲ እንተዘየሎ፣ ኣሃ። እቲ ሂብካኒ ማለት እዩ። የቐኔልና ነቶም ሓሰብቲ ማለት እዩ። ማለት እዋ። ታራ ናይ ምሁራት ኤርትራውያን ሲ ብኸመይ ክንጥቀመሉ? ሓደ ካብቲ ናይ ጸጋታት ኣጠቓቕማ እንድዩ። እዚ ሕጂ፣ ግዱሳት ኮንኩም ሰባት፣ ቀሊል ከ ኣይኮነን። ሰባት እንዳደለኹም፣ መደባት እንዳሰርሓኹም ትገብሮ ዘለኹም ምስጋና፣ ይግባኣኩም። ጻማኻ ይፍጠረልኩም ማለት እዩ። እቲ ተበግሶን እቲ ድልውነትን ናይ ምሁር ግን ብዙሕ ኣጸጋሚ ኣይመስለንን። ከመይ ጌርና ኢና ንውድኖ፣ ከመይ ጌርና ኢና ንውድቦ ጥራይ ጸገም ክኸውን ዝኽእል። ስለዚ ሕጂ፣ ኣርእስቲ ተዳልዩ እሞ፣ ንዕኡ ክጠቅም ዝኽእል መደባት፣ ክሰርዕ ዝኽእል ኣካል እንድሕር ተረኺቡ፣ እቲ ናይ ኤክስፐርት ስራሕ ነቶም ምሁራት ክግደፍ ይከኣል እዩ። ብዝጥዕም መገዲ ከዓኒ፣ I don't think ኩሉ ሰብ እቲ ዓቕሙ ከወፊ ጸገም ዘለዎ ኮይኑ ኣይስማዓንን። ብወገነይ ጸገም የብለይን ማለት እዩ። እቶም ዝበሃሉ ዘለዉ ሰባት፣ ብኸመይ ክትረኽቦም ትኽእል? እዚ ማስ ሚድያ እዚ ሕጂ ከምዚ ሕጂ ንገብሮ ዘለና እዩ። ስለዚ ንዕኡ ሰምዑ፣ ንዕኦም ክትጉስጉስ መደባት ክትሰርዕ ግን፣ ከምዚ ዓይነት ትካላት ዘለዎም ናዝ ኣሎ፣ መስከረም እውን ነዚ ዲስትሪቢዩት ክገብር፣ ካልኦት እውን ከምኡ እንድሕር ኣለዉ ኮይኖም፣ ዋላ እዚ እውን ንባዕሉ እዚ ንጋባእ ዝብል እውን ከም ሓደ መደብ ሰሪዑ፣ ክኢላታት እንዳዓደመ ነቲ ኣድላይ ዝበሃል ኢሹስ፣ ኣልዒሎም ዲቴይል ዝኾነ ብዛዕባኡ ዕሙቕ ዝበለ ኣስተምህሮ ክህቡ ዝኽእሉ ብዙሓት እዮም ማለት እዩ። ስለዚ፣ ንኽእሎ ነገር እንድሕር ደኣ ኮይኑ ካብ ምግባር ዓዲ ንውዕልና፣ ስለዚ I'm ready ማለት እዩ። እንድሕር ከምኡ እንድሕር ኣሎ ኮይኑ ከምዚ ጥዕም ኣብ ግዜ ክትረኽቦ I am willing to participate ማለት እዩ። ደም፣ እዚኣ ናትካ ናይ መወዳእታ መደምደምታ ማለት እዩ። ግዜ እንዳኣኸለ ስለ ዝኸይድ ዘሎ ክሳብ ሕጂ ኣብ መንጎ ኢና ኣቋሪጽናዮ። I know ሰፊሕ ክኸውን ከም ዝኽእል፣ ኣብዛ ሕጂ ኣቲናያ ዘለና ሕቶ ነቋርጻ ዘለና ናብ ኢብራሂም ጀሚራ እቲ ናይ ገንዘብ ካብ ህዝቢ ንኹሉ ኣብ ባንካ ክኣትለዎ ዝብል እቲ ገደብ ናይ 5,000 ንላዕሊ ክትወፅኡ ትኽእሉ ዝብለሉ ምኽንያት እዚ ብገለ ዓይኒ ከም ምህጋር ኮይኑ ተራእዩ፣ ብገለ ዓይኒ ኣብ ኢትዮጵያ ከም ዝኣመሰለ ተመክሮ ነይሩ ዝብል ሰማዕኮ ነይረ ኣይሰማዕናን እዩ ዝበልኩም ኣለኹም። ገና ነዚኣ ርእይቶኹም ዘይሃብኩም ሰለስተ ኣርባዕተ ሰባት ስለ ዘለኹም ሓንሳእ ያ ግዜ የብለይን ሕጂ። መን ኢኻ? መን ክብል? እዮብ፣ እዮብ፣ ርእይቶ ክበላ? ኣሕጽር ኣቢልካ፣ ምኽንያቱ ግዜ ኣኺለ እየ ሕጂ። ሓጻር። እወ። ንምንታይ ክሪኣ ብዓይንቲ እታ ሊሚት ምግባር 5,000 ጥራሕ እዩ ዝፍቀድ ዝብል ሲ እንታይ ዓይነት ጽልዋ ክህልዎ እዩ? እዚ ተግባር፣ ከም ዝበልዎ ምኽኑይ ድዩ ኣይኮነን፣ ምህጋር ድዩ ዘይምህጋር ደሓን ንግደፎ ንጎኒ። ምስኡ ተሓሒዞም ከማ እንታይ ይብሉ ሕጂ ዋጋታት ሲ ክረጋጋእ ጀሚሩ ዝብል ዘረባ ኣሎ። ናይ ግድን እዩ። ሕጂ ገሬ ከም ዝበሎ ሓንቲ ወይ ግን ድሕሪ ገንዘብ ዘይብሉ ሰብ ክዕድግ ኣይክእልን እዩ። ስለዚ ዕድገልካ ስኢንካ ከዓ ዋጋ ትሕስቦ ኣለካ ፍትኻ። እወ። ዝረአ ዘለና ስኒ ናይ ግድን እዩ ክመጽእ ማለት እዩ። ግን ቀጻልነት ኣሎ ድዩ? ኣይኮነን። ቀቲልካ ኣለኻ። በዓል ድኳን ድኳኑ ክዓጹ እዩ። እዚ በዓል ተጉጊ፣ እንተ ደኣ ሓደ ከም በዓል ቁጠባዊ ፖሊሲ ትሪኦ ከለኻ ረማሲ ረማሲ ፖሊሲ እዩ። ብሕጂ ዝገብርዎ ገይር ፈልጦ ማለት እዩ። ከመይ እዮም ሪሊዝ እዮም ገብርዎ፣ ከም ዝበሎ ሞደርናይዝ እዮም ገብሩ፣ ገለ ድሓን ግዜ ንገድፎ ማለት እዩ። ኦኬ፣ እምበኣር ዋላ እታ ሓንቲ ደቂቕ ሓሲባ ዝነበርኩን እዚኣ ተመሊስና ክንምለሳ ኢና። እንተ ደኣ ቃል ኣቲኹም ንዝመጽእ ዘሎ ሰንበት ክትመጹ ትኽእሉ እንተ ደኣ ኮይንኩም፣ ዶክተር ኢዮብ ክትመጽእ ትኽእል ዲኻ ጽባሕ ሰንበት ንክንውድኦ እዚ ኩነታት? ያ፣ ሹር፣ ሹር፣ ክመጽእ እኽእል እየ። ኦኬ፣ ዶክተር ኤርምያስ? ሓድሽ ነገር ተሎ ክሕብረካ እየ። ሕራይ፣ ዶክተር ኤርምያስ? እወ፣ ክመጽእ ክእል እየ፣ ቁሩብ ድንጉይ ኢለ ክሳተፍ እየ። ድሓን ቅልጥፍ ኢልካ ደኣ እትወና መታን ክንውድኦ። ሕራይ። ዶክተር ገብረ? ያ፣ ያ፣ ዓዲ ኩሉ ተስፋ ገብር፣ ተዘለኻ ኣብ ተለኹም ክሕግዝ እየ። ክትመጹን ኣለኩም። ዶክተር ዘወልዲ? እወ፣ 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 ኣለዉ። ዶክተር፣ ሚስተር ኢብራሂም? ሚስተር ኢብራሂም መሓመድ። የስ፣ ኣለኹ። ክትመጽእ ትኽእል ኢኻ። እምበኣር፣ ኣብቲ መዕጸዊ ሕጂ ኣይክህበኩምን እየ፣ ገና ዘይተዓጽወ ነገር ስለ ዝኾነ፣ ብመጀመርያ ንኹልኹም ኣብዚ መጺእኹም፣ ምእንቲ ህዝብን ሃገርን ኢልኩም ብትፈልጥዎ መጠን፣ ካብ ትምህርትኩም ከተቅልሑና ምሕሳብኩም፣ ምሃብኩምን ትምህርታዊ ዝኾነ እንታይ ሽም ምሃብኩም ምስጋና የቐርብ። ከምኡውን ኣብ ቀጻሊ ከምዚ ዝኣመሰለ ጉዳያት ተረኺቡ፣ ብመንገዲ ንጋባእ ይኹን፣ ብመንገዲ ካልእ ይኹን፣ እቶም ምሁራት እንተ ደኣ መጺኦም ከብርሁልናን ከዛረቡናን ተኻኢሎም፣ ዳርጋ ከምቲ ዓንተወይ፣ ዶክተር ገብረ ዝበሎ ሃብቲ ናይቲ ሃገር ህዝቢ ስለ ዝኾነ፣ ህዝቢ እንተ ደኣ ፈሊጡ ኸኣ፣ ካልእ ነገር ክሰርሕ ስለ ዝኽእል፣ ዘጠራጥር ስለ ዘይብሉ፣ ብዝኾነ ዓይነት መስክዕታት እንተ ደኣ ከተስተምህሩ መብሉን ክኢልኩም፣ ሓደ ካብቲ ሓሜታ ንድሕን፣ ካልኣይ ካብቶም ዘይተምሃርና ካባኻትኩም ንምሃር ማለት እዩ። ናይ ኤርትራ ሃብቲ ህዝቢ ካብ ኮነ፣ ኣብ ኩልኹም ንስኻትኩም ዝበልኩሞ እዩ እዚ፣ ኣነ እውን ዝሰማዓሉ እዩ። እምበኣር ህዝቢ ካብ ኮና ብዘይ ኣፈላላይ፣ ብዘይ ሃይማኖት፣ ብዘይ ወገን፣ ብዘይ ውድቤ ሲንድሮም፣ ተበጊስና ከምዚ ትብልዎ ዘለኹም ንህዝቢ ንኸነረድእ ናታትኩም ሓላፍነት እዩ። እዞም ኣብ ሜድያ ዘለና ኸኣ ነቲ ናታትኩም ድምፂ ክንከውን ናህና ሓላፍነት እዩ። የቐንየለይ። ዝመጽእ ዘሎ ሰንበት ክንራኸብ ኢና ማለት እዩ። ኦኬ፣ የቐንየልና። ጽቡቕ ምሸት። መርሓባ ብጾት፣ ሰላም፣ ቅነ፣ ሰላም ዘይበልናኩም ሰላም፣ ጽቡቕ ሌላ ይግበረልና፣ የቐንየልና፣ ደሓን ቀንዩ ኣብ ምላሽና። ኦራይት። ጽቡቕ ምሸት ንኹልኹም። CKDU is proud to host Youth Now, an open panel for youth at risk that seeks to help foster growth and understanding. Sobaz Benjamin hosts guests that range from those who work with youth in our society to young people themselves, representing their world in their own words. Understanding our youth is the key to our future, and Youth Now aims to bridge the gap between generations. Join us every Monday from 5:30 to 7 p.m. on CKDU 88.1 FM in Halifax and get the real story on life from the kids who live it every day. You know, once again, I come back with the Illinois. CKDU 88.1 FM is Halifax's only campus-based